ኣልኣሚን ዓጣ ልዋብ 69። ኦኬ፣ ኣርእየኒ በሎ። ሰምዕ ዘሎ? ኣበይ ኣሎ? ሰምዓካ ኣሎ። ያ፣ ሚት ገብራ እንዲዮም ኮይኖም። እዚ ትማሊ ኣብ ኤርትራ ዝተሰውአ ብጻይሲ። ላይፍ ኣቲና ኣለና ሕጂ ክቡራት ኣሕዋት። እንተሊስ ጽቡቕ ነይሩ ተትነግሩና ገሌኹም ክሳብ መን እዩ እዚ? ኣብ ኣስመራ ገለ ዝተሰውአ ብጻይ ሽሙ ስሌማን ሙሳ ሓጂ። ብዛዕባኡ ገለ ተትነግሩና ጽቡቕ ነይሩ። ኣብ ከረን ድዩ ወላ ኣስመራ? ኣብ ከረን ይመስል፣ ኣብ ከረን። እሞ ኣሕዋት ኣቲና ኣለና ላይፍ፣ ፕሊዝ። ኡስታዝ ኣሚን ጃብር። يا هلا، يا هلا حبيبي. تفضل أستاذي. ممكن هنا መድረክ ንዓኻ። ንኩሎም ሚት ክገብሮም እየ። መርሓባ ተኸታተልትና። ኦኬ፣ ሰላም ንኩሉ። ንዓኻ ሚት ገይረካ ኣለኹ። ክፈታ፣ ማዕለሽ። ማዕለሽ፣ ፍታሕ። يديك العافية إن شاء الله. ሰላም፣ ሰላም፣ ሰላም ንኩልኹም። እንኳዕ ብደሓን መጻእኩም እብል መጀመርያ፣ ከምኡውን ክቡር ጋሻና ወዲ ኣስመሮም፣ እንኳዕ ብደሓን መጻእካ። ከምቲ ልሙድ ሰሙናዊ ሰሚናርና ሎም መዓልቲ ክንጅምሮ ኢና። እቲ ኣርእስቲ ከኣኒ እቲ ኣብ ኢትዮጵያ ዝረአ ዘሎ ምዕባሌታትን ናቱ ጽልዋታት ንቀርኒ ኣፍሪቃ ኣብ ዝብል ኣርእስቲ ኢና ክንዘራረብ ማለት እዩ። ብመጀመርያ ክልተ ነገር ክብል እደሊ። ኣብ ዝሓለፈ ሰሙን ድሕሪ እቲ ልሙድ ሰሚናርና ምውድኡ ኣብቲ ናይ ዕላል ግዜ ሃንደበት ዘይደለናዮ ናይ ቴክኒካል ሽግር ሃንደበት ተዓጽዩ። ብፍላይ ንሓውና ብርሃነ ጃለ ንሱ እናተዛረበ ከሎ እያ ተዓጽያ። እሱ ከኣኒ ኣጋጣሚ እቲ ሆስት ዝነበረ ሓውና ግርማይ ባትሪ ወዲኣ ብኸምኡ ምኽንያት እዩ ተዓጽዩ ማለት እዩ። ብተወሳኺ እውን ንመጀመርያ ግዜ ሎም መዓልቲ እዚ ምድንጓይ ዝተረኣየ እውን ተመሳሳሊ ነገር ገለ ቴክኒካል ሽግራት ኣጋጢሙና። ሓውና ግርማይ እውን ብሰንኪ እቲ ኣብ ጀርመን ዝሃርም ዘሎ ሓያል ናይ ማይ ብሰንኩ እውን ተደናጉዩ ኣሎ ኣብ መንገዲ፣ ቀጺሉ ከርክበና እዩ ማለት እዩ። ሓው መንግስተኣብ ኣስመሮም ዳርጋ ብዙሕ ንሌላ እውን ዘይንፈልጦ የለናን ክብል ይደፍር። ዶክተር? معلش، واصل. عملت ميوت. እወ፣ ብዙሕ ምስ ነብሱ ከላልየና ኣድላይነት ኣይንርኢን። ምኽንያቱ ቅድሚ ሕጂ እውን ጋሻና ኮይኑ ኣብዚ ምሳና ተረኺቡ ነይሩ። ብተወሳኺ እውን ሓደ ካብቶም ንጡፋት ኣብዚ ናይ ፖለቲካ ዓለም ዝንቀሳቐሱን ኣብ ደረጃ መሪሕነት ዘሎ ብጻይናን ሓውናን እዩ። ስለዚ ብቐጥታ ናብቲ ጉዳይና ክንኣቱ ኢና ማለት እዩ። እቲ ጉዳይ ከምቲ ቅድሚ ሕጂ እውን ኣብ ዝሓለፈ ሰሙን ተዛረብናሉ፣ እቲ ኣብ ኢትዮጵያ ዝኸይድ ዘሎ ካብ ግዜ ናብ ግዜ እናማዕበለን ብዙሕ ለውጥታት ክረአ ንዕዘብ ኣለና። እዚ ዝኸይድ ዘሎ ምዕብልናታት ኣብ ኢትዮጵያ ክሳብ ክንደይ ጽልዋታት ኣለዎ? ብዓቢኡ ንቀርኒ ኣፍሪቃ፣ ብፍላይ ከኣ ንዓና ንኤርትራውያን፣ ንሃገርና ይኹን ወይ ከኣ ንህዝብና እንታይ ዓይነት ጽልዋታት ኣለዎ? ብኸመይ ከንመዝኖ? እንታይ እቲ ከምጽኦ ዝኽእል ጸገማት ይኹን ረብሓታት? ነዚ ንምምዛን ኢልና ዝገበርናዮ እዩ። ሓው መንግስተኣብ ኣስመሮም፣ እንኳዕ ደሓን መጻእካ እናበልኩ ዕድል ንዓኻ ክበካ። እቲ ናይ ምትርጓም ነገር ንግዜኡ ክሳብ ሓውና ግርማይ ዝመጽእ ከነጽንሖ ኢና። ግርማይ ምስ መጸ ከኣኒ ከምቲ ልሙድ ትግርኛን ዓረብኛን እናተርጎምና ክንከይድ ኢና ማለት እዩ። تفضل الأخ መንግስተኣብ ኣስመሮም። ኣንሚዩት ግበራ። ኦኬ፣ ስማዕ ኣለኹ ዶ? ያ፣ ያ፣ ትስማዕ ኣለኻ። ኦኬ፣ የቐነለይ ኣሚኖ። ከምቲ ልሙድ ኣነ እውን ኣቐዲመ ነዚ ሩም ወይ ንመጅሙዓት ሕዋር ሊዋዒ ሙሽተረክ በቲ ትገብርዎ ዘለኹም ጻዕርታት፣ ሓባራዊ ንቕሓት ንኽህልወና ተካይድዎ ዘለኹም ዘይሕለል ቃልሲ ዘሎኒ ናእዳን ሞጎስን ክገልጽ እፈቱ። ቀጺለ ኣብዚ ሩም መጽየ ብዛዕባ እዚ ጉዳይ መግለጺ ክህብ ዝገበርኩምለይ ዕድመ እውን ኣመስግን። ንኹሎም ናብዚ ኣኼባ ዝሳተፉ ዘለዉ ኣሕዋት ከኣ ኣሓትን ከኣ እንቋዕ ደሓን መጻእኩም። ጽቡቕ ምሸት ክኾነልና ከኣ ትምኒተይ ክገልጽ እፈቱ ማለት እዩ። ካብኡ ብምቕጻል ኣብቲ ርእስተይ ክኣቱ ማለት እዩ። ኣብ መጀመርያ ቁሩብ ብዛዕባ ኣመሰራርታ ናይ እቲ ሃገረ መንግስቲ ኢትዮጵያ ዝብል ንእሽተይ መግለጺ ክህብ ማለት እዩ። ኢትዮጵያ ሲ ኩላህና ከም ንፈልጣ ብውግእን ወራርን ናይ ውሽጥን ናይ ግዳም ሓይልታትን ዝተሃንጸት ሃገር እያ ማለት እዩ። ኣብ ውሽጢ እንተርኢና ናይ ብሄራት፣ ናይ ኣውራጃ፣ ናይ ሃይማኖት ወራር ዝነበራ ሃገር እያ ማለት እዩ። ንብሄራት እውን ጨፍሊቓ ሒዛ ዝነበረት ሃገር እያ። ኣብ ኢትዮጵያ እቲ ዓብላሊ ቋንቋ፣ ዓብላሊ ባህሊ፣ ዓብላሊ ሃይማኖት እንተርኢና እቲ ናይ ኣምሓራ እዩ ነይሩ ማለት እዩ። ኢትዮጵያስ ከም ክርስትያናዊት ደሴት ትፍለጥ፣ ሃይማኖታ ከም ናይ ክርስትያን ጥራይ ዝኾነት ሃገር ትፍለጥ፣ ቋንቋ ኣምሓርኛ እዩ። ኩሉ እቲ ባህልታት ከዓ ናይ ኣምሓራ ባህሊ ዝዓብለሎ እዩ ነይሩ ማለት እዩ። ብግብሪ ክትሪኦ ከለኻ ግን ኢትዮጵያ ብዙሕ ብሄራት ዘለዋ፣ ብዙሕ ቋንቋታት ዘለዋ፣ ብዙሕ ሃይማኖታት ዘለዋ ሃገር እያ ነይራ ማለት እዩ። ስለዚ እዚ ኣመሰራርታ እዚ ዝፈጠሮ ፀገማት እዩ እቲ መሰረታዊ ጠንቂ ናይቲ ክስታይ ማለት እዩ። ዶባታ ከዓ እንድሕር ርኢና ከዓ ብወራር፣ ልክዕ ከም ኤርትራ ብወራር እያ ተሃኒፃ። እሳ እውን ብሸነኽ ሶማል እንድሕር ከድና ፈረንሳውያን፣ እንግሊዛውያን፣ ጣልያን ገዚኦምዋ ነይሮም ንሶማል። ፍሬንች ሶማሊላንድ፣ ኢታልያን ሶማሊላንድ፣ እንግሊሽ ሶማሊላንድ እናተባህለ ይፅዋዕ ነይሩ ማለት እዩ። ብኤርትራን ብሱዳንን እንተመፀኻ ከዓ እንግሊዝ እዩ ገዚኡና። ስለዚ ኢትዮጵያ ዶባታ ኣብኡ ከሎ ኣውቶማቲካሊ ተሓፂሩ ማለት እዩ። ከም መንግስቲ ክትፍለጠሉ ዝጀመረት ካብዚ እዋን እዚ። ቅድሚኡ ኢምፓየር እያ ነይራ ማለት እዩ። ሓደ መስፍን ንካልእ መስፍን ይወርር፣ ሓደ ንጉስ ነቲ ሓደ ይወርር ዝዓይነቱ ስርዓት ዝነበራ ሃገር እያ ማለት እዩ። ኣብ መጨረሽታ ከዓ ምኒልክ እዩ ዳርጋ ነዛ ሕጂ ንፈልጣ ዘለና ኢትዮጵያ ሃኒፅዋ ማለት እዩ። ቅድሚኡ ሃፀይ ቴድሮስ ነይሩ፣ ሃፀይ ዮሃንስ ነይሩ፣ ኣብ መወዳእታ ሃፀይ ምኒልክ፣ ድሕሪኡ ከዓ ሃይለ ስላሴ መፂኡ ማለት እዩ። ብከምዚ ኣገባብ ዝመፀት ሃገር እያ ማለት እዩ። ካብ 60ታት ኣትሒዙ ግን ኣብቲ ብፍላይ ኣብ ክሊ እቲ ተምሃሮ እቲ ብሄራዊ ሕቶታት ክለዓል ጀሚሩ። ኢትዮጵያ ናይ ብሄራዊ ጭቆና ዘለዋ እያ ወዘተ ወዘተ ዝበሃል ጎስጓሳት ክካየድ ተጀሚሩ። በዚ መሰረት ከዓ ብዙሓት ብሄራዊ ውድባት ቆይመን ማለት እዩ፣ ክቆማ ተራእየን ማለት እዩ። ንኣብነት ትግራይ ሊበሬሽን ፍሮንት ትበሃል ነይራ፣ TPLF፣ ህወሓት፣ ግንባር ነፃነት ኦሮሞ መፅዩ፣ ሃገራዊ ግንባር ነፃነት ኦጋዴን ዝብል ነይሩ፣ ዓፋር ሊበሬሽን ፍሮንት ዝብል ነይሩ፣ ኣርዱፍ ዝተባህለ ከዓ ዓፋር ሪቮሉሽናሪ ዲሞክራቲክ ዩኒዮን ገለመለ ዓይነት እዩ መስለኒ እቲ ዝርዝራቱ። ከም ዝኣመሰለ ሓርነታዊ ኣብ ብሄር ዝተመርኮሰ ተቃውሞታት ማለት እዩ፣ ብረት ዝዓጠቐ ተቃውሞታት ከዓ ተላዒሉ ማለት እዩ። ኣብ መወዳእታ ብ1991 ኣቢሉ ማለት እዩ፣ ኢህወደግ ነቲ ስልጣን ንደርግ ውፅኡ ኣውዲቑ ስልጣን ሒዙ፣ ኣብ 1993 ከዓ ሓደ ኮንስቲትዩሽን ገይሩ። እዚ ኮንስቲትዩሽን እዚ ከዓ ንኢትዮጵያ ብኤትኒክ ፌደራላዊ ክስታይ ዝኣስር ነይሩ ማለት እዩ። ኤትኒክ ፌደራላዊ ምምሕዳር ገይሩ ማለት እዩ። ካብዚ እዋን እዚ ጀሚሮም ካብቲ ቀደም ሕሽ ዝበለ ማለት እዩ፣ ዋላ ሙሉእ ብሙሉእ እኳ እንተዘይኮነ ማርጂናላይዝ ዝነበሩ ሕብረተሰባት ኣብቲ ፖለቲካ ክሳተፉ፣ ኣብቲ ስልጣን ክሳተፉ ወዘተ ዝጀመሩሉ እዋን መፂኡ ማለት እዩ። እቲ ፌደራላዊ ምምሕዳር ግን ኩሉ ግዜ ምስ ዲሞክራስን ምስ ፍትሕን እናማዕበለ ክኸይድ ዘለዎ ነገር እዩ ማለት እዩ። ሓደ እዋን ምናልባት ናይ ኩሉ ማዕርነት ከተምፅእ ኣይትኽእልን፣ ግን ከዓ ካብ ግዜ ናብ ግዜ እቲ ዲሞክራሲ እናሰፍሐ፣ እቲ ፍትሒ እናሰፍሐ ክኸይድ ዘለዎ እዩ ማለት እዩ። ንኣብነት ኣብ በዓል ኣሜሪካ እንድሕር ርኢናስ ኣብኡ ዘየለ ዓልየት የለን፣ ዓለም ብምሉእ ኣሎ ማለት እዩ። ግን እቲ ምምሕዳር ዲሞክራሲያዊ ስለ ዝኾነ ናይ በቲ ብሄራዊ ሕቶታት ክለዓል ኣይንሰምዕን ማለት እዩ። ገለገለ ናይ ሕብሪ፣ ናይ ዓልየት፣ ናይ ገለ ዝለዓል ነገራት ኣሎ ማለት እዩ። እንተዘይኮይኑ እቲ መሰልን ማዕርነትን ዕድል ስለ ዝረኸበ ኣሰሓሓቢ ከይኮነ ክኸይድ ንሪኦ ማለት እዩ። ስለዚ ኣብ ድሑራት ሃገራት ከም ኢትዮጵያ፣ ዝተፈላለያ ካልኦት ሃገራት ኣፍሪቃ ግን እቲ ባህሊ ናይ ዲሞክራሲ ገና ስለ ዘይዓንበበ፣ ስልጣን ከዓ ከም ምንጪ ናይ ሃብቲ፣ ምንጪ ናይ ፅልዋ ገይሩ ስለ ዝውሰድ፣ እቲ ማዕርነት በቲ ዝድለ ወይ እቲ መሰል በቲ ዝድለ ደረጃ ክረጋገፅ ኣይኽእልን ማለት እዩ። ብልሽውና ይበዝሕ። ካልኣይ እቲ ፌደራል ተባሂሉ ዝመፀ መንግስቲ ከማን ንርእሱ ሓደ ምእኩል መንግስቲ ወይ ከዓ ምልካዊ ዓይነት ስርዓት ይኸውን። ከም ውፅኢቱ ከዓ ኣብ ውሽጡ ከዓ ዕግርግራት ከምዚ ሕጂ ንሪኦ ዘለና ኣብ ኢህወደግ ን27 ዓመት መሪሑ፣ ነዊሕ ዓመት እዩ ማለት እዩ ብዘይ ለውጢ። ስለዚ ከምዚ ናይ ሓደ ብሄር ጭቆና እዩ ዘሎ ዝዓይነቱ ተቃውሞታት ከዓ ተላዒሉ ማለት እዩ። ናይ ቀሮ፣ ናይ ፋኖ፣ ናይ ገለ ዝብል ኣብ ኣምሓራ ብፋኖ ፅዋዕ፣ ኣብ ኦሮሞ ብቄሮ ናይ መንእሰያት ምልዓዓላት ተጀሚሩ ማለት እዩ። ካብኡ ሰጊሩ እቲ ናይ ኣዲስ ኣበባ ንምስፋሕ ተባሂሉ ሓደ ፕሮጀክት ምስ ወፀ ሽዑ እዚ ናብ ሓያል ተቃውሞ ተሰጋጊሩ ማለት እዩ። መሬት ናይ ኦሮሞ መንግስቲ ይወርሶ ኣሎ፣ ህዝቢ ኦሮሞ ይፈናቀል ኣሎ፣ ኣይንቅበሎን ኢና ዝብል ተቃውሞታት ከምዚ ኢሉ ቀስ ኢሉ ሽዑ እቲ ተቃውሞ እናማዕበለ እናማዕበለ ከይዱ። መንግስቲ ኢህወደግ እውን ገለ ፈተነታት ገይሩ ማለት እዩ፣ ምምሕያሽ ክገብር ክህድኦ ኣይከኣለን። ናብ መወዳእታ ከዓ ጥልቂ ተሃድሶ ወይ ዓሚቕ ተሃድሶ ክግበር ኣለዎ፣ ኢህወደግ በስቢሱ እዩ ወዘተ ኢሉ ተቐቢሉ ማለት እዩ። ስለዚ ለውጥታት ንምግባር ማዕፆ ከፊቱ ማለት እዩ። ከምቲ ኩሉ ናህና ንፈልጦ ከዓ ኣብ ኣዋሳ ኣብ ዝተገብረ ጉባኤ ቀዳማይ ሚኒስተር ዶክተር ኣብይ ኣሕመድ ማለት እዩ፣ ቀዳማይ ሚኒስተርን ኣቦ ወንበር ናይ ኢህወደግን ኮይኑ ተመሪፁ። እዚ እውን ንገዛእ ርእሱ ከም ፖዚቲቭ ስጉምቲ ክረአ ይከኣል እዩ ማለት እዩ። ስልጣንሲ ከተረክብ ኣብ ኣፍሪቃ ብዙሕ ልሙድ ነገር ስለ ዘይኮነ ማለት እዩ። እቲ መንግስቲ ናይ ኣብይ ኣሕመድ ምስ መፀ እውን መጀመርያ ዝወሰዶ ተበግሶታት ብዓለም ይኹን ብኩሉ ኣብቲ ከባቢ ዘለዎ ሃገራት እውን ተቐባልነት ረኺቡ ነይሩ ማለት እዩ። እሱራት ናይ ፖለቲካ ድዩ ናይ ሕልና እሱራት ክፈቲሑ፣ ነቶም ተቃወምቱ ኣብ ዝተፈላለየ ሃገራት ዝነበሩ ናብ ውሽጢ ሃገር ኣትዮም ክወዳደሩ ኣፍቂዱ፣ ናይ ኤርትራ ጉዳይ ብውዕል ኣልጀርስ መሰረት ክፈትሖ ኢሉ ከምዚታት ምስ ወሰደ ነቲ ዞና ይኹን ንዓለም ተስፋ ዝሃበ መራሒ ነይሩ ማለት እዩ። ሓው መንግስተኣብ። ኣይዋ። ግርማይ ኣትዩ ኣሎ። እስኪ ደሃዩ ክንገብር እሞ ንመታን ኣብቲ ምትርጓም ምናልባት ኣሕፅር ኣሕፅር ክተብሎ ዘለኸ ይከውን። ግርማይ ትሰምዓ እንተለኻ? ግርማይ? እወ፣ ሰምዓካ ኣለኹ። ሕጂ ኣትየ። ያ፣ ያ። ምኽንያቱ ጸገም ናይ መንገዲ ኣጋጢሙ። ያ። ዓድና ጽቡቕ የሎን ለንቅነ። ሕጂ ካበይ ሕጂ ደሓን፣ ካብ ሕጂ ክጅምር ደሓነይ። ምኽንያቱ ሓቢረዮም ነይረ እየ፣ ጸገማት ኣጓኒፉካ ከም ዝደንጎኻ። ካብ ሕጂ እንዮ ግን ምስኡ ተኸታተል። እቲ ዝሓለፈ ታሪኽ ኣመጻጽኣ ናይ ኢትዮጵያ እየ ክገልጽ ጸኒሑ። ኣብቲ ጉዳይ ካብ ሕጂ ኢኻ። ደሓን ቀቁሩብ ተን ነጥብታት ካብ ሓቅያን ተለዋ ጽቡቕ። ክሳብ ሒዘየን ስለ ዝነበርኩ፣ ያ። ኣብቲ መጀመርታ እንተ ደኣ ጀሚሩ ኮይኑ፣ እሞ ዘይተርጎምኩሞ ኮይንኩም ዋላ ካብኡ እውን ክጅምሮ ክኽእል እየ ማለት እዩ። Very good። ኣይተተርጎመና። ኦኬ፣ ከምኡ ትገብር። ጠብዓን ክሳብ ናይ ኣብይ ምምጻእ እዩ በጺሑ ዘሎ። እቲ ዘሎ طبعا هو تطورات الأوضاع إثيوبيا وتداعياتها على القرن الأفريقي. طبعا إثيوبيا الحديثة يعني تم تشكيلها الحالي أو أخذت تشكيلها الحالي نتاج لحروب وغزوات داخلية وخارجية. ካብዚ ዲኻ ጀሚርካ መንግስቲ? እወ፣ እወ፣ ልክዕ ኣላ። طبعا الغزو الداخلي كان، أولا كان الغزو الداخلي احتلال وقمع من قومية واحدة أو وسحق للقوميات والمقاطعات المختلفة، وإخضاعها لسيطرة القومية الغازية وإجبارها لدفع الأتوات وفرض لغتها وثقافتها وديانتها على كل من تم احتلاله بالقوة. أما الغزو الثاني هو، أو الغزو الآخر كان هو الغزو الأوروبي، هو الوجه الآخر لتشكيل هذه الدولة المتمثل في دول بعينها، يعني بريطانيا وفرنسا وإيطاليا. هذه أيضا رسمت حدود دول القرن الأفريقي وفقا لمصالحها الاستعمارية، وتم أيضا تشكيل أو أخذ شكلها الحالي لإثيوبيا من خلال هذه الغزوات، الغزو الداخلي والغزو الخارجي. طبعا منذ عهد منيليك حتى نظام الدرج كانت السلطة حكرا لشعوب شمال إثيوبيا، واللغة والثقافة والديانة المهيمنة كانت لغة الأمحرة أو ثقافة الأمحرة، علما أنه حتى في عهد يوهانس يعني كانت الدولة الإثيوبية لغتها كانت اللغة الأمحرية. ولكن في الستينات من القرن الماضي بدأت حركة طلاب جامعة هايلا سلاسي ورفعوا شعار الأرض لمن يفلحها وحقوق القوميات. هذه الشعارين جعلته في مقدمة تحريضها للجماهير، ثم تم هذا التطور وأدى إلى تأسيس حركات تحررية قومية مختلفة، منها جبهة تحرير تجراي والجبهة الشعبية لتحرير تجراي وجبهة تحرير أورومو وجبهة تحرير الأوغادين وجبهة تحرير العفر. يعني هذه ثلاث حركة الطلاب. وبعدها طبعا في عام 93 تم تأسيس حكومة فيدرالية بقيادة الجبهة الديمقراطية الثورية لشعوب إثيوبيا. هذا كان تطور لافت وكانت أفضل من الأنظمة التي سبقتها، لأنه أدت إلى حد ما حق مشاركة للمجتمعات المهمشة. ولكن الإدارة الفيدرالية والنظام الديمقراطي لم يتماشوا ولم يسيروا في خط موازي، لأنه وعدم تناغمهم أدى إلى عواقب سلبية أيضا عندما تم السلطة، يعني عندما احتكرت السلطة وأصبحت إنه مصدر للغنى وللتأثير، كما هو الحال في كثير من المجتمعات والحكومات الأفريقية. والتي تخلق أرضية هذه للفساد. فعليه بدأت أيضا تظهر هذه المظاهر في إثيوبيا، وأدت إلى مشادات ومشاحنات واتهامات بين المكونات، بين السلطة، وكانت طبعا السلطة كانت محتكرة من قبل الجبهة الديمقراطية الثورية الشعبية الإثيوبية بقيادة الجبهة الشعبية لتحرير تجراي. هذا أدى إلى حركة مقاومة للأرومو المعروفة بالقيرو والأمحرة المعروفة بفانو. وعندما رأت هذه الحراك قررت الحكومة إنزال مشروع، يعني، وعندما قررت الحكومة إنزال مشروع بتوسعة إثيوبيا، هذا أدى إلى ذروة حركة الأرومو، ومنها انتبهت الحكومة وجاءت تتحدث إنه أن تقوم بإصلاحات معينة، ووفقا لهذه الرؤية، أو طبعا جاء أبي أحمد وأخذ خطوات أولى، إطلاق سراح المساجين وسماح بدخول المعارضة للعمل من الداخل والمشاركة في السلطة، وقرار وقبول قرارات المحكمة الدولية بخصوص ترسيم الحدود مع إريتريا. وهذا طبعا أدى إلى شخصيته أنه هو رجل سلام، ثم وصل إلى أن ينال جائزة نوبل للسلام، كما وضعت عليه آمال كثيرة من قبل الحكومات وجهات مختلفة، سواء كانت دولية وأقليمية. ولكن لم تأتي الرياح كما تشتهي السفن، فإن الخطوات الإصلاحية التي اتبعها أبي أحمد كانت خاطئة، لأنه توجيه تهم، بالذات تهم الفساد، كانت محصورة. ኣብኣ ፅናሕ ሕጂ። ግርማይ፣ ኣብኣ እዩ በፂሑ ዘሎ። ኣብኣ በፂሑ ኣሎ ሕጂ። ኦኬ። መንግስቲ ኣብይ ኣሕመድ እምበኣር ኣብ ኣፈፃፅማ ናይቲ ዓሚቕ ተሃድሶ ዝተባህለ ፖሊሲ ዝተኸተሎ ጌጋታት ሽዑ ነቲ ኣብ መንጎ ኢህወደግን እቲ ፌደራላዊ መንግስትን ዘሎ፣ ኣብ መንጎ ህወሓትን እቲ ፌደራላዊ መንግስትን ዘሎ ወጥሪ እናበረኾ መፂኡ ማለት እዩ። እቲ ብስም ብልሽውና ዝኽሰስ ዝነበረ እቲ ናይ ወያኔ ሸነኽ ጥራይ ኮይኑ ማለት እዩ። ኢህወደግ ብኣርባዕተ ውድባት ዝቖመ እዩ ማለት። ናይ ኦሮሞ ዲሞክራሲያዊ ኦህዲድ ዝብልዎ ዲሞክራሲያዊ ውድብ ኣሎ፣ ናይ ኣምሓራ ኣሎ፣ ናይ ደቡብ፣ ሳልሳይ ከዓ እቲ ናይ ትግራይ እዩ ነይሩ ማለት እዩ። ሕጂ ኣብቲ መራሕቲ ክእሰሩ ከለዉ መብዛሕትኦም ዝእሰሩ ዝነበሩ ናይ ወያነ ትግራይ መራሕቲ እዮም ነይሮም። ብክሲ ናይ ብልሽውና ዝእሰሩ ክሳብ ናይ ቀትሪ ኣዛብእ ወይ የቀን ጅቦች እናተባህለ ከማን ሽም ወፂዎም ማለት እዩ። ስለዚ ንሳቶም ከዓ ከምዚ ዓይነት ስጉምቲ ክውሰድ ምስ ጀመረ ናይ ህልውና ሕቶ፣ ናይ ትግራዋይ ናይ ህልውና ሕቶ ኮይኑ ተሰሚዕዎም ማለት እዩ። ንሳቶም እውን ተቃውሞታቶም ኣንጻርቲ ፌደራላዊ መንግስቲ ወይ ናይቲ መንግስቲ ብዶክተር ኣብይ ኣሕመድ ዝምራሕ ክንቀሳቀሱ ጀሚሮም ማለት እዩ። ነቲ ኣብይ ዝወስዶ ዝነበረ ስጉምትታት ከዓ ከም ናይ ሕነ ምፍዳይ፣ ከም ናይ ተራነት፣ ሎሚ ተራናይ ዝዓይነቱ መልክዕ ዘለዎ ገይሮም ክገልፅዎ ጀሚሮም ማለት እዩ። ካልእ ብስም ናይ ኮቪድ ከማን እቲ ምርጫ ከም ዝሰጋገር ከም ዝተገብረ ዝዝከር እዩ። ነዚ ድማ ወያነ ብትሪ ተቃዊሞምዎ። እቲ ምርጫ ኣብ ግዜኡ ክግበር ኣለዎ ዝብል መርገፂ ሒዞም ማለት እዩ። ካብኡ ሓሊፎም እውን ኣብ ክልል ትግራይ ባዕሎም ዘካየድዎ በቲ መንግስቲ ዝተኻየደ ምርጫ ኣካይዶም መንግስቶም መሪፆም ማለት እዩ። እቶም ኣብ እቲ ፌደራላዊ መንግስቲ ዝነበሩ ወከልቲ ናይ ትግራይ ድማ ኩሎም ስሒቦም ናብ ትግራይ ተመሊሶም። ብድሕሪ ጥቅምቲ 20 ወይ ከዓ ብቆፃፅራ ናይ ኢትዮጵያ ሽዑ መስከረም እንዲ ተሓድሽ ዓመቶም፣ ድሕሪ መስከረም ነቲ መንግስቲ ከዓ ሕጋዊ ኣይኮነን ዝብል መርገፂ ሒዞም ማለት እዩ። ውሳኔታት እውን ሕጋዊ ስለ ዘይኮነ ኣይንቕበሎን ኢና ኢሎም። ስለዚ ከምዚ ዝኣመሰለ ተቃውሞታት ከስምዑ ተራእዮም ማለት እዩ። ቀፅል ከይነውሓካ። طبعا الخطوات الإصلاحية التي اتبعها رئيس الوزراء أبي أحمد كانت خاطئة، لأنه توجيه التهم، الفساد كانت محصورة بين أبناء أقليم تجراي معظمها، ولو أنه الحزب الحاكم، الحزب الشعوب الإثيوبية، كان يتكون من أربعة أحزاب، ولكن معظم التهم كانت من نسيب أفراد أقليم تجراي، وهذه طبعا ولدت فيهم الإحساس بأنهم مستهدفين في وجودهم، وقاموا برد فعل قوي، واعتبروا كل ما يقوم به أبي أحمد هو مجرد انتقام وليس إلا. ثم تلا ذلك رفضهم لتأجيل الانتخابات بحجة جائحة كورونا. فطبعا قاموا بإجراء الانتخابات الأقليم، وكل منهم طبعا، وبعضها أيضا بعد 20 أكتوبر، يعني، أيضا قاموا بعدم الاعتراف بالشرعية الحكومة، لأنه الوقت اللي استلم فيه أحمد لتكملة ما تبقى أنه انتهى، فبالتالي مع هذا انتهت شرعيته، فبدأ شد فيما بيناتهم. وأيضا رفض أبي أحمد وحزبه انتخابات أقليم تجراي ونتائجها. ኦኬ፣ ታንክ ዩ ግርማይ። ኣብ ርእሲ እዚ ብ20 ሰነ ከዓ 2018 ማለት እዩ፣ ኢሳያስ ኣፈወርቂ ኣብ ሳዋ ዝሃቦ ቃል "The game is over" ዝብል ነይሩ ማለት እዩ። ከምኡ እውን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ሳዋ ዑደት ገይሩ፣ ብዕለት 17፣ 18 ሓምለ ማለት እዩ። ኢሳያስ ኣፈወርቂ ድማ ኣብ ደብረ ዘይቲ ከይዱ ነቲ ኣብኡ ዝርከብ መደበር ናይ ኣየር ሓይሊ በፂሑ ብፅሖት ገይሩ ማለት እዩ። ኣብ ቴሌቪዥን ፈደራላዊት መንግስቲ ኢትዮጵያ ይኹን መንግስቲ ትግራይ ከዓ እቲ ግርጭት ሽዑ በቃ ነናቶም ሓይልታት ከርእዩ ጀሚሮም ማለት እዩ። ፍሉይ ሓይሊ ናይ ትግራይ ንዝኾነ ሓደጋታት ይዳሎ ኣሎ ክበሃል ተጀሚሩ፣ ፍሉይ ሓይሊ ናይ ኦሮሞ፣ ፍሉይ ሓይሊ ናይ ኣምሓራ እናተባህለ ቀላፅምካ ናይ ተርእየሉ መድረኽ ዓይነት ምኽፋት እውን ተጀሚሩ። ከም ንዝክሮ ከማን መሪሕትነት ናይ ህወሓት ወይ ናይ ህወሓት ኣብቲ እዋንቲ ንሕና ሰራዊት ኣዳሊና ኣለና፣ ነቲ ብሰሜን ክመፅእ ዝኽእል መጥቃዕቲ ይኹን ብደቡብ ይኹን ብደቡብ ምዕራብ ይኹን ክመፀና ዝኽእል መጥቃዕቲ ዋላ ኣብ ውሽጥና ከማን ነዚ ንክቃወም ዝኽእል ሓይሊ ኣዳሊና ኣለና ይብሉና ነይሮም ማለት እዩ። እቲ ፍሉይ ሓይሊ ምቋም ተጀሚሩ ማለት እዩ። ስለዚ እንታይ እየ ክብል ደልየ ካብዚ ተበጊሰ፣ እቲ ውግእ ኣብ ሕዳር 4 ዘይኮነስ ቅድሚ ሕዳር እዩ ጀሚሩ። እቲ ፖለቲካዊ ውግእ ሲ ጀሚሩ ኣሎ ማለት እዩ። መን ይትኩሶ፣ መን ይጅምሮ እዩ ነይሩ እቲ ሕቶ። ኣብ 4 ሕዳር ከዓ ሽዑ እቲ ቁልዒ ናይቲ ውግእ ተወሊዑ ክሳብ እዚ ሕጂ በፂሕናዮ ዘለና ደረጃ ኣብፂሕና ኣሎ። ስለዚ እቲ ፍልልይ መጀመርያ ፖለቲካዊ እዩ ነይሩ። እዚ ፖለቲካዊ ሽግራት መፍትሒ ምስ ሰኣነ ከዓ ናብ ውግእ፣ ናብ ብረታዊ ጎንፂ ተሰጋጊሩ። ኣብዚ ሕጂ በፂሕዎ ዘሎ ደረጃ በፂሑ ኣሎ ማለት እዩ። ቀፅል። أوكي، يعني جنبا إلى جنب إلى ما تم ذكره، طبعا كان لتصريح إساياس في حديثه في 20/6، أي الذي قال فيه أن اللعبة انتهت، أي بمعنى أن the game is over. ثم زيارة أبي أحمد إلى معسكرات تدريب ساوا من يوم 17 إلى 18/7/2020، وأيضا زيارة إساياس إلى بشفتو مركز الطيران الحربي الإثيوبي في 18/10/2020، والاتهامات المتبادلة بين الحكومة المركزية والأقليم، كما الاستعراض عضلات كل طرف ضد طرف، فبالتالي يعني كما بدأوا يعني في أقليم تجراي إطلاق تصاريح بأنهم مستعدون لكل من يأتي لغزوهم، سواء كان من الجنوب أو الشمال أو من الغرب، وبدأوا إظهار استعدادات عسكرية. لماذا أذكر هذه الأشياء؟ لأنه الحرب لم تبدأ في 4/11/2020، بل هذه كانت يعني بمثابة أنه يعني كانت بمثابة يعني بداية لما بدأ أو نهاية لما بدأ من قبل، لأنه الحرب في بدايتها كانت نزاع وتجاذبات سياسية، ويعني كل يوم يعني كانت تظهر منها أشياء، ففي النهاية وصلت ذروتها في هذا التاريخ، فبدأ يعني النزاع العسكري. فبالتالي لا يمكننا القول إنه الحرب بدأ في 4/4 أو عندما يعني جيش تجراي تعدى على جيش الشمال، الجيش الفدرالي، بل إنه منذ وقت طويل بدأت تحضير للمعركة، والمعركة كانت بادئة منذ زمن طويل، لأنه المعركة هي معركة سياسية، فالمعركة السياسية بدأت منذ فترة طويلة، وأما في 4/4 كان تحصيل حاصل لكل الأشياء اللي كانت تحصل ووصلت إلى باب مسدود، بعد أن وصلت إلى باب مسدود. ፌደራላዊ መንግስቲ ኢትዮጵያ እቲ ጠንቂ ናይቲ ውግእ፣ እቲ ህዝባዊ ወያኔ ሓርነት ትግራይ ኣብ ልዕሊ ፌደራላዊ ሰራዊት ናይ ሰሜን እዝ ዝወሰዶ ናይ ምቕታል፣ ናይ ምእሳር፣ ናይ ግፍዕታት ምፍፃም ስጉምቲ ዘበገሶ ኢሎም ኢሉ እዩ ዝገልፆ ማለት እዩ። ስለዚ ድሕሪ እዚ ንሕና ነቲ ሕግን ስርዓትን ንምኽባር ተባሂሉ ስጉምቲ ወሲድና ይብል ማለት እዩ ኣብይ ኣሕመድ። እንተኾነ ግን እቲ ዝተላእከ ሓይሊ ክንሪኦ ከለና ናይ ሕግን ስርዓትን ምኽባር ወይ ናይ ፖሊስ ሓይሊ ጥራይ ኣይነበረን ማለት እዩ። ፌደራላዊ ናይ ምክልኻል ሓይሊ ኢትዮጵያ ነይሩ ማለት እዩ። ምልሻ ነይሮሞ፣ ፍሉይ ሓይልታት ናይ ኣምሓራ፣ እዞም ምልሻታት ናይ ኣምሓራ እውን ነይሮሞ። ስለዚ እቲ ውግእ ናይ ስርዓትን ሕግን ምኽባር ዘይኮነስ ናይ ሕድሕድ ውግእ እዩ ኮይኑ ማለት እዩ። ኣብ ርእሲ እዚ ከዓ ኩሉ እቲ ዓይነት ሜካናይዝድ ሓይልታት፣ ናይ ሃንደሳ፣ ናይ ከበድቲ ብረት፣ ነፈርቲ ዝተሳተፎ፣ ክሳብ ድሮን ማለት እዩ። ኣብ ካልእ እዋን እውን ተራእዩ ዘይፈልጥ ተሳትፎ ዝነበረ ዝተረጋገፀሉ ውግእ ኮይኑ ማለት እዩ። ስለዚ ኣብ ትሕቲ ከምዚ ዝኣመሰለ መጥቃዕቲ እቲ ናይ ህወሓት ሓይሊ ወተሃደር ተደፊኡ፣ ካብ ኩለን ከተማታት ተሳዒሩ ወፂኡ፣ ኣብ ገጠራት ናይ ትግራይ ፋሕ ኢሉ ናይ ደባይ ዓይነት ውግእ ከካይድ ጀሚሩ ማለት እዩ። ቀፅል። طبعا في حسب سردية الحكومة الإثيوبية بالنسبة للحرب، بيقول إنه هذه الحرب طبعا بدأت عندما تعدى يعني مسلحين من إقليم تجراي إلى الجيش الفيدرالي اللي كان موجود في شمال إثيوبيا، أي في الحدود الإريترية الإثيوبية. فكل ما في الأمر ليس هي حرب، بل إنما هي إنه اتخاذ إجراء لإنفاذ القانون. هذه هي سردية الحكومة الإثيوبية. ولكن إذا نظرنا إلى حقيقة هذه الحرب، إنه إذا كانت إنه هي من أجل إنفاذ القانون، فلم نرى إنه جيش، يعني لم يأت يعني قوات الشرطة لإنفاذ القانون، بل إنما كانت معركة يعني مكتملة، بل إنما كانت حرب مكتملة الأركان، شاركت فيها كل قطاعات الجيش، بما فيه لم يظهر من قبل يعني في الحروب الإثيوبية، بما فيه أن الطائرات المسيرة كانت حاضرة. فبالتالي لإنفاذ القانون لا تأتي مثل هذه الجيوش، جيوش فيدرالية، جيوش خاصة للأمحرة أو ميليشيات الأمحرة، كل قطاعات الجيش، يعني والطيران المسير. فهذه لم تكن حرب، يعني إنه إجراء أو خطوات أو اتخاذ لإنفاذ القانون، بل كانت يعني حرب أهلية بكل ما تعنيه الكلمة. فبالتالي أمام كل هذه القوات لم تصمد قوات دفاع تجراي، فبالتالي لجأت إلى الجبال والوديان والأحراش لممارسة حرب العصابات. ኦኬ፣ ብድሕሪ እዚ እቲ ሓይልታት ናይ ትግራይ ድሕሪ 7 8 ኣዋርሕ ኣቢሉ ማለት እዩ፣ ኣብ ናይ ደባይ ውግእ ድሕሪ ምፅናሕ እንደገና ዳግመ ስርርዕ ገይሩ ነቲ ዝኸሰሮ ከተማታት ክመልስን ዳርጋ ንዝሰፍሐ ከባቢ ናይ ትግራይ ክቆፃፀርን ክኢሉ ማለት እዩ። ኣብ ከምዚ ዝኣመሰለ ኩነታት እቲ ኣብ ህዝቢ ትግራይ ዝወርድ ዝነበረ ሓደጋ ናይ ጥሜት፣ ሓደጋ ናይ ውግእ፣ ግህሰት ናይ ሰብኣዊ መሰላት እናዓበየ ይኸይድ ስለ ዝነበረ ናይ ግዳም ሓይልታት ፀቕጥታቶም ክገብሩ ጀሚሮም ማለት እዩ። ተኹሲ ጠጠው ክብል ኣለዎ፣ ነቲ ዝጠሚ ዘሎ ህዝቢ ረድኤት ክበፅሓሉ ኣለዎ ወዘተ ዝብል ፀቕጥታት ክገብሩ ምስ ጀመሩ፣ እቲ ፌደራላዊ መንግስቲ ከዓ ነዚ ተጠቒሙ ተደፊኤ ወፂኤ ክብል ኣይደለየን ማለት እዩ። ግን ህዝቢ ትግራይ ነቲ ክራማት መታን ክጥቀመሉ ዕድል ክንህቦ ኢልና ናይ ተኹሲ ጠጠው ምባል ተቐቢልና ኣለና ኢሉ ካብቲ ሒዝዎ ዝነበረ ቦታታት ተደፊኡ ናብ ምዕራብ ትግራይ፣ ናብ ሰሜን፣ ናብ ደቡብ ትግራይ ገፁ ሰራዊቱ ስሒቡ ማለት እዩ። ኣብዚ ኮይኑ እውን ነቲ ትግራይ ኣብ ውሽጢ ከበባ ናይ ምእታው መደባቱ ጠጠው ኣየበሎን ማለት እዩ። እቲ ፅርግያታት፣ መዓርፎ ነፈርቲ ከም ዘይሰርሕ፣ ኢንተርኔት፣ ኣገልግሎት ናይ ኤሌክትሪክ፣ ባንክታት ወዘተ ወዘተ፣ እዚታት ከዓ ከም ዘይህሉ ብምግባር ዳርጋ ንትግራይ ኣብ ትሕቲ ከበባ ከም ትነብር ገይርዋ ማለት እዩ። መንግስቲ ትግራይ ከዓ ድሕርዚ ሓደ ሸውዓተ ወይ ሸሞንተ ዝኸውን ነጥብታት ከም ቅድመ ኩነት ናይ ተኹሲ ደው ምባል ዝብል ኣቕሪቡ ማለት እዩ። ንሳተን ከዓ ሓደ ሓይልታት ምክልኻል ኤርትራን ሓይልታት ምክልኻል ፌደራላዊ ሪፑብሊክ ኢትዮጵያን ናብቲ ቅድሚ ውግእ ዝነበረ ቦታታት ክምለሱ ኣለዎም ዝብል እዩ። ካልኣይ፣ ነፈርቲ ብቐጥታ ናብ ከተማታት ትግራይ ክኣትዋ ክፍቀደለን ኣለዎ። ብኣዲስ ኣበባ ኣቢለን ዘይኮነ ብቐጥታ ናብ ኩለን ከተማታት መዕርፎ ነፈርቲ ዘለወን ማለት እዩ ክኣትዋ ይፈቐደለን። ንዝተፈጸሙ ግህሰታት ሰብኣዊ መሰላት ከዓ ብነፃ ኣካል ክምርመር፣ ኣብቲ ነፃ ኣካል ከዓ ኮሚሽን ሰብኣዊ መሰላት ናይ ኢትዮጵያ ክህሉ ተባሂሉ ነይሩ። ሃገራት ምዕራብ እውን ተቐቢሎምዎ ነይሮም፣ ግን ወያነ እቲ ኮሚሽን ክህሉ የብሉን ዝብል መርገፂ እዮም ሒዞም ዘለዉ፣ እቲ ናይ ኢትዮጵያ ኮሚሽን ሰብኣዊ መሰላት። ራብዓይ፣ ሕገ መንግስቲ ፌደራላዊት ሪፑብሊክ ኢትዮጵያ ክኽበር ኣለዎ እዮም ዝብሉ ማለት እዩ። ክሳዕ ሕጂ እቲ ሕገ መንግስቲ ዘጸደቐ ክኽበር ኣለዎ፣ ካልእ ንዕኡ ዝትክእ ዝመፀ ሕገ መንግስቲ ስለ ዘየለ፣ ዝኾነ ይኹን ልዝብ ድማ ኣብ ክሊ እቲ ሕገ መንግስቲ ዝተመርኮሰ ክኸውን ኣለዎ ይብሉ። ሰብኣዊ ረድኤት ናብ ህዝቢ ትግራይ ክበፅሕ፣ ኢንተርኔት፣ ማይ፣ እቲ ዓንተወይ ዝጠቐስናዮ ኩሉ፣ ባንክታት ክኽፈት፣ እቶም ተመዛቢሎም ዘለዉ ካብ ሰሜን ድዩ ካብ ደቡብ ትግራይ ከዓ ናብቲ ዘሰሓሕብ ዘሎ ቦታታት ማለት እዩ፣ ናብ ቦታኦም ክምለሱ፣ ናብ ሱዳን ናብ ገለ ተሰዲዶም ዘለዉ ናብ ቦታኦም ክምለሱ፣ እቲ ናይ 2014 ባጀት ክፍትሓልና ይብሉ፣ ብቆፃፅራ ኢትዮጵያ ማለት እዩ፣ ናይ 2021 ባጀት እዩ ማለት እዩ። ሕጋዊ መንግስቲ ምዃኑ ወያነ ከዓ ክእመነሉ ዝብል ቅድመ ኩነት ኣንቢሮም ኣለዉ ማለት እዩ። ተኹሲ ጠጠው ከነብል ተኮይንና እዚ ቅድመ ኩነት እዚ ክማላእ ኣለዎ ኢሎም ማለት እዩ። ስለዚ እቲ ውግእ ደው ኣይበለን፣ ይቕፅል ኣሎ ክሳዕ ሕጂ። وبعد خوض حرب عصابات، يعني تتراوح مدتهم من 7 ل8 أشهر، عادوا قوات تجراي إلى المدن التي خسروها بما فيها مقلة. وهنا طبعا أعلنت الحكومة الفيدرالية طبعا بأنها سحبت من المدن أو من الأقليم إلى مواقع متاخمة للحدود الجنوبية والغربية للأقليم، وذلك لإعطاء فرصة للمزارعين للاستفادة من موسم الأمطار. هذه هي الحجة الحكومة، لكن المعروف إنه كان في يعني ضغط من المجتمع الدولي ومن جهات دولية أخرى إنه لازم إعطاء المجال لمعاناة الشعب الذي قاعد يعاني. ويعني هذا كان ضغط، والضغط الآخر، الضغط العسكري، أدى إلى سحب هذه قوات الحكومة الفيدرالية إلى مواقع متاخمة لحدود تجراي، وقامت بإغلاق كل الأقليم، سواء كان جوا أو أرضا، ولم توجد خدمات في الأقليم. طبعا حرم الأقليم من خدمات الكهرباء وخدمات المياه والبنوك والمواصلات البرية والمواصلات عن طريق الإنترنت، وأيضا المواصلات البرية والجوية. وأعلنت أنه هي أوقفت وقف إطلاق النار من جانب واحد للأعذار التي قدمتها. وبهذا طبعا بدورهم قدم أقليم تجراي أنه شروط لوقف إطلاق النار. شروط حكومة الأقليم طبعا هي تتمثل في حوالي سبعة أو تسعة نقاط أعتقد. من ضمنها الشرط رقم 1 هو عودة جيش دفاع الشعب الإريتري والجيش الإثيوبي إلى مواقع تموضعهم قبل الحرب. أيضا السماح بدخول الطيران يعني مباشرة إلى أقليم تجراي، والنظر إلى الانتهاكات من قبل جهة محايدة، ويجب أن لا تكون في مع هذه الجهة جهة إثيوبية أو يعني لجنة تقص الحقائق لم تكن فيه يعني لجنة حقوق الإنسان الإثيوبية. طبعا احترام دستور جمهورية إثيوبيا الفدرالية، دخول المساعدات الإنسانية إلى تجراي دون قيد أو شرط، هذا النقطة الخامسة. والسادسة هي فتح خدمات الكهرباء والبنك وشبكة الإنترنت للإقليم. أيضا إطلاق ميزانية إثيوبيا وبما فيها يعني ميزانية تجراي لعام 2014 وفقا لتقويم الجئز، هذا يمكن يكون 2020 أعتقد. تسعة، الاعتراف على أن الجبهة الشعبية لتحرير تجراي هي الحكومة الشرعية للإقليم. وإذا تم قبول وتحقيق هذه الشروط، بهذا تتوقف الحرب. هذا حسب شروط إقليم تجراي. ኦኬ፣ ታንክ ዩ። ስለዚ ሕጂ ዘሎ ኩነታት እንተ ደኣ ርኢና፣ እቲ ሰራዊት ናይ ትግራይ ኣብ በዓል ኮረም፣ ኣላማጣ፣ ኣብቲ ደቡባዊ ሸነኽ ናይ ትግራይ ቦታታት ሒዙ ከም ዘሎ፣ እቲ ሰራዊት ናይ ፈደራላዊ መንግስቲ ከዓ ፃውዒት ተገይሩሉ፣ ናይ ክተት ፃውዒት ተገይሩሉ ይተኣኻኸብ ኣሎ ማለት እዩ። ብካልእ ሸነኽ እቲ ምዕራባዊ ግንባር እንድሕር ኮይኑ ብዙሕ ውግኣት ይካየድ ከም ዘሎ ይግለጽ ማለት እዩ። ግን ኣብቲ ቦታታት ናይ መሓዝ ዘይመሓዝ ዝተገብረ ለውጥታት ዘሎ ኣይመስለንን። ዋላ ለውጥታት ተመፀ ከማን መግለፂ ናይ ምዕዋትን ዘይምዕዋትን ስ ክኸውን ኣይኽእልን እዩ ማለት እዩ። ምክንያቱ ሕጂ እቲ መሰረታዊ ነቲ ውግእ ዘንቀለ ምክንያት ፖለቲካውን ቅዋማውን ኢልና ማለት እዩ። ስለዚ ሓደ ፖለቲካውን ቅዋማውን መፍትሒ እንተዘይተረኺቡ እቲ ውግእ ቀፃሊ እዩ ዘሎ፣ ክቕፅል እዩ ማለት እዩ። ግን ኣብ ሓደ ኩናት ወይ ንኣብነት ማዕረካ ንበል፣ ኣብ ሓደ ማዕረካ፣ ኣብቲ መጀመርያ ማዕረካ ኣብይ ኣሕመድ ተዓዊቱ ነይሩ፣ ንሰራዊት ናይ ወያኔ ካብ ኩሉ ከተማታት ፀራሪጉ ውፅእዎ ማለት እዩ። ኣብዚ ዳሕራይ ዝመፀ ሽዑ ተዓዊቱ ኣብይ ኣሕመድ ኢልና ብዝምድናዊ ኣዘራርባ ክንገልፅ ንኽእል ኢና ማለት እዩ። ድሓር ከዓ ሰራዊት ናይ ትግራይ ሪግሩፕ ገይሩ መፂኡ ከዓ መሬቱ መሊሱ ኣሎ። ዘይመለሶ እውን ኣለዎ፣ ግን ዝሰፍሐ ቦታታት መሊስዎ ኣሎ ማለት እዩ። ስለዚ እሱ እውን ኣብዚ ማዕረካ እዚ ተዓዊቱ ኢና ንብል። እቲ ውግእ ወይ እቲ ሓርብ ግን ገና ቀፃሊ እዩ፣ ክሳብ እቲ ፖለቲካዊ ቅዋማውን ሕቶ ነዚ ኩሉ ሽግር ዘበገሰ መፍትሒ ዝግበረሉ እቲ ውግእ ክቕፅል እዩ ማለት እዩ። طبعا الآن حسب الأخبار غير مؤكدة أو هنا وهناك، طبعا المعارك جارية، فبالتالي في جنوب تجراي نرى أنه كروم وألماطة، وفي الغرب أيضا بعض المواقع لم يتأكد، لكن تم استعادتها واستعادوها قوات تجراي. وفي الغرب أيضا لم يتأكد أنه من استرد من أو من خرج من أين، ولكن أنه المعارك جارية حاليا في هذه المناطق أيضا. وكما تعلمون أنه كل اتجاه قائم بتعبئة للمعارك القادمة. طبعا استعدادات الجيش الإثيوبي والأمحرة أيضا يقومون باستعدادات للسيطرة على مناطق يمكن فقدوها، وأعلن الإقليم، إقليم الأمحرة، التعبئة العامة. فهو الوضع طبعا، هي طبعا المعركة لم، يعني الحرب لم تحسم بعد، لكن معركة تحسم هنا وجهة تخسر هناك وجهة تسترد. ولكن بعض الأماكن أيضا لا يمكن، لا يتسنى لنا التأكد منها، ولكن ممكن القول إنه من هو المنتصر في هذه المعركة؟ لأنه إذا قلنا إنه المعركة، إن الحرب لم تحسم بعد، فبالتالي لم يعرف الخاسر والمنتصر. لكن في البداية الجيش الإثيوبي، أي أبي أحمد، تم يعني انتصر في معاركه ودخل مواقع، وبعدها أيضا يعني استعادوها هذه المواقع وخسرها الجانب الإثيوبي، أي الحكومة الفيدرالية. فبالتالي لم نقل إنه المنتصر هو ذلك الفريق أو هذا الفريق أو ذلك الفريق، لأنه قبل أن تتحقق الأسباب السياسية والدستورية التي أدت إلى الحرب لا يمكن تحديد المنتصر. الحرب، وأيضا يعني الحرب يعني هي بين الفرقاء، قد لا تتحدد فيها المنتصر والخاسر بسهولة، فتظل إنه الحرب في طور كر وفر، ولكن من الواضح إنه التجراي استعادوا معظم المناطق اللي خسروها، وهم يتقدموا إلى مناطق لم يستعيدوها بعد، والوضع يعني هو على هذه الحال. ብኻልእ ሸነኽ ከዓ፣ ብኻልእ መዐቀኒ ክንሪኦ ከለና ከዓ፣ እዚ ውግእ እዚ ናይ ሕድሕድ ውግእ እዩ። ኣብ ውሽጢ ሓደ ሃገር ዝካየድ ዘሎ ውግእ እዩ። ስለዚ ኣብ ውሽጢ ሓደ ሃገር ዝካየድ ናይ ሕድሕድ ውግእ ሰዓራይን ተሰዓራይን የብሉን። ኩሉ ክሳራ እዩ ማለት እዩ። ኩሉ ከሳራ እዩ። እቲ ሃገር፣ እቲ ህዝቢ እዩ እቲ ኩሉ ጾር ናይቲ ውግእ ዝስከም ማለት እዩ። በዛ ዓይኒ እዚ እንድሕር ርኢናዮ ሕጂ ኣብዚ ውግእ እዚ ዝሃለቐ ህዝቢ ማእለያ የብሉን ማለት እዩ። ክሳብ ሕጂ ከዓ ዝገለጸ የለን። እንተዘይኮይኑ እዚ ቁፅሪ እዚ ቀሊል ክኸውን ኣይኮነን ማለት እዩ። ብሸነኽ ናይቲ ፈደራላዊ መንግስቲ ይኹን፣ ብሸነኽ ናይቶም ሚሊሻን ፍሉይ ሓይልታት ይኹን፣ ብሸነኽ ናይ ክልል ትግራይ፣ ምክልኻል ክልል ትግራይ፣ ሓይልታት ምክልኻል ትግራይ ይኹን ብዙሕ ዋጋ ተኸፊሉ ኣሎ ማለት እዩ። ናይ ኤርትራ እውን ኣብቲ ውግእ ዝኣተዉ ብዙሕ ዋጋ ተኸፊሉ ኣሎ ማለት እዩ። እዚ ከዓ ተሳዒሮም ንኸይበሃል እቲ ህዝቢ ከይተሓበሮ እዩ ዝኸይድ ዘሎ። እስኪ ሓንሳብ። ኦኬ። ካልኣይ ንስደት ዘምርሕ ዘሎ በሽሓት ዝቁፀር ህዝቢ ኣሎ ማለት እዩ። እቲ ክሳብ ሕጂ ንሕና ንፈልጦ እቲ ናብ ሱዳን ዝኸደ ካብ ትግራይ ተፈናቒሉ ማለት እዩ። ካብ ሰሜናውን ደቡባውን ካብቲ ዘሰሓሕብ ዘሎ ቦታታት ተፈናቒሉ ንትግራይ ዝኣተወ ካብ ልዕሊ 60,000 ዝኸውን ስደተኛ ኣሎ። ናብ ጅቡቲ ናብ ገለ ዝሰግር እውን ክህሉ እዩ። ብርግፅ ክህሉ እዩ ማለት እዩ። ዋላ ሓበሬታታት እንተዘይርከብ ኣልዩ፣ ናብኡ ዝስደት ህዝቢ እውን ክህሉ እዩ። በብእዋኑ ከዓ ንቀይሕ ባሕሪ ሰጊርካ ናብ ዓደን ናብ የመን ድዩ ናብ ገለ ኣብ ዝኽየድ ዝግበር ፈተነታት ክንድዚ ጥሒሎም ክንድዚ ሞይቶም ክንብል ዝብል ንሰምዕ ኢና ማለት እዩ። ስለዚ ገለ ካብኦም ከማን ብሰንኪ እዚ ስግኣት እዚ ዝሃድሙ ዘለዉ፣ ዝስደዱ ዘለዉ ዜጋታት ናይቲ ሃገር ክኾኑ ይኽእሉ እዮም ማለት እዩ። ሳልሳይ ኣብቲ ኣብ ትግራይ ወሪዱ ዘሎ ጥሜት እንተርኢና ዳርጋ 1 ሚልዮን ኣብ ናይ መግቢ ክረኽበሉ ዘይክእል ናይ ፋሚን ኢሎም ዝፅውዕዎ ደረጃ ማለት እዩ፣ ናይ ዓፀቦ ደረጃ በፂሑ ኣሎ። ክሳብ 4 5 ሚልዮን ዝኸውን ከዓ ረድኤት ዘድልዮ ህዝቢ ኣሎ ማለት እዩ። ስለዚ ቀሊል ዘይኮነ ህዝቢ ብሰንኪ ስእነት መግቢ፣ መድሃኒት ወዘተ ከዓ ይሳቐ ኣሎ ማለት እዩ። ኣብ ርእሲ እዚ ኣብ ልዕሊ እቲ ህዝቢ ዝተፈፀመ ግህሰታት ናይ ሰብኣዊ መሰላት ኣሎ ማለት እዩ። ሓደ ነንሓድሕዶም ዝካሰስሉ ጅምላዊ ቅትለታት ኣሎ። ኣብ ማይ ካድራ፣ ኣብ ኣክሱም፣ ኣብ ገለ እናተባህለ ተፈፂሙ ዝበሃል ጅምላዊ ቅትለታት ኣሎ ማለት እዩ። ካልእ ምርሳይ ሃብትን ንብረትን ናይ ትግራይን ትግራዎትን ማለት እዩ፣ እቲ ውግእ ዝካየደሉ ዘሎ ቦታታት። ዓመፅ ኣብ ልዕሊ ደቂ ኣንስትዮ ዝፍፀም ዘሎ፣ ኩሎም እቲ ሓደ ነቲ ሓደ ዝኸሰሉ እዩ ማለት እዩ። እዚ ክንጠቕሶ ዝፀናሕና ናይ መብራህቲ፣ ማይ፣ ኢንተርኔት፣ ባንክታት ወዘተ ምቁራፅ ማለት እዩ። ስለዚ ኩሉ እቲ ሰብ ኣብ ባንክ ገንዘቡ ኣቐሚጡ ዝነበረ ከማን ክጥቀመሉ ይኽእል የለን ማለት እዩ። ሕጂ ኣቋሪፁ ስለ ዘሎ እቲ ኩሉ ኣገልግሎታት። ምዕናው ቅርስታት ኣሎ፣ መሳጊድ፣ ኣብያተ ክርስቲያናት፣ ምጭዋይ፣ ምቕታል፣ ምዝማት፣ ኣብ ርእሲ ኤርትራውያን ዝፍፀም ዘሎ ግፍዕታት፣ እዚ ኩሉ ኣሎ ማለት እዩ። ሕጂ ኣብቲ ቦታ እዚ ዓወት ዘይኮነስ ክሳራ እዩ። እዚ ዓወት ዘይኮነስ ክሳራ ናይታ ሃገር እዩ። ብክንደይ ገንዘብ፣ ብክንደይ ፃዕሪ፣ ብክንደይ ድኻም ዝተጠርየ ንብረት ፈሪሱ፣ ተዘሚቱ፣ ዑና ኮይኑ፣ ሕክምናዊ ኣገልግሎት ዘይብሉ፣ ትምህርቲ ዘይብሉ፣ ኩሉ ነገራት ዘይብሉ፣ ዝኾነ ይኹን ሰርቪስ፣ ሶሻል ሰርቪስ ዘይብሉ ክልል እዩ ኮይኑ ዘሎ ሕጂ ማለት እዩ። ስለዚ እዚ ምልክት ናይ ዓወትን ናይ ምስዓርን ዘይምስዓርን ዘይኮነስ ዓብዪ ክሳራ ነታ ኢትዮጵያ ትበሃል ሃገር ምዃኑ ኢና ክንርዳእ ዝግባኣና በሃላይ እየ። Thank you። ቀፅል። طبعا أيضا إذا رأينا الوضع من جانب آخر، أنه الحرب بين الفرقاء ليس فيها منتصر وخاسر، لأنه الكل، المنتصر والخاسر، الكل هو خاسر. ولكن من المؤكد أنه في خسائر كبيرة في هذه المعارك، أنه يعني فقدان عدد كبير من الجماهير، حتى الآن لا يعرف كم هو هذا العدد لأنه لم يحصر بعد. وأيضا في لجوء داخلي وخارجي، من هذا اللجوء طبعا حوالي 60,000 نسمة تم لجوءهم إلى السودان. أيضا لا يستبعد أن يكون في يعني لجوء إلى اتجاهات جيبوتي، وأيضا عن طريق البحر الأحمر وإلى أماكن أخرى. فأدت هذه الحرب إلى هجرة وإلى لجوء عدد كبير من المدنيين. أيضا المجاعة، طبعا المجاعة وصلت إلى عدد كبير من قاطني إقليم تجراي، وهم يصل عددهم طبعا حاليا الذي يعني أصابتهم المجاعة إلى حوالي 5 ملايين نسمة. أيضا هذه تحتاج إلى مساعدات إنسانية عاجلة حتى يسدوا رمقهم. أيضا في انتهاكات في حقوق الإنسان لا حصر لها، الاتهامات طبعا متبادلة. في ماي كدرا حصلت إبادة وكل جهة تتهم جهة أخرى. وأيضا يعني حصلت يعني اغتصاب للنساء، وأيضا لمدنيين لاجئين إريتريين. ثم أيضا حصلت مصادرة للأموال، فبالتالي والخدمات، البنوك غير موجودة، وكل هذه المسائل تؤدي إلى صعوبة الحياة المدنية في الإقليم. قد تكون يعني توقفت الحياة المدنية، وأيضا تم تدمير، يعني من المؤسف تم تدمير أماكن أثرية كبيرة، إنه مساجد وكنائس قديمة لا تعوض. أيضا تدمير ممتلكات الجماهير، وتدمير مؤسسات الخدمات الاجتماعية مثل المدارس وأماكن الطبابة. فهذه كلها تجعل يعني الخسارة كبيرة جدا. فإذا كان في خسارة بهذا المستوى، كيف يمكننا أن نقول إنه هذه هي خسارة بالدرجة الأولى، هي خسارة لإثيوبيا؟ فكيف يمكننا أن نقول إنه طرف إثيوبي معين انتصر ضد طرف إثيوبي معين، وبهذا الحجم من الخسارة، وبهذا الحجم من الدمار، وبهذا الحجم من الهلاك؟ فبالتالي يجب أن نقيمها بهذه الطريقة، فهي كلها خسارة، والخسارة تعود لإثيوبيا. ስለዚ ብሓፂሩ መወዳእታ ኣለኹ ድየ? ያ፣ ኣለኻ። ኦኬ። ስለዚ ኣብ መወዳእታ እቲ ጠንቂ ናይቲ ውግእ ከምቲ ክንጠቕሶ ዝፀናሕና ፖለቲካውን ቅዋማውን እዩ ማለት እዩ። ብሓደ ሸነኽ ኣህዳዊ ስርዓት ክተክል ዝደሊ ኤሊት ኣሎ ማለት እዩ፣ ናይ ኤሊት ሓይሊ። ብካልእ ሸነኽ ከዓ እቲ ኤትኒካዊ ፌደራሊዝም ዝመርፅ ሓይሊ ኣሎ፣ ኤትኒካዊ ሓይሊ ኣሎ። እዚ ክሳብ ሕጂ መዕለቢ ኣይረኸበን። ካልኣይ ናይ ሕነ ምፍዳይ ናይ ቅርሕንቲ ነጥብታት ዘለዎ ውግእ እዩ ማለት እዩ። ብፍላይ እኳ እቲ ናይ ኤርትራ መንግስቲ ነቲ ናይ ምስ ወያነ ዝፀንሖ ቅርሕንቲ ሕነ ንምፍዳይ ኢሉ እዩ ናብዚ ውግእ እዚ ተሓዊሱ እምበር ንኤርትራ ዝምልከት ውግእ ኣይነበረን። ስለዚ ናይ ስልጣንን ናይ ገሊኡ ከዓ ናይ ሕነ ምፍዳይ ቅርሕንቲ ዝተወሰኸ እዩ ዝጠንቁ ውግእ ኢልና ከነጠቓልሎ ንኽእል ማለት እዩ። ብዛዕባ መፍትሕታት ናይዚ ጎንፂ እዚ፣ ንጎንፂ ኢትዮጵያ እንድሕር ኮይኑ፣ እቶም ናይ ኤሮጳ፣ ናይ ኣሜሪካ፣ ብሓፈሻ እቶም ናይ ምዕራብ ዝኾኑ መንግስታትን ሲቪላዊ ትካላትን ዘቕርብዎ ዘለዉ ርእይቶታት ኣሎ ማለት እዩ። ሓደ፣ እቲ ኩሎም ተዋሳእቲ ናይቲ ውግእ ናይ ተኹሲ ደው ምባል ስምምዕ ክገብሩ ወይ ክኽትሙ ኣለዎም ዝብል ሓያል ተፅዕኖ ይገብሩ ኣለዉ። ካልኣይ፣ ረድኤት ናብ ህዝቢ ትግራይ ብኩሉ ማዕፆ ክበፅሕ ክኽእል ኣለዎ። ብመዕርፎ ነፈርቲ፣ ብፅርግያታት፣ ብዶባት ናይተን ጎረባብቲ ሃገራት ኣቢሉ ነዚ ተንጠልጢሉ ዘሎ ሓደጋ ናይ ጥሜትን ናይ ህልቂትን ከነወግዞ እንተ ደኣ ኮይንና፣ እዚ ኩሉ ማዕፆ ክኽፈት ኣለዎ ዝብል ቅድመ ኩነት ወይ ከዓ ጠለብ የቕርቡ ኣለዉ ማለት እዩ። ሳልሳይ፣ ኩሎም እቶም ኣብዚ ውግእ እዚ ዝተፈፀሙ ገበናትን ግህሰታት ሰብኣዊ መሰላትን ብነፃ መርማሪት ሽማግሌ፣ ከምኡ እውን ኮሚሽን ናይ ሰብኣዊ መሰላት ኢትዮጵያ ዘላቶ ተፃርዩ ግቡእ ኣብ ሕጊ ክቐርቡ ወይ ከዓ ግቡእ መቕፃዕቶም ክወስዱ ዝብል እዩ ማለት እዩ። ራብዓይ፣ እቲ መብራህቲ፣ ማይ፣ ኢንተርኔት፣ ባንክ ኣገልግሎታት ናይዚ ክጅምር ኣለዎ ዝብል መፍትሒ ኣለዎም ማለት እዩ። ኣብ መወዳእታ ከዓ እታ ልዝብ ኣብ መንጎ ኩሎም እቶም ሓይልታት ናይ ኢትዮጵያ ማለት እዩ፣ ልዝብ ክጅምር ኣለዎ። እቲ ሕቶ ወይ ከዓ እቲ ሽግር ፖለቲካዊ ስለ ዝኾነ ፖለቲካዊ ፍታሕ ክርከበሉ ኣለዎ ዝብል ተፅዕኖታት ናይ በዓል ኣሜሪካ፣ ናይ ዩሮፒያን ዩኒዮን ኣብ ልዕሊ መንግስቲ ትግራይ ይኹን ኣብ ልዕሊ ህዝባዊ ወያነ ሓርነት ትግራይ ተፅዕኖታት ይገብሩ ኣለዉ ማለት እዩ። እዚአን እየን ከም መፍትሒ ኢሎም ዘቕርብወን ዘለዉ ናይ ምዕራብ ሃገራት። ቀዳምነት ዝህብዎ ዘለዉ ንሳቶም እቲ ብጥሜት ክመውት ተዳልዩ ዘሎ ህዝቢ ንሱ ክድሕን ኣለዎ። መጀመርያ ንዕኡ ንምድሓን ናይ ተኹሲ ደው ምባል ስምምዕ ሲ ናይ ግድን ክፍፀም ኣለዎ ዝብል ርእይቶ እዩ ዘለዎም ማለት እዩ። ቀፅል ግርማይ። ኦኬ። طبعا أسباب الحرب هي سياسية ودستورية. النقاط الأساسية التي أوصلت إلى الحرب، يعني، قد ممكن حصرها. أولا، اختلاف في الأمور الإدارية والدستورية، وعدم حل معضلة النظام الوحدوي والنظام الفيدرالي. هذه جانب، أنه الاتجاهات بدأت تتجاذب وتتنازع في مسألة المعضلة هذه. الشيء الثاني هي أخذة الثأر، أنه في جهة من يرى أنه في الأعوام أو في السنين التي فاتت أنه تم تجاوزات، فيريد أن يأخذ الثأر، فأخذ الثأر هو من ضمن نقاط هذه، من ضمن أسباب هذه الحرب. الشيء الثالث ممكن نحصرها الصراع في السلطة. ممكن هذه الأشياء مجتمعة الذي أدت إلى هذه الحرب. وأما في الحل، إنه المجتمع الدولي ومنظمات المجتمع المدني الدولية لها، يعني، وجهة، لها، يعني، ترى الحل يجب أن يأتي، أن يكون كما يلي: أولا، وقف إطلاق النار من كل الجهات، وإيصال المساعدات عن طريق جميع الأبواب المتاحة إلى الأقليم المتضرر. وثم ثانية، يعني إقامة لجنة تقصي الحقائق لكل الانتهاكات والإبادات التي حصلت من قبل جهة دولية محايدة، وقد تكون تشترك فيه منظمة حقوق الإنسان الإثيوبية. فبالتالي هذه هي الاتجاهات الدولية التي قاعد تدفع بها من أجل الحل. بعد ما أن تتوفق في هذه الأشياء، ممكن الوصول للحل. وحتى أن يكون هذا أيضا يجب أن إعادة الخدمات كلها بما فيها خدمات الكهرباء والمياه، وفتح البنوك، أي بمعنى آخر أنه إعادة الحياة إلى طبيعتها. فالاتجاهات الدولية، يعني، حتى الآن قاعدة تضغط في هذه النقاط وفي نحو هذه الاتجاه من أجل حل المشكلة. ኦኬ፣ ድሕሪ እዚኣ በቃ እቲ ናይ መጻኢ ምዕባሌታት ሲ ከመይ እዩ ዝብል ሕቶ ከነልዕል ንኽእል። ግን ሲናርዮታት ዳኢና ክንገልጽ ንኽእል እምበር፣ እቲ መጻኢ ምዕባሌታት ከምዚ ክኸውን እዩ ኢልካ ክትዛረበሉ ኣዝዩ ኣሸጋሪ ማለት እዩ። ስለዚ እቲ ቀዳማይ ሲናርዮ፣ እዚ ዘሎ ውግእ ቀጺሉ ሓደ ሰዓራይ ሓደ ተሰዓራይ ኮይኖም ክወፁ ማለት እዩ። ንምቕጻል ናይዚ ዘሎ ውግእ ክሳብ ሓደ ዝሰዓር እዩ ማለት እዩ። እቲ ካልኣይ ሲናርዮ ብመሰረት ፈደራላዊ ቅዋም እንድሕር ተሰማሚዖም ብዓንቀጽ 39 መሰረት ትግራይ ሪፈረንዱም ክግበር ክፍቀደሉ ህዝቢ ዝወሰነ ውሳኔ ከዓ ኣብ ግብሪ ክውዓል ክትብል ማለት እዩ። ሳልሳይ ሲናርዮ፣ መንግስቲ ክልል ትግራይ ከዓ ናቱ በይናዊ ውሳኔ ወሲዱ ከምቲ ምርጫ ዝገበሮ ኣብ ዝሓለፈ እዋን ኣብ ክልል ትግራይ ንሕና ተገንፂልና ኢና ነፃ ሃገር ኢና ዝብል ኣዋጅ ክእውጅ እውን ይኽእል ማለት እዩ። እቲ ሳልሳይ ሲናርዮ። እቲ ራብዓይ ከዓ እዚ ክገልፆ ዝፀናሕና ማለት እዩ። ክልቲኦም ኣብ ናይ ጠረጴዛ ኮፍ ኢሎም ተዘራሪቦም፣ ኩሎም ዝረዳድእሉ ንኩሉ እቲ ህዝቢ ከዓ ዝጠቅም ስምምዕ ክገብሩ ማለት እዩ። ሰላምን ፖለቲካዊ ፍታሕን ክገብሩ ማለት እዩ። ነዚ ምግባር ከዓ ናይ ኩሎም ሕድገታት ምግባር ክሓትት እዩ። እቲ ሕቶ ናይ ኣብ መንጎ ትግራይን ኣብ መንጎ ፌደራልን ጥራይ ዘይኮነ ካልኦት እውን ኣለዉ። እቲ ቴክኒካዊ ፌደራሊዝም ዝደልዩ ሓይልታት እውን ካልኦት እውን ኣለዉ ማለት እዩ ኣብ ኢትዮጵያ ማለት እዩ። ናይ ኦሮሞ ኣሎ፣ ናይ ኦነግ፣ ናይ ገለ፣ ናይ ደቡብ። ስለዚ ነዚ ኩሉ ዘጠቓለለ ኩሉ ዝዓግበሉ ቁሩብ ምዕብል ዝበለ ኦቶኖሚ ዘለዎ ዓይነት ፌደራላዊ መንግስቲ ጌርካ ሰላምን ርግኣትን ኣስፊንካ ብሓባር ኢትዮጵያ ሓንቲ ኮይና ትጓዓዘሉ ኩነታት ምፍጣር ማለት እዩ። ምክንያቱም ናይ ኢትዮጵያ ምብትታን ከዓ ነቲ ዞና ዓብዪ ሓደጋ ስለ ዝኾነ፣ ከምኡ እውን እቶም ሃገራት ምዕራብ ዝቕበልዎ መደብ ኣይኮነን ማለት እዩ። ኢትዮጵያ ክትፈርስ ኣይደልይዋን እዮም። ንዝሓለፈ ክንደይ መዋእላት ምስ ኢትዮጵያ ጠጠው ኢሎም ረብሓ ናይ ኢትዮጵያን ረብሓታቶምን ኣሳሲሮም ክኸዱ ዝፀንሑ ዓለማት እዮም እዞም ናይ ምዕራብ ማለት እዩ። ስለዚ ከምዚ ዓይነት ፍታሕ ከዓ እቲ ራብዓይ ፍታሕ ክኸውን ይኽእል ማለት እዩ። እዚ እቲ ሲናሪዮታት ግን ኣየናይ እዩ ክዕወት ኣብ መወዳእታ ዝውስኖ ንሶም እዮም፣ ባዕሎም እዮም እቶም ዝሰሓሓቡ ዘለዉ ሸነኻት ይኹኑ ዋላ ህዝቢ ኢትዮጵያ እውን ማለት እዩ ዝውስኖ ባዕሉ እዩ። ግን ንሱ እቲ ፖለቲካዊ ሕቶ ስለ ዝኾነ እቲ ሽግር ሓደ ፖለቲካዊ መፍትሕስ ክረክብ ኣለዎ። እንተ ብፍትሕ እንተ ብሓባር ክትነብረሉ እትኽእል ኩነታት ፈጢርካ ነቲ ሽግር ፈቲሕካ ምኻድ ክኸውን ኣለዎ ማለት እዩ። Thank you። ቀፅል። بعد هذا طبعا ممكن نأتي إلى ما هو الحل. طبعا نحن لا يمكننا أن نقول هذا هو الحل أو الحل بعينه هو هذا، لأنه ليس بمقدورنا هذا، ولكن ممكن أن نتصور سيناريوهات معينة التي يمكن حتؤول إليه الوضع الذي حيؤول إليه الوضع الإثيوبي. أولا يمكن يعني ممكن ندع التصور رقم 1، ممكن يعني أيضا يعني يجب أن يكون منتصر وخاسر، فواحد منهم يجب أن ينتصر. دي واحد، دي سيناريو. السيناريو الآخر هو طبعا بموجب الدستور الإثيوبي، الدستور الفدرالي، ممكن يعودوا إلى بند 39 التي يحق أنه حق القوميات إلى حتى الانفصال، فيجروا استفتاء عام في داخل الأقليم الذي يريد أن ينفصل. هذا برضو هو التحكيم، أن يحكموا الدستور. أيضا قرار رابع ممكن يعني ممكن التجراي ممكن يعني أن يطلعوا بقرار أنه هم يعني دولة يعني ذات سيادة ومنفصلة من إثيوبيا من طرف واحد. والحل والآخر هو يعني الحوار بين كل الأطراف الإثيوبية للجلوس حول مائدة مستديرة وحل المشاكل عن طريق الحوار. ويعني وفي هذا طبعا ممكن أن يتقدموا بفدرالية متقدمة، أي تعطي صلاحيات أكبر للأقاليم. وفي إطار هذا ليس هم فقط تجراي وإقليم تجراي والحكومة الفدرالية، بل كل الاتجاه، في اتجاهات كثيرة، يعني في الأورومو وفي اتجاهات أخرى ممكن تجلس وتأتي بحل يرضي الجميع. طبعا وحدة إثيوبيا يعني بالنسبة للغرب هي طبعا مسألة مهمة، وهم طبعا دائما بيدفعوا في إيجاد الحلول في إطار إثيوبيا الموحدة، فحيدفعوا بهذا الاتجاه لأنه دائما مصالحهم مربوطة بمصالح إثيوبيا الموحدة. ولكن إيجاد الحل السياسي والاحتكام إلى الحل السياسي في الدرجة الأولى يرجع إلى الإثيوبيين فيما بينهم. ኦኬ፣ ካብዚ ሰጊርና ጽልዋታት እዚ ውግእ ናይ ኢትዮጵያ ኣብ ልዕሊ ኤርትራ ገለ ነጥብታት ንምጥቃስ ተኾይኑ ድሓር እውን ክውሰኸሉ ይከኣል እዩ። ሓደ ኣብ ትግራይ ሃሊቑን ሰንኪሉን ዘሎ ብዝሒ ሰራዊት ኤርትራ ቀሊል ኣይኮነን ማለት እዩ። እቲ ስርዓት ግን ብምስጢር ሒዝዎ ስለ ዘሎ ኣብዚ እዋን እዚ ክንድዚ ሰንኪሉ ክንድዚ ሞይቱ ወይ ተቐቲሉ ኢልና ክንዛረበሉ ንኽእል ኩነታት የብልናን ማለት እዩ። ከምቲ ብዝሓለፈ ሰሙን ድዩ ዋላ ቅድሚኡ ሓው ኣሕመድ ኣልቀይሲ ዝገልፆ ዝነበረ ኣብ ናይ 98 ውግእ እቲ ብወግዒ ንህዝቢ ዝተገልፀ 19,000 እዩ ዝብል፣ እቲ ኣብ ውግእ ናይ 98 2000 ዝሃለቐ፣ እቲ ናይ ሓቀኛ ቁፅሪ ግን ክሳብ 35,000 ይበፅሕ ይብሎ ነይሩ ማለት እዩ። ስለዚ ነዚታት ምስጢራት እናሓብአ እቲ ስርዓት ናቱ ቀፃልነት ዘረጋግፅ ዘሎ፣ እቲ ህዝቢ ዝገብሮ ዝኸፍሎ ዘሎ ዋጋ ግን ቀሊል ከም ዘይኮነ ርዱእ እዩ። ሕጂ ከዓ ካብኡ ንላዕሊ ዝኸፍአ ዋጋ እውን ተኸፊሉ ክኸውን ይኽእል እዩ ማለት እዩ። ካልኣይ ኣብቲ ዞና ሰፊኑ ዘሎ ሕጂ ናይ ቅርሕንትን ናይ ሕነ ምፍዳይን ስምዒታት እውን ኣሎ ማለት እዩ። ኣብ መንጎ ትግራይን ኤርትራን በሪኹ ኣሎ ኣብዚ እዋን እዚ ማለት እዩ። እቲ ተራ ሰብ ሕነ ናይ ምፍዳይ ክስታይ እዩ ዝረኣዮ ሕጂ ማለት እዩ። ከምታ ኣብ ርእሴና ዝወረደት ክንውርድ ኣለና ዝብል ስምዒታት እውን ኣሎ ማለት እዩ። ስለዚ ፈንጂ ቀቢርካ ምኽያድ እዩ ማለት እዩ። ንሕጂ ይኹን ንመጻኢ ወለዶታት ብከምዚ ዝኣመሰለ ዘይተደላየ እሞ ከዓ ንዓና ከዓ ዘይምልከተና ቅርሕንትን ናይ ሕነ ምፍዳይ ስምዒታትን ዘሪእካ ምሕላፍ ኣሎ ማለት እዩ። ኣብ መንጎ እቶም ደለይቲ ፍትሒ ወይ ተቃወምቲ ውድባት ኤርትራ ንብሎም ከማን በዚ ዘሎ ጎንፂ ተፈጢሩ ዘሎ ብዙሕ ምፍልላያት ኣሎ ማለት እዩ። እዚ እውን ሓደ ካብቲ ኣሉታዊ ሳዕቤናት ናይቲ ውግእ ኤርትራን ኢትዮጵያን እዩ። ራብዓይ ሳዕቤናቱ እቲ ናይ ኣልጀርስ ውዕል ኮሚሽን ዶባት ኤርትራ ኣብ ግብሪ ክውዕል እዩ ዝተባህለ ተረሲዑ ማለት እዩ፣ ተንጠልጢሉ፣ ዝዝክሮ እውን የለን ማለት እዩ። መንግስቲ ኤርትራ ይዝክሮ፣ መንግስቲ ኢትዮጵያ ይዝክሮ፣ ኣብ ካልእ ዋጢጥ እዩ ተኣትዩ ዘሎ ማለት እዩ። ሓምሻይ ኤርትራ እቲ ገጻ ዝያዳ እናተደወነ ይኸይድ ኣሎ ማለት እዩ። ብቲ ዲክታቶርያዊ ስርዓት ኢሳያስ ዝኽተሎ ዘሎ ፖሊሲታት ኤርትራ ከም ፈጣሪት ናይ ዕግርግር ናይ ሕንፍሽፍሽ ትግለጽ ኣላ ማለት እዩ። ስለዚ ካብቲ ቀንዲ ጠለብ ዘሎ ሕጂ ናይ ሃገራት ምዕራብ ሰራዊት ናይ ኤርትራ ክወፅእ ኣለዎ ካብቲ ቦታ ዝብል እዩ ማለት እዩ። ነዚ ኣትሪሮም ይደፍኡሉ ኣለዎ ማለት እዩ። ይከታተልዎ ከዓ ኣለዉ። ስሒቡ ድዩ ሰሓበን፣ ንሳቶም ብዙሕ ናይ መከታተሊ መገድታት ኣለዎም ማለት እዩ። ይከታተልዎ እዮም ዘለዉ። ስለዚ እቲ ገጽ ናይ ኤርትራ ከዓ ተደዊኑ ኣሎ። ኤርትራ ከምዚ ዕግርግር ዝፈጥር፣ ሽግር ዝፈጥር፣ ስደት ዝናብርኡ ዓይነት ህዝቢ ገይሩ ነዚ ህዝቢ ኤርትራ ዘይመልክዑ፣ ዘይባህሉ፣ ዘይክስታዮ ኣውሂብዎ ኣሎ እዚ ስርዓት እዚ። ስለዚ እዚታት እዩ ብሓፈሽኡ እቲ ኣብ ኤርትራ ዘለዎ ጽልዋ ክንብል ንኽእል። ግርማይ ቀጽል። ولكن إذا أردنا أن نتحدث عن تداعيات الحرب أو تأثيرات الحرب على إريتريا، يعني، ممكن أن نلخصها في بعض النقاط. أولاً، في خسائر كبيرة يعني، في أوساط الجيش الإريتري. لا نعلم كم عدد الموتى وكم عدد الجرحى والآحات اللي عندنا في أوساط الجيش، ولكن بالتأكيد حيكون الرقم كبير وصادم جداً، لأنه هذا النظام، يعني، عودنا في الماضي أيضاً دائماً يقوم بإخفاء الحقائق، حتى لا يحرج، حتى يضمن الاستمرار، وحتى أن يكشف للإريتريين أنه هو يدخل في شيء ويطلع بخسائر قليلة أو دون خسائر. ولكن حسب ما ذكر الأستاذ أحمد قيسي، لو عدنا إلى حرب بادمة الأولى، يعني، النظام أعلن أنه إنه خسارته من الجيش كان 19,000، ولكن الحقيقة ليس هي كذلك، كانت 35,000. فالنظام متعود إخفاء الأرقام وإخفاء، يعني هو دائما كل شيء عنده أسرار، فبالتالي خسائرنا حتكون كبيرة، وخسائر أبناء الإريتريين حتكون كبيرة جدا وحتكون صادمة. هذه يعني. نمرة 2، يعني الثأر والعدائيات طبعا بين هذا الشعبين، بين شعب تجراي وشعب إريتريا، يعني وصلت ذروتها في هذه بين العامة اليوم. وهذه طبعا هي قنبلة موقوتة للمستقبل، لأنه هذه العدائيات أو هذه الثأر يعني حتلازم يعني أجيال كثيرة، لأنها حتى الآن يعني بوادرها يعني ظاهرة للأعيان، أنه الكل يتحدث عن أخذ ثأره بيده، وهذه طبعا من الأشياء اللي ممكن يعني تعاني منها المنطقة. الشيء الثالث هو يعني اختلاف المعارضة، لأنه المعارضة اليوم طبعا نتيجة لهذه الحرب، يعني في أكثر من موقع موجودة أو يعني مختلفة فيما بينها، وهذا طبعا له تأثيره ويعني شيء غير جيد. النقطة الرابعة هي يعني النقطة الرابعة هو يعني وجه ናይ ኣልጀርስ ውዕል። النقطة الرابعة هي يعني اتفاقية الألجرس، اتفاقية ألجيريا أصبحت في طي الكتمان، لا حد يتحدث فيها، كأنه لو لم تكن موجودة، ولا حد يتحدث عن رسم الحدود. فبالتالي هذه أيضا هي مشكلة كبيرة. والنقطة الخامسة هي تشويه سمعة إريتريا، أنه النهار اليوم سمعة إريتريا إنه يعني مشوهة جدا، سواء كان في المنطقة أو في العالم، وبالتالي بما يعني تم شعبنا يعني شوه بأشياء لم يفعلها وبذنوب لم يقترفها، بل إنما كانت هي من أعمال النظام السوداء. وهذه السمعة طبعا حتلازمنا أينما ما ذهبنا. وأيضا دائما نسمع اليوم إنه المجتمع الدولي دائما يطلب خروج الجيش الإريتري من المنطقة، ويرى أن الجيش الإريتري هو من أسباب تفاقم هذه الأزمة اللي موجودة في المنطقة. والمتابعة طبعا دائما موجودة، يعني إذا كان الجيش الإريتري خرج أو لم يخرج، دائما نرى أنه الجهات الدولية متابعة لهذه المسألة، فكل هذه يعني تأذي إريتريا وشعبها. ኦኬ፣ ካብዚ ሓሊፍና እቲ ጽልዋታቱ ኣብ ቀርኒ ኣፍሪቃ ኸ እንተይ እንተ ኢልና፣ ኣብቲ ፖለቲካዊ መዳይ ሓደ እቲ ዋሕዚ ኣንቶይ ዝጠቐስናዮ ዋሕዚ ናብ ስደተኛታት ናብ ጎረባብቲ ሃገራት ኣሎ። ካልኣይ እቲ ሃገራት ምዕራብ ዝወስድዎ ዘለዉ ናይ ቪዛ እገታታት ንመራሕቲ ናይ ሰለስተ ሃገራት ኣሎ። እዚ ጥራይ ዘይኮነ ዋላ እቲ ዝህብኦ ዝነበራ ደገፍ ግራንትስ ድዩ ኤይድ ድዩ ገለ ድዩ ሙሉእ ብሙሉእ እኳ እንተዘየቋረፃ ግን ከም ዝጎድል እውን ገይረን እየን። በብእዋኑ ንሰምዖ ኣለና። ጀርመን ከምዚ ገይራ፣ EU ከምዚ ገይራ ኣጉዲላ ወይ ጠጠው ኣቢላቶ፣ እዚ ዓይነት ወረታት ከማን ይመፅእ ማለት እዩ። ስለዚ እቲ ዝወሃብ ዝነበረ ሓገዛት እውን እናነከየ ከይዱ። ካልእ እቲ ዞና ከዓ ሚሊታራይዝድ እናኾነ ይኸይድ ኣሎ ማለት እዩ። እቲ ዞና በቃ ኩሉ ነገርሲ ብብረት ብሓይሊ ዝፍትሓሉ ዓይነት ዞና እናኾነ ከይድ ኣሎ። ኣብ ኢትዮጵያ ጥራይ እንድሕር ርኢኻ ናይ ሚሊሻ፣ ናይ ፍሉይ ሓይሊ፣ ናይ ናይ ሃገር ምክልኻል ዝብል ዝተፈላለየ ዓይነት ሰራዊት መፂኡ ማለት እዩ። እቲ ፍሉይ ሓይሊ ዝበሃል ከዓ ከምዚ ኮማንዶስ ናይ ኤርትራ እዩ ማለት እዩ። ፖሊስ ኣይኮነን፣ ጦር ሰራዊት ከዓ ኣይኮነን፣ ግን ናይ ጦር ሰራዊት ዕጥቂ ዘለዎ ማለት እዩ። ስለዚ ሚሊታራይዝድ ይኸውን ኣሎ። ብሱዳን ምስቲ ጎንፂ ብፍላይ ከዓ ኣብ ግድብ ናይ ሕዳሴ ተፈጢሩ ዘሎ ከዓ ምስ ሱዳን እውን ኣብ ወጥሪ ኣላ ማለት እዩ ኢትዮጵያ። ከምኡ እውን ናይ ዶብ ሽግር ኣሎ ፋሸጋ። ስለዚ በዝን በትን ከዓ ምዕጣቕ ንርኢ ኣለና። ሓድሽ ምትእኽኻብ ከዓ ይፍጠር ኣለዉ ማለት እዩ። ግብፂ ምስ ሱዳን፣ ምስ ሃገራት ኣዕራብ ብሓደ፣ ምስ ኣረብ ሊግ ማለት እዩ። ኢትዮጵያ ምስ ኤርትራ ከዓ ብሎክስ ከዓ ይፍጠር ኣሎ ማለት እዩ። ካልእ እቲ ኣብቲ ዞና ዝያዳ ሕጂ ካብዚ ክልተ ብሎክ ወፃእ ከዓ ጅቡቲ ኣላ ማለት እዩ። ቀደም ብሽም ኢጋድ ተባሂሉ ጅቡቲ፣ ሱዳን፣ ሶማል፣ ሱዳን ወዘተ ዘለዎ ኢጋድ ዝበሃል ምትእኽኻብ ነይሩ። ሕጂ ግን ድሕሪ ዝጎንፂ ግን ንሱዳንን ንጅቡትን ኣወጊኖም እቶም ሰለስተ መራሕቲ ናይ ኤርትራን ናይ ሶማልያን ናይ ኢትዮጵያን ብሓባር ሓደ ግንባር ፈጢሮም ክጓዓዙ ኢና ርኢና ማለት እዩ። ክሳብ ወተሃደራት ናይ ሶማል ኣብ ውሽጢ እዚ ኲናት ናይ ትግራይ ነይሮም ተባሂሉ ዝዝረበሉ ዘሎ ደረጃ በፂሕና ኣለና ማለት እዩ። ስለዚ ሓደ እዚ ፖለቲካዊ ፅልውኡ ክንሪኦ ከለና ዘሎ ማለት እዩ። ኦኬ፣ ቀፅል ግርማ። أما إذا تأثيره على القرن الأفريقي، طبعا في اللجوء بعدد كبير إلى دول الجوار، واللجوء طبعا يأثر في لدول الجوار في نواحي كثيرة، نواحي أمنية، نواحي غذاء وإلى آخره. وأيضا في طبعا منع تأشيرة دخول للسلطات الدول الثلاثة اللي هي الصومال وإثيوبيا وإريتريا. وأيضا في تقليل، هذه من جانب المجتمع الدولي، أيضا في تقليل المساعدات اللي كانت تعطى لهذه الدول إن لم تكن كلها، وهذه نسمعها طبعا كلها الدول تكون تعلن إنها أو تصرح بين الفينة وأخرى إنها قلصت المساعدات. وأيضا في عسكرة الإقليم، الإقليم تم عسكرته تماما. اليوم في إثيوبيا تسمع إنه في ميليشيا، في قوات خاصة، في قوات، أي الجيش، إنه وهذه العسكرة طبعا إن دلت إنما تدل إنه إذا كان في أي خلاف أو أي نزاع لا يمكن حلها إلا باستعمال السلاح، فبالتالي السلاح هو الوسيلة الوحيدة لحل الإشكاليات في المنطقة. أيضا في سد النهضة ومشاكله، وأيضا في حدود السودان في مشكلة الفشقة. فكل المنطقة يعني توجد في نزاعات مختلفة، كل حسب المشكلة التي يراها. فمن هذه طبعا أيضا نرى أنه في استقطاب جديد قاعد يحصل في المنطقة، من جهة في مصر، السودان، الجامعة العربية، ومن الجهة الأخرى إثيوبيا، إريتريا، أيضا ممكن الصومال، طبعا حسب ما يقال أنه كانوا مشاركين في المعارك الأخيرة في أقليم تجراي. إيجاد طبعا ممكن يقول أنه في هذه الحالة أنه موجود في الفريزر، ممكن نقول أنه جيبوتي لحالة موجودة، إثيوبيا والصومال وإريتريا ماشيين مع بعض. فكل هذه المسائل يعني تعرقل الأمن والسلام في المنطقة. فيمكننا القول إنه إذا رأينا المنطقة كلها يعني أصبحت منطقة نزاع ومنطقة اعتداءات ومنطقة إنه حل المشاكل بالطرق العسكرية. ኣብ ቁጠባዊ መዳይ እንድሕር መፂና ከዓ ብሰንኪ ውግእን ኮቪድ 19፣ ከምኡ ከዓ ወራር ናይ ኣንበጣ እውን ነይሩ ማለት እዩ። ቁጠባዊ ሃለዋት ናይ ሃገራት ቀርኒ ኣፍሪቃ ንሓደጋ እዩ ተፃጢሑ ዘሎ ማለት እዩ። ካልኣይ ዝቕበባ ኣሎ ማለት እዩ፣ ኢንፍሌሽን ማለት እዩ። ዝቕበባ ኣሎ፣ ዘይፅወር ናህሪ ዋጋ መነባብሮ ተኸሲቱ ኣሎ ማለት እዩ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ኤርትራ። ኤርትራ ነዚ ውግእ እዚ ብምንታይ ኣታዊ እያ ተካይዶ ዘላ? ምስ ካልኦት ሃገራት ነጊዳ፣ ቱሪስት በፂዋ፣ ናይ ደገ ኣታዊ ትረኽቦ ኣይኮነ፣ የብላን ማለት እዩ። ካብ ህዝባ ትረኽቦ 2 ካብ 100፣ ካብ ማዕድናት ትረኽቦ ነገራት እያ ናብ ውግእ ተውዕሎ ዘላ ማለት እዩ። ስለዚ ኣብ ኤርትራ መዓት ቁጠባዊ ፀገማት ኣሎ። ሓግዙና ሓግዙና ዝብል ኣውያት ጥራይ እዩ ዘሎ ካብ ኤርትራ ዝመፅእ ዘሎ ማለት እዩ። ኣብ ሱዳን ክንደይ ሰላማዊ ሰልፍታት ንርኢ ኣለና ማለት እዩ። ናብራ ከቢርዎ ህዝቢ ከዕገርግር ንሪኦ ኣለና። ኣብ ኢትዮጵያ ከዓ እቲ ዝቕበባ ላዕሊ ይኸይዱ ዘሎ። ሓንቲ ዶላር 60 ቅርሺ በፂሓ ኣላ ማለት እዩ። እወ፣ 10 ዶላር 600፣ 100 ዶላር 6000 ማለት እዩ። ስለዚ ክትነብር ከመይ ኢሉ ነብር ኣሎ እቲ ህዝቢ እውን ይገርመካ እዩ ማለት እዩ፣ ኣብዚ ከምዚ ዝኣመሰለ ኩነታት። ካልእ ብሰንኪ ውግእ እቲ ብቱሪዝም ዝርከብ ዝነበረ፣ ብፍላይ ኣብ ኢትዮጵያ ማለት እዩ፣ ካብ ቱሪዝም ዝርከብ ኣታዊ ብዙሕ እዩ ነይሩ። ሕጂ የለን። ቱሪዝም ኣሎ ፀገም፣ እዚ ኮቪድ ኣሎ። እቶም ርእሰ ማላውያን ከዓ ገንዘቦም ከውፍሩ ኣይደልዩን እዮም፣ ኣብ ውግእን ዕግርግርን ዘለዎ ቦታ ማለት እዩ። ስለዚ እቲ ቁጠባ ናይቲ ሃገር ካብ ዕለት ናብ ዕለት እናዓረገ እዩ ዝኸይድ ዘሎ። ህዝቢ ከዓ ክነብረሉ ኣብ ዘይኽእል ደረጃታት እዩ በፂሑ ዘሎ። ኣብ ርእሲ እዚ ቁጠባዊ እገዳ እንድሕር ተገይሩሎም ከዓ እቲ ሓደጋ ክሳብ ክንደይ ክዓቢ ምዃኑ ርዱእ እዩ ማለት እዩ። ስለዚ እቲ ህዝቢ ሕጂ ብስእነተ ስራሕ፣ ብናህሪ ዋጋ፣ ብሰላም ምስኣን ዝሳቀየሉ ዘሎ ኩነታት እዩ ዘሎ ማለት እዩ። طبعا المنطقة إذا رأيناها من الناحية الاقتصادية، الاقتصاد طبعا يعني واصل للحضيض، لا يمكن أن تقول أنه في اقتصاد يعني جاري متعافي في هذه المنطقة، لأنه أولا الحرب، ثم ثانية قبل الحرب كان في المنطقة كانت أيضا ضربت بالجراد، وأيضا ثم تلته جائحة كورونا، فتضخم لم يسبق له مثيل يوجد في المنطقة، السودان أيضا كذلك. في إثيوبيا اليوم إنه التضخم واصل إنه ال10 دولار أمريكي هو ب600 بر إثيوبي، فالمعيشة إنه هي في وضع لا يطاق. أيضا إذا كان السياحة طبعا في إثيوبيا، واليوم لا توجد السياحة لأسباب كثيرة، أسباب الأمن، انعدام الأمن. جانب آخر هو الكوفيد 19. أما في إريتريا لا يعرف شيء عن الاقتصاد، لأنه كما قلنا أنه لا يصرح النظام بأي شيء من هذا ولا يهتم بالاقتصاد، وبالتالي من الصعب التحدث أنه اقتصاد إريتريا هو يعني كان كذا ووصل إلى كذا، هل هو صاعد أو هو هابط، لا يمكن التحدث عنه. فعلاوة على كل هذه طبعا الاستثمار أيضا، الاستثمار يعني في ظل وجود منطقة يعني ملتهبة، وفي ظل حروب وأخبار الحروب لا يمكن أن يأتي مستثمر ويأتي بماله لاستثمار في هذه المنطقة. فكل هذه العوامل تجعل المنطقة من الناحية الاقتصادية في وضع ليس سيء، بل يكون يعني أكثر من سيء. فهذا هو الوضع الاقتصادي في المنطقة ككل. ናይ መወዳእታ ከዓ ማሕበራዊ መዳይ እዩ ማለት እዩ። እዚ ሓሊፍና ክንጠቕሶ ፀኒሕና ኢና ማለት እዩ። ስድራታት ይበታተና ኣለዋ፣ ስደተኛታት ይውሕዙ ኣለዉ። ኣገልግሎት ናይ ትምህርቲ፣ ናይ ሕክምና፣ ናይ ትምህርቲ ናይ ሕክምና የለን። ኮታ እቲ ዞባ ሕጂ ናይ ውግእ ዞባ፣ ናይ ምብትታን ዞባ፣ ናይ ምቅትታል፣ ነንሓድሕድካ ምቅትታል ዞባ እዩ ኮይኑ ዘሎ። ስለዚ እቲ ህዝቢ ናይ ኩለን እተን ሃገራት ኣብ ሕማቕ ኩነታት እዩ ዝርከብ ዘሎ። እዚ እዩ እቲ ብሓፈሽኡ ንሎሚ ዘዳለኽዎ መግለፂ ከም መእተዊ ክኾነና። ዝተረፈ ከዓ ብሕቶን መልስን ርእይቶን ከዓ እናማዕበልናዮ ክንከይድ ኢና። የቐንየለይ ግርማይ ከዓ ቴንክ ዩ ነዚ ገበርካዮ። من الناحية الاجتماعية طبعا، يعني تفكيك العوائل يعني جاري على قدم وساق، اللجوء موجود في كل الاتجاهات، خدمات تعليم، خدمات صحة مفقودة، غير موجودة. يعني بصفة عامة هي منطقة حرب واقتتال، وفي ظل حرب واقتتال إنه الأوضاع الاجتماعية تكون يعني ميؤوس منها. فبالتالي لا طالب يمشي يذهب إلى مدارسه، لا يوجد طالب يذهب إلى مدارسه، ولا يوجد عامل يذهب إلى مصنعه، فبالتالي ولا مريض إلى المشفى لتلقي العلاج، لأنه مفقودة هذه الأشياء، واللجوء هو سيد الموقف. فبالتالي المنطقة بصفة عامة من الناحية الاجتماعية هي في وضع لم يسبق له مثيل من قبل، لأن الحروب والاقتتال في كل الاتجاهات، واللجوء والدمار في كل الاتجاهات. ኦኬ፣ የቐንየልና፣ የቐንየልና ተጋዳላይ መንግስተኣብ ኣስመሮም። ናይ ብሓቂ እቲ ጉዳይ ካበይ ጀሚሩ ክሳብ እዚ ሕጂ በፂሕዎ ዘሎ ደረጃን እቲ ዝበልናዮ ኣብቲ ኣርእስቲ እውን ፅልዋታቱ ንቀርኒ ኣፍሪቃ ብሓፈሻ ንኤርትራ ድማኒ ኮታስ ኣስፊሕካ ገሊፅካ፣ ነመስግነካ። ኣብዚ እንታይ ክንብል ንደሊ? ኣብቲ መግለፂኻ እውን ከም ዝገለፅካዮ ክሳብ እውን ነቲ ናይ ደለይቲ ፍትሒ ኣብ ልዕሊኡ ዘምፅኦ ፅልዋታት ዳርጋ ደለይቲ ፍትሒ ኣብ ክልተ ሸነኽ ተመቒሎም ንሪኦም ኣብዚ እዋን እዚ። ክልቲኦም ዝሰማምዕሉ ነገር ኣሎ እንተ ደኣ ኮይኑ፣ እቲ ኣብ ልዕሊ ህዝቢ ትግራይ ዝወረደ ግፍዕን መከራን ይነፅጉ፣ ናይ ኤርትራ ኣብ ዘይምልከታ ጉዳይ ኣብ ትግራይ ኢድ ምትእትታው እውን ይነፅጉ ማለት እዩ። ካብቲ ዝፈላለይሉ ዘለዉ ነገራት እንተ ደኣ ርኢና፣ ኣብዚ እዋን እዚ እቲ ሓደ ሸነኽ ይብል ምስ ምክልኻል ናይ ትግራይ ተሰማሚዕና ምስኣቶም ኮይንና ነዚ ንክልቴና ዝበደለ ኣካል ከነልግሶ ኣለና ዝብል ዕግበታት ኣሎ። በቲ ካልእ ሸነኽ ከዓኒ ንሕና ኤርትራውያን ከም ኤርትራውያን ጉዳይና ናይ ምእላይ ነዚ ስርዓት እዚ ንዓና ስለ ዝምልከት ምስ ካልእ ሸነኽ ኮይንና ክንገብሮ ፍቓደኛታት ኣይኮንናን ኣብ ዝብል፣ እቲ ኣብ ሶሻል ሚድያ ንሪኦ ጉዳያት ጥራይ ዘይኮነ፣ ብዓብዩ ክሳብ እውን ክልተ ውድባት ኣብ ዝለዓለ ደረጃ ናይ ስምምዕ፣ ናይ ዘተ፣ ናይ ሓድነት ነዊሕ ግዜ ድሕሪ ምክያድ ኣብ መጨረሻ ደረጃ ናይ ምፍርራምን ምእዋጅን በፂሖምሉ ዝነበሩ፣ ብሰንኪ ናይ ክልቲኦም መርገፅ ኣብዚ ናይ ትግራይ ጉዳይ ስለ ዝተፈላለዩ እቲ ናይ ሓድነት ጉዕዞ እውን ክዕንቀፍ ክኢሉ ማለት እዩ። ስለዚ ክልተ መርገፅ ኣሎ። እሱ ከዓ ከምቲ ኣቐዲመ ዝገለፅክዎ እዩ። እስኪ ንስኻ ብወገንካ መንግስተኣብ ኣስመሮም እቲ ዝሓሸን ቁኑዕን ትብሎ መርገፅ ኣየናይ እዩ ትብል ሕቶ እየ ከቕርበልካ። ኦኬ፣ ቴንክ ዩ ኣሚኖ። ዌልካም። ብዛዕባ እቲ ኣብ መንጎ ደለይቲ ፍትሒ ተፈጢሩ ኣሎ ኢልካ ዝዘርዘርካዮ ነጥቢ፣ እወ፣ ህልው እዩ፣ ከምኡ ዓይነት ፍልልያት ከም ዘሎ ማለት እዩ። ግን ክፈላልየና ዘይግባእ ነገር እዩ በሃላይ እየ። ከምቲ ዝበልካዮ ሓደ እቲ ኣብ ልዕሊ ህዝቢ ትግራይ ወሪዱ ዘሎ ሓሳረ መከራ ኩሉ ኣይፈላለየሉን እዩ ማለት እዩ። ህዝቢ ትግራይ ብዙሕ ግፍዕታት ከም ዝወረዶ ዓለም ይኹን ዋላ ንሕና ንምስክሮ ጉዳይ ኣይንፈላለየሉን ኢና ማለት እዩ። ብዛዕባ ነቲ ኣብ ኤርትራ ዘሎ ስርዓት ብኸመይ ንልውጦ ዝብል ፍልልያት ኣሎ ማለት እዩ። ንሕና ብሸነኽና ከም EPDP መርገፅና ንፁር እዩ ብዚ ጉዳይ እዚ ማለት እዩ። ነቲ ኣብ ኤርትራ ዘሎ ስርዓት ናይ ምቕያር ናይ ኤርትራውያን ሓላፍነት እዩ። ናህና ሓላፍነት ኣይኮነን። ናይ ወፃእተኛታት ሓላፍነት ኣይኮነን። ወፃኢ ሓይልታት ክሕግዙና ይኽእሉ፣ ማቴርያላዊ ነገር ክህቡና፣ ኣብ ሃገሮም ክንንቀሳቐስ ከፍቅዱልና ወዘተ ይኽእሉ ማለት እዩ። ግን ምሳና ግንባር ፈጢሮም ወተሃደራዊ ዕጥቂ ሒዝና ብሓባር ነቲ መንግስቲ ኣብ ኤርትራ ዘሎ ክንቅይር ዝብል ኣበሃህላ እንድሕር ኮይኑ ጉጉይ እዩ ማለት እዩ። ስለምንታይ ዲና መንግስቲ ኤርትራ ካብ ትግራይ ክወፅእ ኣለዎ እቲ ሰራዊት ንብል ዘለና? ኣይምልከተናን እዩ እቲ ውግእ ንብል ዘለና። ስለዚ ኢሳያስ ምስ ናይ ኣብይ ሓይልታት ኮይኑ ይዋጋእ ስለ ዘሎ እዩ ማለት እዩ። ንሕና ከዓ ምስ ካልእ ሓይሊ ኮይንና ናይ ሱዳን ድዩ ናይ ኤርትራ ድዩ ናይ ኢትዮጵያ ድዩ ናይ ሶማልያ ኮይንና ከዓ ምስ ኤርትራ ኣንፃር ኤርትራ ክንዋጋእ ንሕና ደገፍቱ ኣይኮናን ማለት እዩ። ስለዚ እቲ ነፃ ፖለቲካዊ ውሳኔ ክህልወና ኣለዎ፣ ልኡላውነትና ክኽበር ኣለዎ። እቲ ስርዓት ክንቅይርን ዘይክንቅይርን ናህና ውሳኔን ናህና መሰልን ደኣ እምበር ናይ ካልኦት መሰል ኣይኮነን። ደገፍ ክህቡና ግን ንደሊ ማለት እዩ። ደገፍ ንሕና ካብ ዝኾነ ክመፅእ ንደሊ፣ ነቲ ልኡላውነት ናይ ሃገርና ከዓ ከኽብሩልና ንደሊ ማለት እዩ። ነዚ ዝግህስ መንግስቲ ቅቡል ኣይኮነን ብኣና። ንሕና ናይ ካልኦት መሬት ክንደፍር ክንግህስ የብልናን። ካልኦት ከዓ ነቲ ናህና መሬት ክደፍሩ ክግህሱ የብሎምን ዝብል ርድኢት እዩ ዘለና ማለት እዩ። ስለዚ እዚ ቀይሕ መስመር ክኸውን ኣለዎ። ሓደ ሃገር ኣብቲ ናይ ካልእ ክስታይ ኢዱ ከእቱ የብሉን ዝብል መትከል ሒዝና ክንቃለስ ኣለና። ኩላህና ኣብዚ ክንፈላለ የብልናን ማለት እዩ። ደገፍ ግን የድልየና። ነቲ ስርዓትና ከነውድቖ ናይ ዜና ድዩ ናይ ሞራል ድዩ ናይ ገንዘብ ድዩ ናይ ገለ ድዩ ደገፍ ክድግፉና እንድሕር ኮይኖም as long as ነታ ልኡላውነትና ናብ ዋጋ ዕዳጋ ዘየእቱ ከዓ ኮይኑ ንሕና ክንቅበሎ ድልዋት ኢና ማለት እዩ። እዚ ብወገነይ ዘለኒ መልሲ። Thank you, thank you. የቐንየልና መንግስተኣብ። ግርማይ፣ ترجمة بالله. طبعا صحيح أن الخلاف موجود، لكن كان يجب أن لا يحصل هذا، ولكن يعني من سوء الحظ حصل. لا يمكن، يعني كان يجب أن لا نختلف كإريتريين لأمور يعني خارجية، ولكن هذا هو واقع الحال. أما فيما يتعلق بإزالة النظام، نحن كحزب الشعب الديمقراطي الإريتري يعني نرى أنه إزالة النظام هي من مسؤولية الإريتريين فقط، فبالتالي إزالة نظام، يعني نحن نزيل النظام أو الإريتريين يزيلوا النظام بأنفسهم، ولكن دون مشاركة الآخرين في إزالة النظام في أمور عسكرية أو، ولكن أما فيما يتعلق المساعدات، نعم، نحن نطلب المساعدات من أي اتجاه، سواء كانت مساعدات لوجستية، مساعدات سياسية، مساعدات إعلامية، هذه نطلبها من أي كائن من كان، ولكن يجب أن لا تفهم المساعدات هي أنه العمل مع قوات خارجية لإزالة قوة إريترية. هذا ما لا نقبله، لأنه لماذا نحن اليوم نطالب خروج الجيش الإريتري من تجراي؟ لأنه نؤمن أنه نحن جيشنا يجب أن لا يتعدى حدوده وأن يحترم سيادة واستقلال الآخرين، كما يطلب من الآخرين أن يحترموا سيادته واستقلاله. وبالنسبة لنا أن هذه هي خطوط حمراء. نحن لا نريد أن نتجاوز حدود الآخرين ولا آخرين يتجاوزوا حدودنا. فبالتالي احترام قرارنا السياسي يجب أن يكون مستقل، وأن يجب أن استغلال، يعني، أراضينا أن تكون، يعني، محترمة، وسيادتنا أن تكون محترمة. فبالتالي العمل مع الآخرين لإزالة النظام لا يتجاوز حدود المساعدة. ብተወሳኺ ዝረሳዕክዎ ከዓ ኣብ ቅዋም ናይ ሰልፍና ኣብ ኤርትራ መደበራት ናይ ወፃኢ ሓይልታት ክቐውም ኣይንድግፍን ኢና ማለት እዩ። ዋላ ነቲ ዓማራት ኣብ ገማግም ቀይሕ ባሕሪ ኣቑማቶ ዝነበረት መደበራት፣ ወተሃደራዊ መደበራት ንሕና ንቃወም ነርና። ኩሉ መደበራት ናይ ወፃኢ ናይ ሰራዊት መደበራት ክወፅእ ኣለዎ። ሃገርና ናይ ውድድር ናይ ግዳም ሓይልታት ክትከውን የብላን ዝብል ርእይቶ እዩ ዘለና። أيضا في دستورنا طبعا كما هو واضح أنه حزبنا، يعني في دستورنا الحزب لا يقبل إقامة قواعد أجنبية في الأراضي الإريترية، وانطلاقا من هذا المبدأ كنا ندين إقامة قواعد في أراضي إريتريا، وظللنا يعني ندين هذا العمل، وكنا دائما نقول أنه كل الاتجاهات التي تأتي إلى إريتريا لإقامة قواعد، هذه هي قواعد مدانة، وموقفنا هذا لا يتغير، أننا بجانب إلى عدم التدخل أيضا لا نقبل بإقامة قواعد أجنبية في داخل الأراضي، في سيادة الأراضي الإريترية. شكرا، شكرا الأخ ግርማይ። የቐንየልና ሓው መንግስተኣብ ኣስመሮም። ቀጺለ ኣነ ነቶም ኣእዳውኩም ሓፍ ኣቢልኩም ዘለኹም ዕድል ክህብ ክጅምር እየ። ኣብዚ ናይ ሕጂ ዝህቦ ዕድል ግን ሕቶ ንምሕታት ጥራይ ዝፍቀደኩም፣ ወብዝተኻእለ ካብ ክልተ ሕቶ ንላዕሊ እውን ክቐርብ ከም ዘይብሉ፣ ሕቶኹም ከኣ ጽሙቕ ኣቢልኩም ብሕጽር ዝበለ ከተቕርብዎ ፈትኑ፣ ንግዜ ክንከስብ። ምኽንያቱ እቲ ናይ ምትርጓም ብዙሕ ግዜ በልዓና ኣሎ። ናይ ሓውና መንግስተኣብ ኣስመሮም መግለጺ ናይ 40 ደቂቕ ኣይከውንን እዩ፣ ግን ምስቲ ምስትርጓም ዳርጋ ናይ ሰዓትን ፈረቓን ወሲዱልና ማለት እዩ። ሕጂ እውን ቀጻሊ እንተ ደኣኒ ነፍሲ ወከፍና ነዊሕ ክዛረብ ኮይኑ እሞ ከኣ ክትርጎምን ገለን ግዜ ክንበልዕ ስለ ዘይንደሊ፣ ብዝተኻእለ ጽሙቕ ኣቢልኩም እተን ሕቶታት ክተቕርቡ ዕድል ክህብ እየ። ሓው ኣብርሀ ዳንኤል፣ ዕድል ንዓኻ። ወይ ግርማይ፣ እዘን ክብለን ዝጸናሕኩ ብዓረብ ጌርካ ሓብሮም። ግርማይ። طبعا دلوقتي حنفتح مجال للأسئلة، فالأسئلة طبعا يجب أن تكون مختصرة وأن لا تتجاوز سؤالين، لأنه كان من المفترض أنه يعني المحاضرة، محاضرة الأستاذ المناضل منغستاب أسمروم كانت يعني أقصى وقت مقدر لها كان 40 دقيقة، لكن مع الترجمة وصلت إلى ساعة ونصف، وبالتالي الزمن يعني ليس في صالحنا، وبالتالي نطلب من الكل أن يختصر السؤال وأن لا يتجاوز سؤالين. شكرا ግርማይ። تفضل ኣብርሀ ዳንኤል። شكرا ኣሚኖ። ክልተ ሕቶ ነይርኒ። እታ ቀዳመይቲ ሕቶ ኦረዲ ንስኻ ሓቲትካያ፣ ስለዚ ክስርዛ እየ። መልሲ ድማ ሂብና ተጋዳላይ መንግስተኣብ። ብቐዳምነት ነዛ ገዛ ዓቢ ኣኽብሮት ከም ዘሎኒ ክሕብር እፈቱ። ከምኡ እውን ንተጋዳላይ መንግስተኣብ በቲ ዕሙቕ ዝበለ ፖለቲካዊ ኣስተምህሮ ብዛዕባ ኩነታት ኣብ ቀርኒ ኣፍሪቃ ዘሎ ምግላጹ ክምስገን ዝግብኦ እዩ በሃላይ እየ። ኣብታ ሕቶይ ክኣቱ፣ ከምቲ ንሰምዖ ዘለና ሕጂ መራሕቲ ናይ ወያነ ኣድላይነት እንተለዎ ውሽጢ ኤርትራ እውን ክንኣቱ ኢና ዶብ ሰጊርና ዝበሃል ኣሎ። ኣድላይነት እንተሎ እውን ነዚ ሰብኣይ ክነልግሶ ኢና እውን ይከኣል እዩ በሃልቲ እዮም። ከምኡ እውን ከምቲ ተጋዳላይ መንግስተኣብ ዘቕረቦ ካብቲ ቅድሚ ኩነት ኣቕሪቦሞ ዘለዉ ነጥቢ ቅድሚ እቲ ውግእ ዝጀመረሉ ግዜ ኣብ ቦታና ክንምለስ በሃልቲ እዮም። ኩልና ድማ ከም ንፈልጦ ባድመ ኣብ ትሕቲኦም እያ ነይራ። እቲ ናይ ኣልጀርስ ውዕል እውን ዳርጋ ፈሪሱ እዩ ብኩሉ። ሎሚ ዝዝረበሉ የሎን፣ ብኡ ዝዛረብ እውን የሎን። ስለዚ ኣብ ከምኡ እንተ ደኣ ወዲቕና እታ ባድመ ትበሃል እውን ኣብ ትሕቲ ወያነ ክትኣቱ እያ ማለት እዩ። ከምኡ እንተ ደኣ ዶብ ሰጊሮም ኣብ ውሽጢ ኤርትራ ውግእ ጀሚሮም ኣሕዋትና ትግራይ ወይ ወያነ፣ እቲ ደላይ ፍትሒ ዝበሃል ብፍላይ ድማ እቲ ምስ ሓይሊ ናይ ትግራይ ኮይንና ንመንግስቲ ህግደፍ ክነልግስ የብልናን፣ ንበይንና ዓቕሚ ኣሎና ክንገብሮ ንኽእል ኢና በሃልቲ፣ እቲ ካልኣይ ሸነኽ ማለት እዩ። እዚ መርገጹ ከመይ ክኸውን እዩ? ማለት ብሓፈሽኡ እቲ ፖለቲካዊ ውድባት፣ እቲ ሲቪክ ሶሳይቲ፣ እቲ ኣብ ውደባ ዘሎን ዘየሎን ግን ደላይ ፍትሒ መርገጽና ከመይ ይኸውን ኣብዚኣ ጉዳይ እዚኣ? እንተ ደኣ ባድመ ከም ብሓድሽ ኣብ ትሕቲ ወያነ ኣትያ፣ ከምኡ እውን እንተ ደኣ ሰራዊት ትግራይ ዶብ ሰጊሩ ኣብ ውሽጢ ኤርትራ ክዋጋእ ኮይኑ፣ ካብ ብሕጂ መደብ ዶ ክንገብረሉ የብልናን ወይ ክንሓስበሉ ዶ የብልናን? የቐንየለይ። Thank you. ኦኬ፣ መንግስተኣብ ከመይ ይሓይሽ? ሓንቲ ሓንቲ ሕቶ ትምልስ ወላ ዕድል ክትውስኽ ትኽእል ኢኻ ድሓን። ኦኬ፣ very good. New user, I think ሽም ብኸምኡ እዩ ተመዝጊቡ ዘሎ። እዚ ጌርጊስ፣ new user. ኣስፋሃ እበሃል። ኦኬ፣ ኣስፋሃ፣ تفضل حبيبي. Thank you. ያ፣ እወ፣ ንመንግስተኣብን ንግርማይን ነመስግኖም። መንግስተኣብ ኩሉ ግዜ ከም ተለምደ ኮምፕሪሄንሲቭ እዩ እቲ ኣገላልፅኡ። I always like it. ኣብዛ ሰዓት እዚኣ ግን ኣነ ፍልይ ዝበለ ርእይቶ ክህልወኒ እዩ። ብዙሕ ምተዛረብኩ ብዛዕባ ወያነ። እንታይ እዩ እቲ ጽልኢ ብመንጎ ኣምሓራን ኣብ መንጎ ወያኔን እዩ። ካብ 120 ወላ ካብ 130 ዓመት ንላዕሊ ዘለዎ ውድድር እዩ። እዚ ከም ዘሎ ነቐምጦ። እቲ ሬድ ላይን ዝተባህለ መጀመርያ ንሕና ላግዠሪ ኦፍ ታይም የብልናን። 30 ዓመት ፈቲና፣ 30 ዓመት ወላ ሓንቲ ነገር ንኢሳያስ ምዩቕ ከተብሎ ትኽእል ነገር ኣይገበርናን። ሓው ኣስፋሃ፣ ክመጽእ እየ፣ ክመጸካ እየ። ዕድል ተሂብካኒ። ሕጂ ሕቶ እንተሎ ሕተት፣ ዳሕራይ ግን ዕድል ክንህብ ኢና ናይ ሓሳባት ናይ ኮመንት ምግባር ንግዜ ንምሕሳብ። ሕራይ። ኣብ ሕቶ እቶ እያ። ኦኬ። እወ፣ ኣብቲ ናይ ሬድ ላይን እንደ ክብል ደልየ፣ ከመይ እዩ ኣብ 30 ዓመት ሓንቲ ነገር ክንገብር ዘይከኣልናሲ፣ ሕጂ እውን ምንም ዓይነት ምትዕጽጻፍ ከየርኣና፣ ንሕና ንሃገርና ነጻ ኣውጺኡ ዝህበና ሰብ የለን ንብል ኣለና። እቲ ባዕላዊ ዓቕምታት ከ ኣለና ዶ? እቲ ህዝቢ ዝጽበ፣ ዝሳቐ፣ ዝበረሰ ኸ እንታይ ክኸውን እዩ? ኣነ ብዙሕ ነገር ነይሩኒ እዩ፣ ግን ደሓን ዕድል እንተረኺበ። ደሓን ዕድል ዳሕራይ ክትረክብ ኢኻ፣ ኣጆኻ፣ ሓሳባትካ ንምግላጽ። Thank you. ኦኬ፣ ኡስታዝ ሳልሕ ኣቡራይ። الو، السلام عليكم. شكرا جزيلا استاذ امين والاستاذ المناضل الكبير الاستاذ منقستاب اسمروم والاخ قرماي، وشكرا جزيلا للروم. انا عندي سؤالين بسرعه. السؤال الاول انه هو يعني ما قاعد يجابهه شعب تجراي من جراء سياسات وياني وهذا العدائيات المتراكمة من جميع شعوب اثيوبيا. شفنا بعد امس، اول امس شفنا بعد بيان بتاعت يعني اقليم امحرة، كيف اعلنوا الارومو والصومال والعفر ديل كلهم تضامنهم والحكومة مع شعب امحرة الحرب معاهم، بالاضافة الى اريتريا. وهذا العدائيات ألا تعتقد يا أستاذ منقستاب هي نتيجة مباشرة لسياسات خاطئة وضعتها وياني لنفسها وأمام الشعب وحتى المعارضة الإريترية وتاريخها وأهدافها الغريبة على إريتريا؟ كل هذه الأشياء اللي قاعد يعاني منها الشعب تجراي، لا تعتقد بأن هي المسؤولة منه الأول والأخير هي الوياني؟ والسؤال الثاني بسرعة، إنه كيف تشوف مستقبل تنظيم سياسي محاصر بهذه الطريقة من جميع الشعوب والتنظيمات السياسية ويكون عنده مستقبل في داخل المنطقة؟ كيف تشوف المستقبل ده؟ ضمن السيناريوهات اللي كنت عرضها. شكرا جزيلا ولك التحية. شكرا أستاذ صلاح. እስኪ እዛ ናይ ሰላሕ ተርጉመለይ፣ ናይ ሰላሕ። ያ ግርማይ። ሓደ እንታይ እዩ፣ ሎሚ እዚ ንህዝቢ ትግራይ ዘጋጥሞም ዘሎ ሽግር ብምኽንያት እቲ ጌጋ ፖለቲካዊ ውሳኔ ናይ ወያኔ ዶ ኣይኮነን? ሕጂ ዘጋጥም ዘሎ ንገዛእ ርእሱ ኣብዚ እዋን እዚ ሰራዊት ኢትዮጵያ፣ ናይ ኣምሓራ፣ ናይ ኦሮሞ፣ እዚ ኩሉ እውን እናኸበቦ ይመፅእ ኣሎ። ስለዚ እዚ ኩሉ ሽግር እዚ ብሰንኪ ናይ ወያኔ ዝኽተሎ ፖለቲካዊ መስመር ዶ ኣይኮነን ትብል? ካልኣይ ብኩሉ ተኸቢቡ ዘሎ ህዝቢ እቲ ናይ ምቕፃልን ናይ ምንባርን ዘለዎ ዕድል ስጋብ ክንደይ እዩ ትብል ወይ ብኸመይ ትሪኦ? ብኸመይ ትመዝኖ? ኦኬ። ኦኬ፣ ኣኽላኻ እዚአን ንዐን ትምልስ። ኦኬ። ኦኬ፣ የቐንየለይ። መጀመርያ ቴንክ ዩ ኣብርሄ። ፅቡቕ ሕቶታት እዩ ማለት እዩ። እቶም ገለ ገለ መራሕቲ ናይ ወያኔ ኣድላይነት ተልይዎስ ናብ ኤርትራ ክንኣቱ ኢና ይብሉ ኣለዉ ይብል ማለት እዩ። እወ፣ ኣብቲ መግለፂ እቲ ዝተፈላለየ መግለፂታት እዩ ሰሚዕና ማለት እዩ። ጌታቸው ረዳ እንድሕር ኮይኑ ከምቲ ዝተባህለ ኣድላይነት ተልዩ ናብ ኤርትራ እውን ክንቅፅል ኢና ኢሉ ነይሩ ማለት እዩ። ብድሕሪኡ መግለፂ ዝሃቡ ክልተ መራሕቲ ከዓ ደብረፅዮን ይኹን ዋላ ፃድቃን ከዓ ንሕና ንዶባትና ሕቶና ካብ መሬትና ክወፁ ከም ዘለዉ ዝኣሉ እምበር ስርዓት ናይ ምቕያር ሲ ስልጣን ናይ ኤርትራውያን፣ ሓላፍነት ናይ ኤርትራውያን፣ መሰል ናይ ኤርትራውያን እዩ ዝብል መልሲ ሂቦም ማለት እዩ። ስለዚ ቀፅል። ኦኬ። መሰል ናይ ኤርትራውያን እዮም ኢሉ ማለት እዩ። ስለዚ ኣነ ኣብ ውሽጦም ምናልባት ናይ ስልጣን ውድድር ከይህሉ ከማን እጥርጥር ማለት እዩ። ካብቲ ዝወሃብ ዘሎ መግለፂታት ገሊኦም ነቲ ስምዒታት ዘሎ ሕጂ ናይ ቅርሕንቲ፣ ናይ መረረ፣ ናይ ገለ ስምዒታት ንዕኡ መዝሚዞም ክሳብ ኤርትራ ክንኣቱ ኣለና ዝብሉ ክህልዉ ይኽእሉ ማለት እዩ። እቶም ልቦና ዘለዎም ሓላፍነት ዝስምዖም ከዓ ካብ ከምኡ ዝኣመሰለ ስጉምቲ ምውሳድ ክቁጠቡ ዝደልዩ ኣካላት እውን ከም ዘለዉ ክርኢ ኣኽኢሉኒ ጥራይ እየ ክብላ ዝኽእል ማለት እዩ። ስለዚ ብወገነይ ከምቲ ዓንቲ ዝበልክዎ ጌጋ እዩ ናብ ኤርትራ ቀፂልና ነቲ ስርዓት ክንቅይረልኩም ኢና ዝዓይነቱ ዘራርባ ቀደም ኣይተቐበልናዮን፣ ሕጂ ኣይንቕበሎን ኢና። ዋላ ኣብ ግዜ መለስ ዜናዊ 98 ዝነበረ ኲናት ሽዑ እውን ኣይተቐበልናዮን። ናብቲ ቅድሚ ውግእ ዝነበረ ቦታታት ምምላስ ዝብል ቅድመ ኩነት እዋ ከምቲ ዝተባህለ ናይ ወያነ ኣሎ ማለት እዩ። ንሕና ከዓ እቲ መሬትና፣ እቲ ዝተሓንፀፀ መሬትና፣ ዶባትና ንሕና ኣብ ግብሪ ክውዕል ኣለዎ ዝብል ርእይቶ ኣለና ማለት እዩ። ስለዚ ንሕና እውን ናህና ቅድመ ኩነት ከነቕርብ ኣለና ማለት እዩ። እቲ መሬትና ክኽበረልና ኣለዎ ዝብል። ስለዚ ኣብ ልዝብ ኣቲኻ ነቲ ውዕል ናይ ኣልጀርስ ክትግበር ከም ዘለዎ ንሕና ከዓ ከም ቅድመ ኩነት ኣቕሪብና ክንካትዓሉ ይግባኣና ዝብል ርእይቶ ኣለኒ ማለት እዩ። ግን እቲ ስርዓት ኣብ ዶባት ምሕንፃፅ ወዘተ ዝግደስ ስርዓት ኣይኮነን ዘሎ ብኤርትራ ማለት እዩ። ናይቱ ስልጣን ከመይ የረጋግፅ፣ ናቱ ስልጣን ከመይ የንውሕ፣ ዕምሪ ስልጣኑ ከመይ የንውሕ እንተዘይኮይኑ፣ ሕጂ ምቹእ ግዜ እዩ ነይሩ። ዶባትና ይተሓንፀፅ ዝብል ጠለባት ናብ ኣህጉራዊ ማሕበረሰብ ከቕርብ ማለት እዩ። ስለዚ ንሕና ኣብ ስልጣን ነርና እንተንኸውንሲ ከምኡ ምገበርና ማለት እዩ። ሳልሰይቲ ነይራ ናይ ኣብርሀ እንታይ ያ፣ ብዛዕባ ናይ እንታይ ሽሙ ሓቲቱካ ነይሩ። ንሕና ንዳርጋ 30 ዓመት ኮይኑ ኣሎ። እሞ ከዓ እቲ ባዕልና ኤርትራውያን ብኤርትራውያን ክንቅይሮ ንብልሲ እቲ ዓቕምታትናን ኩነታትናን ከ ክሕግዘና ክእል ዶ? ስለምንታይ ፅቡቅ። ኦኬ፣ ንሕና ን30 ዓመት ተጋዲልናስ ነቲ ስርዓት ክንቅይሮ ይከኣልናን እሞ ስለዚ ካልእ ሓይሊ መፂኡስ ክቅይረልና ኣለዎ ምባል ቁኑዕ ኮይኑ ኣይረኣየንን እዩ። ንሕና ነቲ ሽግርና ኢና ክንፈትሕ ዘለና፣ ነቲ ድኽመትና ኢና ክንፈትሽ ዘለና። መደባት ኣውፂና ናብ ስራሕ ኢና ክንኣቱ ዘለና። ሓደ ኮይንና ከምዛ ሕጂ ህዝቢ ትግራይ ዝገበራ ኩሉ ፍልልያቱ ገዲፉ ሓደ ኣካል ኮይኑ ዝተቃለሰ ማለት እዩ። ንሕና ከዓ ከምኣ ኩሉ ፍልልያትና ኣወንዚፍና ምስ ኣንፃርቲ ኣብ ኤርትራ ዘሎ ስርዓት ክንቃለስ ኣለና። ስለዚ ናህና መሽሩዕ ወይ ናህና መደብ ዕዮ ኣውፂና ዝዕቀን በብግዚኡ ዝምዘን መደባት ኣውፂና እንታይ ክግበር ኣለዎ ከም ተቃወምቲ ማለት እዩ ክንቃለስ ኣለና ማለት እዩ። ንሕና ኣብ ናይ ዘረባ ጥራይ ኢና ዘለና፣ ኣብ ናይ ዘረባ ኣብ ናይ መርገፃትካ ምንፃር መድረኻት ጥራይ ኢና ዘለና እምበር ኣብ ግብራዊ ስራሓት ነቲ ስርዓት ንምእላይ ኣይተዋፈርናን ዘለና ማለት እዩ። ስለዚ እዚ እንድሕሪ ክንገብር ጀሚርና ኤርትራዊ ዓቕሚ ኣለዎ፣ ክእለት ኣለዎ፣ ፍልጠት ኣለዎ፣ ተመክሮ ኣለዎ፣ ክቕይር ዘይክእል ኣይኮነን ዝብል እምነት እዩ ዘለና ኣነ ማለት እዩ። ናይ ኣስፍሃ እውን ከምኡ እያ ትመስል ነይራ። ስለዚ ንእግሪ መገደይ ንሳ እያ እታ መልሲ ንዓይ ትረኣየኒ ማለት እዩ። ምክንያቱ ንሕና ትማሊ ንኸስስ ነርና፣ ወያነ ምስ ህዝባዊ ግንባር ኮይና ምስ ሃረመትና ምስ ናይ ግዳም ሓይሊ ኮይና ሃሪማትና ኢልና ማለት። ሎሚ እውን ምስ ኣብይ ኮይና ኣብ ዘይምልከታ ምስ ኣተወት ኣይምልከታን እዩ እዚ ጉዳይ እዚ፣ ሰራዊት ኤርትራ ክስሕብ ኣለዎ ኢልና ማለት እዩ። ስለዚ እቲ ንካልኦት ንብሎ ንሕና ከዓ ክንፍፅሞ ሓላል ክኸውን ኣይኽእልን እዩ። ንሕና ሓገዝ ክወሃበና ብናህና ሓይሊ ብናህና ዓቕሚ ከዓ ነቲ ስርዓት ክንቅይር ኣብ ዝተፈላለዩ ጎረባብቲ ሃገራት ክንንቀሳቀሰሉ ንኽእል ዕድል ክንረክብ እዚታት ክንቃለስ ኣለና። ነዚታት ከዓ ክቡና ኣለዎም ንብል ማለት እዩ። ኣብ ክንዳና ኮይኖም ክቕይሩ ነቲ ስርዓት እንድሕር ደልዮም ግን እቲ ዝመፅእ ስርዓት ንረብሓ መን ምኳኑ ከማን ኣይንፈልጥን ኢና። ካብ ኢድና ወፃኢ ዝኾነ ሓይሊ ምፅኡ ኣብ ረብሓ መን ከውዕላ እዩ ከዓ ኣይንፈልጥን ኢና ዝብል ርእይቶ እዩ ዘለኒ ማለት እዩ። ብዛዕባ ናይ ኣወራይ ዘምፅኦ ሕቶ እንተኮይኑ እዚ ኩሉ ፀገምሲ ጌጋ ፖለቲካዊ ውሳኔ ናይ ወያኔ ዶ ጌርካ ኣይትሪኦን ኢሉ ማለት እዩ። ብወያኔ ዝተገብረ ጌጋታት ክህሉ እዩ፣ ግን በቲ ስርዓት ዝተገብረ ጌጋታት እውን ኣሎ ይጠቕሶ ነይረ ሓንቲ ወይ ማለት እዩ። ወያኔ ነቲ ስልጣን ከረክቦ ሬዲ ኮይኖም ነይሮም ማለት እዩ። ኣረኪቦምዎ እውን ብግብሪ ኣብ ጉባኤ ኣዋሳ ማለት እዩ። እቲ ኢህወደግ በስቢሱ እዩ፣ ምሕዳስ የድልዮ እዩ ወዘተ ወዘተ ኢሎም ከማን ገምጊሞም እዮም ማለት እዩ። ጉድለት ከም ዘለዎም ኣሚኖም እዮም። ብድሕሪኡ ግን እቲ ለውጢ እቲ ትራንዚሽን ብለባም ኣገባብ ኣይተታሕዘን ማለት እዩ። ናብ ሓደ ሸነኽ ዘትኮረ መጥቃዕትታት ምስ በዝሐ እዚ መጥቃዕትታት እዚ ሽዑ ነቶም ትግራዎት ከም ህዝቢ ዕላማ ተገይሮም ከም ዘለዉ ኮይኑ ክስምዖም ገይርዎም ማለት እዩ። ስለዚ ንኩሉ ፍልልያቶም ገዲፎም ሓደ ኮይኖም ከዓ እሳቶም መኪቶም ማለት እዩ። እምበር መጀመርያ ህዝቢ ትግራይ እዩ ከሲስዎ ንወያነ ትግራይ ማለት እዩ። ብስእነት ስራሕ ድዩ? ንስልጣንኩም ዲኹም ሰሪሕኩም ዶ? ወዘተ ወዘተ ዝብል ክንደይ ሰሚናራት ክካየድ ንሰምዕ ነርና ማለት እዩ። ድሓር ግን ኣብ ምክልኻል ናይ ህልውና፣ ኣብ ሕቶ ናይ ህልውና ምስ በፅሐ ንሳቶም ከም ሓደ ኣካል ጠጠው ኢሎም ነቲ ሽግራቶም ፈቲሖም። ስለዚ ናይ ወያኔ ፖሊሲ ኣሎ ወይ ናይ ወያኔ ዝፈፀሞ ጌጋታት ኣሎ፣ እቲ መንግስቲ ኣብይ እውን ዝፈፀሞ ጌጋታት ኣሎ። እዚ እቲ ጠንቂ ናብቲ ውግእ ዘብፅሐ ማለት እዩ። እዚ ውግእ እዚ ከዓ ክሳራ እዩ፣ በቲ ይኹን በቲ ነቲ ህዝቢ ክሳራ እዩ ዝብል ርእይቶ እዩ ዘለኒ። Thank you. Thank you. ግርማይ። شكرا. أولا يشكر أبرهة. طبعا هو ضروري، إذا هو ضروري يمكن الدخول إلى داخل إريتريا. هذا الكلام طبعا سمعته وسمعناه، سمعه الكل، قاله. أستاذ ግርማይ، السؤال الثاني بتاعي ما جاوب عليه، ممكن ما فهمه وما سمعه. ايش كان السؤال؟ اللي كان انه والله كيف يشوف في ظل الاوضاع او الحصار والعدائيات المتراكمه عليهم دي المستقبل ويانا في المنطقه. እወ፣ ምስቲ ዘጋጥሞም። ኦኬ፣ እወ፣ ተረዲእኒ ኣሎ። እወ፣ ኣነ እቲ ፍታሕ እንታይ ክኸውን እዩ ንዝብል ሕጂ ምስቲ ምዕራባውያን ሃገራት ዝህብዎ ዘለዉ ርእይቶታት እየ ዝሰማማዕ ማለት እዩ። ሓደ እቲ መጀመርያ እቲ ረድኤት ነቲ ህዝቢ ከም ዝበፅሕ ምግባር፣ እዚ ከም ቀንዲ ዕላማ ክውሰድ ኣለዎ። ካልኣይ ኣብዚ ውግእ እዚ ገበን ዝፈፀሙ ዘበሉ ኩላቶም ኣብ ቅድሚ ሕጊ ክቐርቡ ኣለዎም። ተመርሚሮም፣ ብሻራ ዘይብሉ ኣካል ተመርሚሮም ኣብ ቅድሚ ሕጊ ክቐርቡ ኣለዎም ማለት እዩ። ሳልሳይ፣ ሓው መንግስተኣብ፣ ንሱ ብዝያዳ እንታይ ዘተኩር ዘሎ መስለካ? ምስዚ ሕጂ ንሰምዖን ንሪኦን ዘለና ብኩሉ ተኸቢቦም እቲ ጉዳይ ተፃቢቡ ዘሎ ስኒ መፃኢ ናቶም ብኸመይ ትግምቶ ወይ እንታይ ግምታት ክህልወካ ክእል? ኣብ ከምኡ እዩ፣ ኣብ ፍታሕ ዘይኮነሲ እቲ ዘሎ ህሉው ኩነታት ንገልፆ ዘለና ንሱ ክወልዶ ዝኽእል ወይ ከምፅኦ ዝኽእል ኣብ ምንታይ ገፆም ይኸዱ ኣለዉ ትብል እያ እታ ሕቶ ከም ተረዳእ። እወ፣ እሞ ናብኣ እየ ዝመፅእ ዘለኹ። ሳልሳይ ከዓ ነቲ ከበባታት እውን ክለዓል ኣለዎ፣ ብልዝብ ክፍታሕ ኣለዎ። እቲ ከበባ ኢና ንብል ዘለና ማለት እዩ። እቲ ከበባ ናይ መን እዩ? ብኣብይ ዝግበር ዘሎ፣ ብኤርትራ ዝግበር ዘሎ ከበባታት እንድዩ። ሰላም ክመፅእ እንድሕር ኮይኑ ኣብቲ ዞና ኩላቶም ኮፍ ኢሎም ፖለቲካዊ ፍታሕ ከናድዩ ኣለዎም። ናይ ዶብ ፍታሕ እንተኮይኑ ይፍታሕ፣ ናይ ስልጣን ፍታሕ እንተኮይኑ ከዓ ኣብ መንጎ ኣብ ውሽጢ ኢትዮጵያ ይፍታሕ። ህዝቢ ኩሉ ብማዕፁ ተኸፊትሉ ብሰላም ክነብረሉ ዝኽእል ኩነታት ክፍጠር ኣለዎ። ብከምዚ እዩ ዝፍታሕ በሃላይ እየ ማለት እዩ። ስለዚ እዚ ከበባ እዚ እንድሕር ክቕፅል ኮይኑ ንሳቶም እውን ተኸቢቦም ስቕ ኣይክብሉን እዮም፣ ክምክቱ ክፍትኑ እዮም ማለት እዩ። ስለዚ ኣብ ቀፃሊ ውግእ ምእታው ከዓ ንዕኦም ኣይጠቅምን እዩ፣ ነቲ ከባቢኦም እውን ኣይጠቅምን እዩ ማለት እዩ። ስለዚ ኣብ ልዝብ ክኣትዉ ኣለዉ። ነዚ ከበባ ክፈትሕዎ፣ ነቲ ምስ ጎረባብቲ ሃገራት ፈጢሮምዎ ዘለዉ ግርጭታት፣ ተፈጢሩ ዘሎ ግርጭታት ምስ ጎረባብቲ ሃገራት ክፈትሕዎ፣ እቶም ኣህዛብ ናይቲ ቀርኒ ኣፍሪቃ ከዓ ብሰላም ክነብሩሉ ዝኽእሉ ኩነታት ክፈጥሩ ክኽእሉ ኣለዎም ዝብል እምነት ኣለኒ ማለት እዩ። ኦኬ፣ تفضل ግርማይ። طبعا، إذا في كلام قيل وأنا سمعته، قال الأخ منستاب أسمروم، اللي هو كلام منسوب لجيتاتشو، إذا هو يقول إذا دعت الضرورة يمكن الدخول إلى داخل إريتريا. وأيضا كلام آخر قيل من صادقان ومن دبرتسيون، ليس من مسؤوليتنا تغيير النظام في إريتريا، فمطالبتنا هو حد حدودنا، فبالتالي هذا يمكن أن يكون خلاف فيما بيناتهم أو خلاف في السلطة، في خلاف يكون في السلطة. أما التغيير لم نقبله يعني أما التغيير من خلال قوة أجنبية أو قوة غير إريترية لتغيير نظام إريتري لم نقبله في الماضي في عهد ملس ولا نقبله في الحاضر. فهذه النقطة يجب أن تكون واضحة. نحن أيضا يجب، أما فيما يخص الحدود، نحن أيضا يجب أن نضع شروطنا، لأن الحدود يعني أو اتفاقية الجزائر اليوم يعني أصبحت في طي النسيان، وهذه ما من صالحنا. يجب أن نحن هذه النقطة أن نسيرها بما لدينا من إمكانيات، لأنه كما نعلم أن النظام، أنه مسألة الحدود أو مسألة الأراضي السيادية الإريترية ليس هي من أولوياته. أولوياته هي البقاء السلطة حتى لو كانت بثمن يعني وطني. فهذه يعني هي من، أيضا نحن بدورنا يجب أن ننفض الغبار من مسألة اتفاقية ألجيرس والمحكمة الدولية وترسيم الحدود. يجب أن نسيره حتى لا ينسى. نحن طبعا الشيء، في سؤال كان آخر، نحن إذا لم نغير النظام، فلماذا لا نرضى بآخرين أن يقوموا بتغييره؟ يعني نحن إذا لم تكن لدينا إمكانية لتغيير النظام، ليس من الحكمة أن نبارك أو أن نقبل أن تأتي الآخرين لتغييره. لكن نحن ليس، أنا لا أقول أن نحن ليس لدينا إمكانية أو مقدرة لتغيير النظام، لكن نحن عندنا إشكالية، عندنا مشاكل. لو تفرقنا لحل هذه المشاكل، فبالتالي بمقدورنا، لأنه لا ينقصنا الإمكانية ولا تنقصنا الخبرة ولا تنقصنا المقدرة. فبالتالي أنا أؤمن وأظل أرى أنه تغيير النظام هو من مسؤولية الإريتريين فقط وليس الآخرين. وأيضا نحن طبعا إذا كنا ندين ممارسة النظام ودخوله في أراضي الإريتريا، لا يمكن أن نسمح الآخرين أو لا أن يقوموا في أراضينا بنفس ما كنا ندينه على من قاموا به في أراضيهم. فبالتالي هذه النقطة يجب أن تكون واضحة. أما فيما يخص هذا السؤال حق أبو راي، هو في أخطاء من قبل وياني وفي أخطاء من قبل النظام. فالجانبين أخطأوا في هذه ووصلوا إلى ما وصلوا إليه، لأنه لو رجعنا إلى الوراء، الهودا كانوا قاموا بتقييم وضعهم وقيموا أنه وجود إخطاءات وإخفاقات، وبالتالي كانوا يعني مستعدين لإيجاد الحلول، لكن ولتسليم السلطة، ولكن الاستهداف ويعني استهدافهم ويعني اتهامهم وتوجيه اتهام الفساد كله، يعني معظمه إلى الويانة، هذا جعلهم أن يقفوا، أن يكون على قلب رجل واحد. فأنا أقول إن الإخطاءات موجودة من الجانبين، والحل هو في نظري إنه الحلول اللي قاعد يقدمها المجتمع الدولي طبعا هو يكون إيقاف الحرب والرجوع القوات كل الاتجاهات إلى ما كانت إليه ما قبل اندلاع الحرب، ثم تقديم المساعدات وفتح أبواب المساعدات أن تأتي إلى كل الاتجاهات، ومحاسبة الذي قاموا بانتهاكات وتجاوزات في حقوق الإنسان واغتصاب النساء وكل الجرائم التي حصلت من قبل جهة تقصي الحقائق تكون محايدة، والجلوس ثم التفاكر في وضعهم. والحل هو كما هو، إنه كان المشكلة هي سياسية ودستورية، والحل هو سياسي ودستوري، غير ذلك لا يوجد حل. شكرا أستاذ ግርማይ። ሓው መንግስተኣብ፣ ኣብ ዝሓለፈ ግዜ እውን ኣሕመድ ቀይሲ ኣብዚ ኣብ ዝነበረሉ፣ እቲ ኣብ ሶሻል ሚድያ ብዝተፈላለዩ ኣክቲቪስትስ ዝግለጽን ዝበሃልን ኣብኡ ክንምርኮስ ከም ዘይግብኣና፣ እንታይ ደኣኒ ኣብቲ ኦፊሻል ዝኾነ መግለጺታት ኣብኡ ተመርኲስና መዋቕፍ ክንወስድ እዩ ዝግባእ ዝብል መግለጺ ሂቡ ነይሩ። ኣነ ብዚ ክሓተካ ዝደሊ፣ ገለ ጸለውቲ ዝኾኑ ባእታታት ኣብ ደረጃ ዓብዪ ሓላፍነት ዝነበሩ ኹን ወይ ከኣኒ ፍሉጣት ጽልዋታት ክገብሩ ዝኽእሉ ባእታታት ዝብልዎ ከቢድ ዝኾነ፣ ብፍላይ ንልኡላውነት ኤርትራ ዝትንክፍ፣ እሞ ኸዓ ነቲ ሕብረተሰብና ምስቲ ኣቐዲምና ዝገለጽናዮ እቲ ናብ ክልተ ምግምማዕ ዝረአ ዘሎ፣ ምስ ትግራይ ወያነ ኮይንና ነዚ ስርዓት ነልግሶ ወይ ከኣኒ ናይ ኣይፋል ንሕና ባዕልና ብዓቕምናን ብክእለትናን ነቲ ስርዓት ንዓና እዩ ዝምልከት ከነልግሶ ዝብል ዓይነት ኣሎ። እስኻ ብወገንካ ክሳብ ክንደይ ከቢድ ትሪኦ ወይ እንታይ ዓይነት ጸገማት ክፈጥር ይኽእል? እዚ በቶም ዓበይቲ ጸለውቲ ዝኾኑ ሰባት ኦፊሻል ኢልና ኣይንገልጾን ኢና መግለጺኦም፣ ግን እቲ ንሳቶም ዘውርድዎ መግለጽታት ይኹን ዝህብዎ ብፍላይ ኣብ ልኡላውነት ኤርትራ ጸገማት ከምጽእ ዝኽእል መልእኽትታት ብኸመይ ትሪኦ ብወገንካ? ናይ በርሃትለይ ዓበይቲ በዓል መን ኢኻ ትብሎ? ጻድቃን ድዩ ወይ ገለ ወይ ገለ፣ ወይ ከኣኒ ከምቲ ቅድሚ ሕጂ እውን ዝሰማዕናዮ ብከበሳ ዘይትምእከል ኤርትራ፣ ኤርትራ ክትከውን ኣይትኽእልን እያ ዝዓይነቱ ኖርማል ናይ ሶሻል ሚድያ ኣክቲቪስት ዘይኮኑ ስኒ ጽልዋታት ዘለዎም ባእታታት ዝዛረብዎ ዘረባታት እዩ። ስለዚ ከምዚ ዓይነት መልእኽትታት ክመጽእ እንከሎ ኦፊሻል ኣይኮነን ብዝብል ዲና ስቕ ኢልና ሰጊርናዮ ክንከይድ ዝግባእ፣ ወይስ ክሳብ ክንደይ ጽልዋ ክህልዎ እዩ ኣብቲ ሕብረተሰብና ኹን ወይ ኣብቲ ናይ ኤርትራ ኩነታት? ኦኬ። ኣብ ላዕሊ ዘለዉ ኣካላት ናይቲ ስርዓት ወይ ከዓ ናይቲ መንግስቲ ኣብ ትግራይ መሲኩም? ሶሪ። ዝህብዎ መግለፂታት ብዝምልከት፣ እቲ ዝህብዎ መግለፂታት ነቲ ናህና ልኡላውነት ዝግህስ፣ ነቲ ፕሊስ፣ ማይኩም ኣይትኽፈትዎ፣ ፕሊስ። ኦኬ፣ ቀጽል መንግስታዊ። ነቲ ሓድነትና ዝዝርግ፣ ነቲ ህዝብና ዘቆናጽብ ዓይነት እንድሕር ኮይኑ ክንምልሰሉ ኣለና ንሕና ማለት እዩ። እቲ ዝህብዎ ግጉይ ምዃኑ ማለት እዩ። ክንገልጸሎም ክንክእል ኣለና። እቲ ዝገበርዎ ግጉይ ምዃኖም ከዓ ክንሕብር ክንክእል ኣለና ማለት እዩ። ንኣብነት ጻድቃን ተወሲድና ቅድም ኣብ ናይ 98 2000 ዝነበረ እዋን መርገጹ ኣሉታዊ እዩ ነይሩ ማለት እዩ። ንሕናስ ኣብ ባድመ ዘይኮነስ ኣብ ዓሰብ ኢና ክንዘራረብ ነይሩና ዝዓይነቱ መርገጽ ሒዙ እዩ ተፈልዩ ካብቶም ብጾቱ ማለት እዩ። ስለዚ ከምኡ ምስ በሉ ከዓ ሽዑ ንቃወሞም ነርና ንሕና። እዚ ልኡላውነት ናይ ኤርትራ ክስገር ዘይክእል ሕቶ እዩ እናበልና ከዓ ተቃውሞታትና ነስምዕ ነርና። ሕጂ እውን ከምኡታት ዓይነት መግለፂታት ክወሃብ ከሎ ንሕና ከዓ ብልኡላውነትና ከም ንኣምን ዘርኢ መግለፂታት ከነውፅእ ኣለና ማለት እዩ። ብሶሻል ሚድያ ብዝምልከት ግን ደድሕሪ ዝኾነ ሶሻል ሚድያ ኬድካ ክትዛረብ፣ ምስኣቶም ክትመላለስ ግን ብዙሕ ኣድላይነት ዘለዎ ኮይኑ ኣይስምዓንን። መብዛሕትኦም እቶም ሶሻል ሚድያ ሲ ንምንታይ ዝሰርሑ ኮይኑ ይስምዓኒ፣ ከምዚ ገንዘብ ንክረኽብሉ ነቲ ናይ ዩቲዩብ ኢሎም ሓደ ዓቢ ርእስቲ ኣልዒሎም ፍሉይ ርእይቶ ገይሮም እቲ ህዝቢ ሆይሉ ክናቆት ኩሉ ክመጽእ ናብኦም። ከምኡ ከዓ ኸውን ከዓ እቲ ሰብ ቁም ነገር ዘለዎ ኣኼባ ገለመለ ክትጽውዕ ከለኻ ይመጽእን ከምኡ ዝኣመሰለ ጉዳያት ክለዓል ከሎ ግን ኩሉ ይመጽእ ማለት እዩ። ስለዚ ነዚታት እናመዝመዙ ናቶም ውልቃዊ ረብሓታት ናቶም መኽሰባት ንምርግጋጽ ዝሰርሑ እዮም ማለት እዩ። ነዚኣቶም ኩላህና እቶም ውድባት ብሓባር ኮይንና ኣብ ምንጻሎም ከማን ክንሰርሕ ነይሩና ማለት እዩ። ክንሰርሕ ኣለና። ዝብል እምነት እዩ ዘለኒ። ንሕና እቲ ፀገም ዘሎ ብሓባር ንቃለሰሉ መሻርዕ ጌርና ክንዋሳእ ዘይምኽኣልና እዩ ማለት እዩ። ንሕናስ ኣብዘን ዝመፃ 6 ወርሒ ዝን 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 ክንገብር ኢና፣ እከለን እከለን ናብዚ ክወፍርዮም፣ እከለን እከለን ከብልዮም ኢልና እቶም ተቃወምቲ ሓይልታት ብሓባር ተበጊስና ንስራሕና ኣብ ግብሪ ምውዓል እንተንኸይድ ብዙሕ ለውጢ ምረኣና ነርና ማለት እዩ። እዚ ኩሉ ዝበሃል ዘሎ ጨውጨዋት ከዓ መሃድአ ማለት እዩ። ግን ብኹረን ናይቲ ተጠርነፈ ከድምዕ ዝኽእል ሓይሊ ኣብ ዘለወሉ እዋን ዝኾነ መፂኡ ነቲ ቦታ ይመልኦ ማለት እዩ። ኣቴንሽን ከዓ ይረክብ። ስለዚ ኣብዚ ሲ ክስራሕ ዘለዎ ስርሓት ኣሎ። ንሕና ከዓ ነዚ ስርሓት እዚ ብዕቱብነት ኣይተታሕዘን ኣሎ። ገና ብዕቱብነት ኣይተታሕዘን ዘሎ ዝብል እዚ ማለት እዩ። Thank you. Thank you መንግስተኣብ። تفضل ግርማይ። ሚዩት ኣለኻ፣ ሚዩት። ኣታ ግርማይ። ኦኬ። لا يمكن أن نقبل أي جهة أيا كانت وزنها أن تتجاوز على استقلال وسيادتنا. يجب الرد عليهم ومواجهتهم إذا كانوا جهات معروفة ويعني ولها مكانة أو هي جهات رسمية. طبعا كما مثل ما فعلنا في السابق، يعني في السابق ጻድቃን كان يرى أنه كان عدم الوقوف الحرب اللي كانت دائرة دون أن تطال أو تنال جزء من الأراضي الإريترية، وهذا كان خلافه مع النظام، وفي وقتها أيضا كنا يعني نواجههم ونجابههم. فبالتالي أي جهات يعني مثل هذه الاتجاهات ومثل هذه العناصر إذا أصدرت بتصريح يعني يطال من استقلالنا وسيادتنا ووحدتنا، يجب أن لا نقف مكتوفي الأيدي، بل إنما مواجهتهم والرد عليهم هو واجب. واحد. أما مسألة أن ما يطرح في وسائل التواصل الاجتماعي، لا أرى مجدي أن الذهاب وراء كل من يطرح كلام يعني في اليوتيوب، يعني ويكون الغرض منه أكثر من الكلام الذي قاعد يقوله، إذا كان هو كلام مثير ويعني يزور موقعه إنه عدد كبير من الناس، وكل ما يراه هو بعض المكاسب المالية. وراء هذه الاتجاهات لا يمكن أن نجري وراء كله، لكن يعني كان يتطلب مننا تحجيبهم بطرق أو آخر. والشيء الذي خلى هذه الاتجاهات، هذه الأبواق تكون مسموعة وتكون مدوية، هو أنه عدم طرحنا مشروع نضال موحد أو عمل موحد نقوم به. فهذه كانت خير إجابة لهذه الاتجاهات. وأنا أؤكد وأقول أنه هذه الأبواق لما كانت يعني تحس أنه هي قاعد تملأ الفراغ، والفراغ موجود من عدم القيام بعمل من قبلنا، فهذه يعني الرد إليها يكون القيام بعمل، ويجب أن لا نترك فراغ لكل من يريد أن يسيء إلى استقلالنا وسيادتنا ووحدتنا والتطاول على شعبنا وعلى كل هو وطني، إلا من خلال العمل ممكن نحن أن نرد على هذه الاتجاهات. أما اتجاهات الرسمية أو اتجاهات ذو وزن أو اتجاهات يعني أخرى زي ما ذكرت، إذا كان تطاولت أو صرحت بما لا يليق ويتجاوز إلى سيادة واستقلال ووحدة الشعب والأرض الإريترية، سوف لا نسمح بهذا، والرد والمواجهة يجب أن يكون يعني موجود. ኦኬ፣ ሽክራን ግርማይ፣ የቐንየልና። ቀጺለ ንሰለስተ ሰባት ዕድል ክህቦም እየ። ሓው ጎይትኦም፣ ድሕሪኡ እውን ሰላሕ ዓሊ ኣሕመድ፣ ቀጺሉ ዘሎ ሰላሕ ኣልዜን። ብዝተኻእለ በስ ካብ ክልተ ሕቶ ዘይነውሕ ኣሕጽር ኣቢልኩም ክተቕርብዎ። ሓው ግርማይ፣ ሓው ጎይትኦም፣ ዕድል ንዓኻ። መርሓባ ኣሚኖ፣ ምስጋና ንገዛ ናይ ንቕሓት ናይ ሓሳብና ብሓደ ገጹ ዳይሬክሽን ክመጽእ ትሕግዝዎ ዘለኹም። ግርማይ ሓወይ ክብረት ሃብካ። መንግስት ከኣ እቲ ኣነ ዘተንፍሶ ኦፊሻል ጌርካ ምግላጽካ ብጣዕሚ ደስ ኢሉኒ። ሕቶ እዩ። መጀመርያ ህዝባዊ ቃልሲ ወያነ ተረሲዑስ ናብ ህዝባዊ ቃልሲ ተቐይሩ። ህዝቢ ትግራይ ቃልሱ ህልውንኡ ዘረጋግጸሉ ይኸይድ ኣሎ። በዚ ዘሎ ዝኸዶ ዘሎ እንተኸይዱ ከምዚ በዓል ቢቢሲ ሎም መዓልቲ ዝበልዎ ጉዕዞ ኢንተርቪው ከግብሩ ከለዉ ናጽነት ነፊዖም ደኣ ፖለቲካሊ ነፊዖም ደኣ ኣይኣወጅዎን እምበር ከምዚ ዘለዎ እንድሕር ቀጺሉስ ናጽነቶም ክእውጁ ራይት ዝህቦም እናኾነ ዶ ይኸይድ ኣሎ? ከምኡ መስለኒ ኣሎ ንዓይ። ትሰማማዕ ዶ? ካልኣይ እንድሕር ከምኡ ከይዱሲ ኦፍኮርስ እቲ ኩሉ ንኤርትራ ዝምልከት ኢልካዮ ስለ ዝኾንካ ኣንታሽመ የብለይን። ከምዚ ኢሉ እንድሕር ከይዱሲ ብዘይ ትግራዎት ኢትዮጵያ ትበሃል ትህሉ ዶ መስለካ? የቐንየለይ። Thank you ጎይትኦም። ኦኬ፣ ኡስታዝ ሰላሕ ዓሊ ኣሕመድ። شكرا أمين، شكرا، أحييك وأحيي المناضل منقستاب وأحيي الحضور وشكرا لك. طيب، أنا أدخل في السؤال مباشرة. الأخ منقستاب كان ذكر بأن هذه الحرب ليس فيها منتصر والكل خسران، وإلى الآن ما زال الحرب مستمرة، والنصر يعني يحدد وفق تفوق الحل السياسي والدستوري. طيب، ونحن في نفس الوقت بندين تدخل الجهة الإريترية في هذه الحرب. لكن نشوف إنه حزب سياسي يمكن عمل جلسة طارئة بخصوص، أو اللجنة التنفيذية متمثلة في حزب الشعب، يعني في جلسة الطارئة في 3 يوليو وصل إلى تعبير فيه تهنئة لشعب تجراي وتهنئة أيضا لقواته، وإنه يرى، أقر انتصار قوات تجراي يعني وشعب تجراي في هذه المعركة الأخيرة. هذا لا يعتبر تدخل في الشأن في أن الواحد يقر؟ وثم أيضا ورد يمكن في البيان إقرار حتى الحكومة الشرعية لتجراي يعني. وأنا تجراي إقليم من أثيوبيا، ويعتبر يعني التدخل في الشأن الأثيوبي هو تدخل في السيادة الأثيوبية. فلا يعتبر هذا تناقض في حد ذاته لما الواحد يعكس إنه المسألة هي مسألة سياسية وخلاف دستوري وصل لحرب، وبالتالي أيضا إنه الحلول يجب أن تكون حلول سياسية وما يقوله الدستور. ومن ناحية أخرى نرى مثلا يعني حزب إريتري أو يعني تنظيم إريتري يقر بشرعية حكومة محددة، يعني ما عارف يتكي على ياتو مرجعية بتاعت هذا الحق. ففي تناقض، ألا يعتبر هذا تدخل؟ السؤال الثاني، يعني نحن شفنا، سمعنا وزير الإعلام لنظام أفورقي إنه كان قرض على أساس الانتهاكات التي يعني تحدث للاجئين الإريتريين في تجراي ويحملها ويانة تجراي. والآن بنشوف برضو في تجييش بعد هذا التغريد لاتجاهات إريترية كثيرة تلتقي في تسويق يعني هذا الأمر. شنو أنت مثلا صوتك لهذا التجييش بالنسبة للناس الآن القاعد أيضا يلتقوا مع خطاب النظام ويتخذوا من اللاجئين مطية في بعد ما كان في اتخاذ من السيادة مطية؟ شكرا. ሽክራን ኡስታዝ ሰላሕ። ግርማይ፣ ተርጉመ ንኣ ከለኻ ቅድም። እዛ ናይ መወዳእታ፣ እወ፣ ተርጉመለይ ግርማይ። እወ። እዛ ናይ መወዳእታ ማለት ናይ ኣስመራ ናይ ዜና ሚኒስተር ኣብዚ እዋን እዚ ኣብ ልዕሊ ስደተኛታት ኤርትራውያን ዝተፈጸመ ብወገን ወያነ ትግራይ እንዳበለ ወይ ብተጋሩ እናበለ ዘጋውሖ ነገር፣ ሕጂ እውን ብካልኦት ሸነኻት ኤርትራውያን ንገዛእ ርእሶም ነዚ ጉዳይ እዚ ከምዚ ተፈጢሩ እናበሉ ኣብ ፈቐድኡ ናይ ዜና ማዕከናትን ኣብ ፈቐድኡ ኣብ ኣደባባያትን ልክዕ ከምቲ እቲ ስርዓት ዘሎ ገይሮም ይገልፅዎ ኣለዉ። ሕጂ እዚ ምትእስሳር እዚ ናይ ክልቲኣቶም ብኸመይ ትሪኦ? ኦኬ። ኦኬ፣ ዕድል ክንቦ ንሰላሕ ዜን እሞኒ ናይ ሰለስቲኦም ክትምልስ፣ ሓው መንግስታብ። شكرا حبيبنا، شكرا حبيبنا أمين. مساء الخير ክቡር ጋሻና ተጋዳላይ መንግስተኣብ ኣስመሮም። أيضا مساء الخير أدمينس، مساء الخير مترجمنا الرائع المناضل ግርማይ. مساء الخير جميع الحضور. ምስ ኣለኹ ገለ ሸውሸራ እንተሎ ንገረኒ ከልግሳ። ደሓን ኣሎ ድምፂ? ቁሩብ ኣሎ፣ በስ ደሓን እዩ፣ ፅቡቅ ስማዕ ኣሎ። ሓራይ፣ ፅቡቅ፣ ፅቡቅ፣ ተማም። እንታይ ክብል ደለየ፣ ዳርጋ እተን ክልተ ሕቶ ወይ ሓንቲ ሕቶ፣ ተቐድማይቲ ሕቶ ካብቲ ክልል ዝተባህለ ሕቶታት ናይ ኣብርሀን ኣስፋን ኣይትወፅን እያ፣ ግን ካብኣ ቁሩብ ርሕቕ ከይበልኩ፣ ሎሚ ካብ ተጋዳላይ መንግስተኣብ ኣስመሮም ሬድ ላይን፣ እዚ እቲ EPDP ንፈልጦ ማለት እዩ። ግን ምስኣ ተሓሒዙ እቲ ደንበ፣ ቅድሚ ገለ ሳምንቲ ማለት እዩ ዝቆመ ደንበ ሬድ ላይንስ። ካብቲ ማይክ ርሕቕ በል። ሓራይ፣ ሓራይ። ኦኬ፣ ሕጂ ጽቡቅ ኣሎ ምሽ? ያ። ድምፀይ ክስማዕ ኢለ ኣቕሪበ። ኦኬ። ኖ፣ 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 ሕጂ ጽቡቅ ኣሎ። ሓራይ፣ ኦኬ። ሬድ ላይን ዘይብሉ ደንበሲ፣ እዛ ሕጂ ዝሰማዕኳ ካብ ተጋዳላይ መንግስተኣብ ኣስመሮም ኢለ፣ እዚኣ እታ ኣነ ዝፈልጦ EPDP ማለት እዩ። ሬድ ላይን ዘይፈልጡ ደንበ፣ እዚ ሕጂ ሎሚ ዝሰማዕናዮ፣ ሎሚ ምሸት ዝሰማዕናዮ ማለት ካብ ኪንዮ ክልተ ሰለስተ ኣኼባታት ወይ ሓንቲ ኣኼባ ምስታፍ፣ ካብኡ ንላዕሊ ኪንዮ ኣይንኸይድን ኢና ምስዞም ሬድ ላይን ዘይብሎም ደንበ ማለት ድያ ሎሚ ዝሰማዕናዮ ምሸት? ሬድ ላይን ዘይፈልጡ ደንበ ምስ ወያነ ኮይኖምሲ ኣብ ታንኪ ናይ ወያነ ደይቦም ክኸዱ ነስመራ ጸገም ዘይብሎም ደንበ። እዚ እዩ ናትና መስመርና፣ እዚ እዩ። ክንዮ ኣብ ኣኼባ ምስታፍሲ ኣይንኸይድን ኢና ማለት ድዩ? እዚኣ ከብርሃለይ ደስ ምበለኒ ነይሩ። ካልኣይቲ ሕቶ፣ ተጋደላይ መንግስተኣብ፣ እንታይ ትብል ነቶም ናይ ሓባር ጸላኢ ካብ ዘለና፣ ናይ ሓባር ጸላኢ ስለ ዘለና ምስ ወያነ፣ ነቲ ስርዓት ናይ ህግደፍ ማለቶም እዩ። ስለዚ ወላ ምስ ሰይጣን ናይ ሓባር ጸላኢ፣ ሕጂ ሲ ከመይ ገይሩ ናይ ሓባር ጸላኢ ይኸውን? እዚ ደንበ እዚ ወይ እዚ ጉጅለ እዚ ናይ ሓባር ጸላኢ ኣለኒ ምስኡ ትብሎ ዘለኻ፣ እስኻ ኢኻ ጸላኢ። ኣታ ኤርትራዊ፣ ኤርትራውነት ተሓንጊጥካ ዘለኻ፣ ኤርትራውነት ስነ ሓሳብ ሒዝካ ዘለኻ፣ እስያስ ኣይኮነን ጸላእየይ፣ እስኻ ኢኻ ጸላእየይ፣ እቲ ኤርትራዊ ስነ ሓሳብ እዩ ጸላእየይ ዝብሉ እንዳበለካሲ፣ እንታይ ትብሎም ነዞም ናይ ሓባር ጸላኢ ኣለና? እዚ ኮንሰፕት ወይ ኖሽን ናይ ሓባር ጸላኢሲ፣ መጀመርያ እቲ ስርዓት ኣብ ኣስመራ ዘሎ ጸላኢ ትብል ቮካብለሪ ወይ ጸላኢ ትብል ወርድስ ትፈልጡ ኢኹም፣ EPDP? መን እዮም እዛ እንታይ ይበሃል፣ ኣብ ኣዲስ ኣበባ እንከለና ሲ ኣነ ዊትነስ እየ፣ ሻሂድ እየ። ሰላሕ፣ بقدر الإمكان بس ادخل في ሓራይ፣ ሓራይ፣ ኦኬ። እዛ ጸላኢ ምባል ንስርዓት ህግደፍሲ፣ እቶም ወያነ ዘበሎም ክሰምዮም ኣይደልን እየ። EPDP ጸቢቑ ፈልጦም እዮም። ኣነ منهم كثير። ጸላኢ ዝብል ንስርዓት ኣስመራሲ፣ እዚ ሙስጠላሕ ናይ ወያነ እዩ። ዳሕራይ እቶም ወያነ ዘበሎም ውድባት እሶም እዮም ዝጥቀምሉ ነይሮም። እዋ EPDP ይሰማማዓሉ ይነበረን። እዚ እንታይ ይበሃል ማለት እዩ? እዚ ሙፍረዳ ወይ እዚ ቃል። ሕጂ እዚኣ እታ ሕቶ፣ እንታይ ትብሎም ነዞም ናይ ሓባር ፀላኢ ስለ ዘለና ምስኦም? ኣነ ይሰማዕ ምሳኻ፣ ታንኪ ናይ ሱዳን፣ ታንኪ ናይ ጅቡቲ፣ ታንኪ ናይ ወያነ ኩለን ሓደ እየን። ስለዚ ብግዳም ዝመፅእ ሓይሊ ንሕና ኣይብለናን እዩ። ቀይሕ መስመር እዩ ምባልካ እዚ የስምረለው፣ ይሰማዓካ። ክትርጉማ ዶ منيرة؟ أوكي. حراي. طيب، في البداية أنا طبعا أرحب وأمسي على المناضل منقستاب أسمروم وعلى الإدارة وعلى مترجمنا الرائع قرماي. وقلت للمناضل منقستاب أسمروم أسئلتي ما حتطلع من الأسئلة بالذات اللي سألها أبرهي وأسفاء. عموما، قبل ما نمشي بعيد أو باختصار، حكاية، جاني واحد في العمل، مسألة الخط الأحمر. أيوة، منقستاب أسمروم قال بالنسبة لنا المساعدة الخارجية عندها خط أحمر، وأنا قلت ده الEPDP، ده حزب الشعب اللي أنا أعرفه إنه عنده خطوط حمراء للمساعدات الخارجية. فهذا القول وهذا التصريح اللي سمعته اليوم من المناضل منقستاب أسمروم، هل يعني إنه قبل فترة، قبل أسابيع، كان في تجمع تم تتكون، الناس كلها تعرف هذا التجمع ما عنده خطوط حمراء، ماشي معلن إنه هو ممكن يركب في دبابة الوياني ويخش أسمرة؟ فهل هذا الكلام اللي سمعناه اليوم يعني إنه نحن يا كEPDP، هذا الفاصل بيننا، هذا فراق بيننا وبينكم كما يقال، يعني انتوا، نحن عندنا خط أحمر، فعشان كده اجتماعنا بيكم الأول الثاني ما يتعدى حكاية مشاركة في اجتماع فقط، ما حنمشي معاكم أكثر من كده؟ هل يعني هذا؟ السؤال الثاني كان في مجموعة، هذه نفس المجموعة اللي أنا قصدتها، ما عندها، بتقول النظام في أسمرة عدو، بيننا وبين الوياني في عدو مشترك. فأنا قلت له هذا اللي أنت اللي تعتبره، ماذا تقول للي يعتبروا إنه بينهم وبين الوياني عدو مشترك، فبالتالي حيتعاونوا معهم الوياني؟ وفي ناس المنظرين في بتاعت وياني يقولوا نحن، أنتوا أعدائنا، الفكر، من يحمل فكر الإريترية، الهوية الإريترية، هو عدونا أكثر من إسياس. فكيف يكون هذا الرجل اللي يقول لك أنت عدوي تقول له والله أنت تعال، أنا وأنت عندنا عدو مشترك نمشي نتخلص منه؟ هو يقول لك أنت عدوي. فماذا تقول لهؤلاء؟ إذا كان سؤالي الثاني لأستاذنا أستاذ أسمرة. شكرا، شكرا. ኦኬ፣ መንግስተኣብ ናባኻ ዕድል። ኦኬ፣ ሰላም ጎይትኦም። መጀመርያ ቴንክ ዩ፣ የቐንየለይ ጎይትኦም። ብዛዕባ ህዝቢ ትግራይ፣ ተቓልሶም ህዝባዊ ስለ ዝኾነ ነፃነት ክእውጁ መሰል ኣለዎም ዶ ዝብል ሕቶ እዩ ነይሩ ማለት እዩ። እዋ፣ መሰል ደኣ ኣለዎም፣ ዋላ እቲ ዓንቀፅ 39 ከዓ የፍቅደሎም እዩ ማለት እዩ። እቲ ምርጫ ናይቶም ክልላት እዩ፣ ናይ ብሓባር ክነብር ይደሊ ድዩ ኣይደልን ንሱ እዩ ዝውስን ዝብል ኣብቲ ሕገ መንግስቲ ናይ ኢትዮጵያ ኣሎ ማለት እዩ። ዋላ ኣብቲ ናይ ምርጫ ውድድር ዝካየደሉ ዝነበረ እዋን ኣብ ትግራይ እንድሕር ርኢና ማለት እዩ፣ ኣርባዕተ ሓሙሽተ ውድባት ነይሮም። እቲ ሓደ ካብኦም ውድብ ናፅነት ትግራይ ዝበሃል፣ ትግራይ ነፃ ክትከውን ኣለዋ፣ ድሕሪ ሕጂ ናብ ኢትዮጵያ ምምላስ ኣየድልየናን እዩ፣ ትግራይ ኣይትጠቕመናን እያ ይብል ነይሩ ማለት እዩ። ሓደ ካብኦም እቲ ባይቶና ይመስለኒ፣ ኮንፌደራልያ፣ ድሕሪ ሕጂ ኮንፌደራልያ እዩ ዘዋፅኣና፣ ኮንፌደሬሽን እምበር እዚ ፌደሬሽን ዝበሃል እኹል ኣይኮነን ዝብል ዓይነት ርእይቶ ነይርዎ ማለት እዩ። ህዝባዊ ወያነ ሓርነት ትግራይ ብጀካ እታ ሓደ ኣህዳዊ ስርዓት እቲ ካልእ ኩሉ ከም ምርጫ ክውሰድ ይከኣል እዩ፣ ህዝቢ ትግራይ ይውስኖ እዩ። ኮንፌደሬሽን ድዩ፣ ፌደሬሽን ድዩ፣ ነፃ ምውፃእ ድዩ፣ ህዝቢ ትግራይ ይውስኖ ኢሎም ማለት እዩ። እቲ ዓሲምባ ዲሞክራሲያዊ ፓርቲ ዝበሃል ነዚ ግርጭት ዘሎ ሕጂ ብዲሞክራሲያዊ ኣገባብ ወይ ብልዝብ ፈቲሕና ኣብ ክሊ ኢትዮጵያ እትህነፅ ፌደራላዊት መንግስቲ እያ ተድልየና ብል ነይሩ ማለት እዩ። ስለዚ ዝተፈላለየ ርእይቶ ነይርዎም ማለት እዩ። ኣብ ውሽጢ ትግራይ ኣብ ዝካየድ ዝነበረ ናይ ምረፁና ጎስጓስ ዘውርድዎ ዝነበሩ ርእይቶታት እዩ ማለት እዩ። ስለዚ እቲ መሰል ኣሎ። ይጠቅም ድዩ ኣይጠቅምን እዩ፣ ህዝቢ ትግራይ ድግፎ ድዩ ኣይድግፎን እዩ፣ ንሽዑ እሱ ምስቲ ድምፂ እዩ ዝፍለጥ ማለት እዩ። እምበር እቲ መሰል ኣሎ፣ ዋላ በቲ ኮንስቲትዩሽን ደረጃ ማለት እዩ። ካልኣይቲ ሕቶ እታ ኢትዮጵያ ብዘይ ትግራይ ትህሉ ዶ ዝብል ማለት እዩ። ወል ትግራይ፣ ግደ ትግራይ ኣብ ኢትዮጵያ ቀሊል ኣይኮነን ማለት እዩ፣ ፍሉጥ እዩ። ዋላ ኣብይ ኣሕመድ ክዛረብ ከሎስ ኢትዮጵያ ሞተር ናይ፣ እባ ትግራይ ሞተር ናይ ኢትዮጵያ እያ እናበለ ዝገልፀሉ እዋን እውን ነይሩ እዩ ማለት እዩ። ኣብ ትግራይ ኣኼባ ናይ ህዝቢ ኣብ ዝገበረሉ እዋን ማለት እዩ። ስለዚ ግደ ናይ ትግራይ ኣብ ኢትዮጵያስ ቀሊል ኣይኮነን። ድሓርቲ ትግራይ እንድሕር ተፈንጪላ ኸ እቲ ወይ ተገንፂላ ነፃ ሃገር ኮይና እቲ ካልእ ብሄራት ከ ጠጠው ክብል ድዩ ከዓ ሕቶ ኣሎ ማለት እዩ። ከምዚ ዶሚኖ ኢፌክት ከማን ክህልዎ ክእል እዩ። ኩሉ ከከይዱ ክፍለ ናይ ምድላይ ክስታያት ሸውሃት ከማን ክኸፍት ከዓ ይኽእል እዩ ማለት እዩ። ስለዚ ኢትዮጵያ ክልቲኡ እዩ፣ ክትህሉ ትኽእል ዘይክትህሉ ትኽእል ናይ ግምት ጉዳይ እዩ ማለት እዩ። ከመይ ይስዕብ እቲ ካልእ ብሄራት ከ በይኑ ኮይኑ ክቕፅል ሬዲ ድዩ ኣይኮነን፣ እዚታት እውን ክረአ ዘለዎ ጉዳይ እዩ ማለት እዩ። ስለዚ ብልክዕሲ ብዘይ በኣ ብዘይ ትግራይ ክትህሉ እያ ኣይትህሉን እያ ዝብል መልሲ ክህበላ ዝኽእል ኮይኑ ኣይስምዓንን እዩ ማለት እዩ። ናይ ኣል ኣሕመድ፣ ኦኬ፣ እወ ኣብቲ መግለፂ ናይ ውድብኩም ሲ ኤርትራ ኣብቲ ውግእ ናይ ኢትዮጵያ ምእታዋ ንኹንን ኢልኩም ማለት እዩ። ካልእ ታህዲድ ኤርትራ ካልእ ከዓ ነቲ ወያኔ ወይ ሓይልታት ምክልኻል ትግራይ ዝገበርዎ ዓወታት ከዓ ናይ ዮሃና መልእኽቲ ወይ ከዓ እንኳዕ ሓጎሰኩም ኢልኩም። እዝስ ምትእትታው ዶ ኣይመስለኩምን? ኣብ ውሽጣዊ ጉዳይ ናይ እዩ ኢልኩም ዶ ትርእዩ ናብ ውሽጣዊ ጉዳይ ናይ ኢትዮጵያ እዩ ዝብል ማለት እዩ። እወ ንሕና ነቲ ዝተገብረ፣ ነቲ ሓይልታት ምክልኻል ትግራይ ዘረጋገፅዎ ዓወት ናይ ዮሃና መግለፂ ሂብና ኢና ብክልተ ምክንያታት። ሓደ እቲ ህዝቢ ትግራይ ዘካይዶ ዝነበረ ቃልሲ ፍትሓዊ ኢልና ስለ ዝረኣና ማለት እዩ። ፍትሓዊ እዩ፣ ንህልውንኡ ይቃለስ ነይሩ። ኣብ ርእሲኡ ዝፍፀም መዓት መዘና ዘይብሉ ግህሰታት ናይ ሰብኣዊ መሰላት ነይሩ። ናይ ጥሜት ኩነታት ተፈጢሩ፣ ዓመፅ ኣብ ርእሲ ደቂ ኣንስትዮ ይፍፀም ነይሩ። እዚ ከዓ ብህልውና ናይ ሰራዊት ኤርትራ ኣብታ ሃገር እዩ ማለት እዩ፣ ኣብ ዘይምልከቶ ሃገር። ስለዚ ንሕና ንፍቶ ንፅላእ ከዓ ነቲ መንግስትና ዝገበሮ ምትእትታው ክንኩንን፣ ነቲ ኣብኡ ዝተፈፀመ ግፍዕታት ብመንግስትና ድዩ ዋላ ብካልእ ከማን ክንኩንን ናይ ግድን እዩ ማለት እዩ። ዋላ ቅድሚ ሕጂ ኣብ ፍልስጤም ድዩ ዋላ ኣብ ምንታይ ዝግበር ግፍዕታት ንኹንን ነርና ኢና ከም ውድባት ከም ተቃለስቲ ማለት እዩ። ስለዚ ምስ ፍትሒ ጠጠው ምባል ዝፅላእ ኣይመስለንን። ኣብ ውሽጣዊ ጉዳያት ከዓ ኢድ ምትእትታው ኣይኮነን። ሰራዊት ኤርትራ ከዓ ዝኣተዎ ጉዳይ ስለ ዝኾነ ንሕና ነቲ ናይ ኤርትራ ሰራዊት ዝፍፅሞ ዘሎ ግፍዕታት ጠጠው ክብል እውን ንደልዮ ኢና ማለት እዩ። ምክንያቱ ፅልእን ቅርሕንትን ስለ ዝፈጥረልና። ስለዚ ንሕና ነዚ ከም ምትእትታው ኣይንገልፆን ኢና። ደገፍና ምስቲ ውፁዕ ህዝቢ ምዃኑ ጥራይ እዩ ዝርዳኣና ማለት እዩ። ንፍትሒ ከዓ ጠጠው ክንብለላ ኣለና። እሳ እያ እታ መዐቀኒት ናይ ወዲ ሰብ ማለት እዩ። እምበር ኣባና ክወርድ ከሎ ስለምንታይ እዮም ዘየእውዩልና እዞም ዓለም፣ ስለምንታይ እዮም ብዛዕባ ጉዳይና ዘይዛረቡ ንብል ማለት እዩ። ኣብ ካልእ ሰብ ክወርድ፣ ኣብ ካልእ ህዝቢ ክወርድ ከሎ እቲ ግፍዒ ግን ንሕና ኢድና ከነእቱ የብልናን ወይ ከዓ ነቲ ግፍዒ ክንኩንን የብልናን ክንብል የብልናን ማለት እዩ። ንሕና ብረት ሒዝና ኣይኣተና ናብኡ። ጥራይ ሰብኣዊ መሰላት ክሕሎ ኣለዎ፣ ክብሪ ክሕሎ ኣለዎ፣ መሰል ክሕለወሉ ኣለዎ። ናይ ግዳም ሓይልታት ኣብታ ሃገር ኣትዮም ዘለዉ ክወፁ ኣለዎም ኢና ንብል ዘለና ማለት እዩ። ስለዚ ከም ምትእትታውሲ ኣይወስዶን ኢና፣ ከም ሶሊዳሪቲ ምስ ጭቁን ህዝቢ ወስዶ ማለት እዩ። ክሳይ ኣቱ የለን። ክሎዝ ግበሮ ማን። እወ፣ ድሕሪኡ ናይ ሰላሕ ዜን እያ መስለኒ። ናይ ዓሊ ኣለ፣ ናይ ኣሕመድ፣ ሰላሕ ኣሕመድ ኣላ ማለት እዩ። ሚኒስተር ዜና ናይ ኤርትራ ሲ ነቲ ኣብ ትግራይ ዝፍፀም ዘሎ ግፍዕታት ኣብ ልዕሊ ስደተኛታት ብወያኔ ከም ዝፍፀም ገይሩ ይገልፆ ኣሎ፣ ወይ ከዓ ንወያኔ ሓላፍነት የሰክሞም ኣሎ እያ ትብል። ካልኦት እውን ነዚ ተቐቢሎም ከምኡ ኢሎም ዝገልፅዎ ኤርትራውያን እውን ኣለዉ። ስለዚ ኣብዚ ሲ እንታይ እዩ ርእይቶኹም እዩ ዝብል። እቲ ግፍዒ ዝፍፀም ዘሎ ብኩሉ ኣካላት እዩ ዝፍፀም ዘሎ። ብናይ ኣምሓራ ዝተፈፀመ ኣሎ፣ ብመንግስቲ ፌደራላዊ ክልል ናይ ኢትዮጵያ ዝተፈፀመ ኣሎ፣ ብኤርትራውያን ዝተፈፀመ ኣሎ። ኣብ ዝርዝራት እዝን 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 ተፈፂሙ ኢልና ክንዛረብ ኣይንኽእልን ኢና። እዚ ከምቲ ዓለም ዝበሃል ዘሎ ሓደ ነፃል ትካል ቆይሙ፣ ሻራ ዘይብሉ ኣካል ቆይሙ ምርመራታት ከካይድ ኣለዎ ማለት እዩ። ንዝተገብረ ገበን ከዓ እቲ ገባሪኡ ክሕተተሉ ኣለዎ ማለት እዩ። ስለዚ ናይ ኤርትራ ክሕተቱ እዮም፣ ናይ ወያኔ ክሕተቱ ኣለዎም፣ ናይ ምልሻ ኣምሓራ ክሕተቱ ኣለዎም፣ ናይ ፌደራላዊ ዲሞክራሲያዊ፣ ፌደራላዊ ሪፑብሊክ ኢትዮጵያ ከማን ሰራዊት ይኹን መንግስቲ ከዓ ክሕተት ኣለዎ በሃልቲ ኢና ማለት እዩ። ስለዚ ዝኾነ ይኹን ዝተፈፀመ ገበን ተፃርዩ ግቡእ ፍትሓዊን ሕጋውን ስጉምቲ ክውሰደሉ ኣለዎ ኢና ንብል ማለት እዩ። ስለዚ ብወያኔ ኣብ ልዕሊ ስደተኛታት ዝተፈፀመ ኣሎ፣ ተፃርዩ ግቡእ ስጉምቲ ይውሰደሎም ነቶም ፈፀምቱ። ብኤርትራውያን ከዓ ዝተወስደ ኣሎ፣ ዝተጨውየ፣ ናብ ኤርትራ ዝተወስደ፣ ዝተቐትለ ዝብል ክስታት እውን ኣሎ ማለት እዩ። ስለዚ ኩሎም ኣብ ቅድሚ ሕጊ ክቐርቡ ኣለዎም ዝብል ርእይቶን መልስን እዩ ዘለኒ ማለት እዩ። ናይ ሰላሕ ዜን ሕቶ ከዓ እቲ ሬድ ላይን ዝበልካዮ እሰማማዓልየ፣ ግን ከኣ ኣለዉ ውድባት ምስቲ ናይ ወያነ ኮይኖምሲ ናብ ኣስመራ ክንኣቱ ኢና ዝብሉ ውድባት ኣለዉ ይብል ኣሎ ማለት እዩ። ኣነ ብሸነኸይ ጉጉይ እየ ዝብሎ ማለት እዩ እቲ ርእይቶ። ንሳቶም ባዕላቶም ተሓጊዞም ሓገዝ ረኺቦም፣ ማተርያላዊ ነገራዊ ሓገዝ ረኺቦም ነቲ ስርዓት ክቕይሩ እንተኽኢሎም ፅቡቕ ማለት እዩ። ብኤርትራዊ ሓይሊ ዝመፅእ ለውጢ እንተ ደኣ ኮይኑ ማለት እዩ። ዘከረካ እታ ሕቶ እንተ ከዘክሮ። Sorry, I'm so sorry. ተጋዳላይ መንግስተኣብ፣ ኣነ እታ ቀዳመይቲ ሕቶ እንታይ ነይራ? EPDP ኣብቲ ደንበ ሬድ ላይንስ ዘይብሉ ደንበ ምስ ወያነ ኮይና ነዚ ስርዓት ክንኣልዮ ኢና ዝብል ኣኼባ ተሳቲፉ EPDP። ሕጂ ሬድ ላይን ኣለና ምባልሲ እቲ ሱታፌ ናትና ካብ ኣኼባታት ምስታፍ ክንኡ ንምኻድ ኣይኮነን ማለት ድያ? እታ ሕጂ ሬድ ላይን ኣለና ምባልካ ማለት እየ። ኦኬ። ኦኬ፣ ኣብቲ ኣኼባ ምስታፍ። شكرا، معلش، شكرا جزيلا أستاذ صلاح ምብራህካ። ግን ፕሊስ ጋሻ እንዳተዛረበ ከነቋርፆ የብልናን ኣብ መንጎ። ፕሊስ ንተኣሽሙ ክንሕዝ ምእንቲ። شكرا جزيلا. ቀፅል معلش። ኣብ ኣኼባ ምስታፍ እንተ ደኣ ኮይኑ፣ ኣብ ዝኾነ ኣኼባ ክንሳተፍ ፀገም የብልናን ማለት እዩ። ብዝኾነ ይኹን ይፀዋዕ ማለት እዩ። እቲ ሕቶ ርእይቶና መርገፅና እንታይ ይኸውን እዩ ማለት እዩ። ስለዚ ኣብቲ ኣኼባቲ ተሳቲፍና ንሕና ከዓ ነቲ ዝኸይድ ዝነበረ ስጉምቲ ኣይደገፍናዮን። ኢንፋክት በንፃሩ ምስቲ ካልእ ዝግበር ዘሎ ሓይልታት ኤርትራ ናይ ምጥርናፍ ናይ ምእካብ፣ ስለምንታይ ንዑ ቀዳምነት ዘይትህቡ? ስለምንታይ ቀዳምነት ንዑ ዘይትፍትኑ? ኣነ ኸይድ ኣለኹ ምባል ሰዓቡኒ ምባል ክንደይ ግዜ ኣብ ግብሪ ውዒልናዮ ኣብ ምንታይ ኣብፅሕና ከዓ ንርኢ ኣለና። ስለዚ እዚ ኣየዋፅኣናን እዩ ዝብል መግለፂ ከም ዝነበረ እየ ዝገልፅ ማለት እዩ፣ ዝፈልጥ ማለት እዩ። ብድሕሪኡ እውን ብወግዒ መግለፂ ኣውፂእና ኢና ንሕና ከም ሰልፊ ኣውፂእና መርገፃትና ነፂርና ኢና። ስለዚ እቲ እውጅ መርገፂ ብሰውራዊ ባይቶ ዝተዋህበ ኣቐዲሙ ዛቱ ቅድሚ እቲ ውግእ ዝወፀ ይኹን ዋላ ድሕሪኡ ዝወፀ መግለፂታትና ከዓ ንሕና ነዚ ሓቅታት እዚ ዘንፀባርቕ እዩ ነይሩ ማለት እዩ። ስለምንታይ ኣብ ኣኼባ ተሳቲፍኩም ግን ኣብ ዝኾነ ኣኼባ ክትሳተፍ ትኽእል ኢኻ። ኣብኡ ዝመፀካ መደባት ከዓ ክትጥዕ ከዓ ይረአ፣ መርገፃትካ ከዓ ተነፅረሉ ማለት እዩ። ስለዚ ኣብኡ ብምስታፍናስ ዘኽስስ ነገር ክኸውን የብሉን ማለት እዩ። ስለዚ እሳ ተኮይና እታ ሕቶ መሊሸ ኣለኹ መስለኒ። Thank you። እታ ካልኣይቲ ነይራ እንታይ እያ ነይራ? እስኪ ግርማይ ክትዝክራ ትኽኢልካ? ናይ ሓባር ፀላኢ እትዎ ናይ ሓባር ፀላኢ ወ ናይ ሓባር ፀላኢ ንዘለና ዋላ ምስ ሰይጣን ኮይና ክንገጥሞ ኢና ዓይነት ይመስለኒ። ነዚ ከመይ ትሪኦ እያ ትብል ማለት እዩ። እዚ ኣብቲ ቃላልሳና ልሙድ ቃል እዩ ፀኒሑ ማለት እዩ። ኣብቲ ኤርትራዊ መንታለቲ እዚ ናይ ሓባር ፀላኢና እዩ፣ ናይ ፀላኢናን ፈታዊናን ነነፅር ወዘተ ወዘተ ዝብል ኣብቲ ቃልሲ ክሳብ ሕጂ ክንመፅሖ ዝፀናሕና ንቡር ዘረባ ኮይኑ እዩ መፂ ማለት እዩ። እዛቱ ከም ኤርትራውያን ሲ ግሬይ ኤርያ ከማን ኣይንፈልጥን ኢና። ወይ ፀላኢኻ እዩ ወይ ፈታዊኻ እዩ ማለት እዩ። ስለዚ ካብ ከምዚ ዝኣመሰለ ኣረዳድኣ ዝተበገሰ ኩሉ ግዜ እንጥቀመሉ ዓይነት ቃላት እዩ ማለት እዩ። ኢሳያስ ፀላኢና እዩ ንዓና። ናይ ሓባር ፀላኢና ክኸውን ከዓ ናይ ግድን ኣይኮነን ማለት እዩ። ንሳቶም ፀላኢና ኢሎምዎ ኣለዉ፣ ንሕና ከዓ ፀላኢና ኣለና ኣለና። ንሕና ፀላኢና ንብሎ ዘለና ኣብ ኤርትራ ዲሞክራሲያ ክረጋገፅ ስለ ዝዓግድ ዘሎ ማለት እዩ። ንሶም ከዓ ፀላኢና ዝብልዎ ዘለዉ ከዓ መፂኡ ይወሮም ስለ ዘሎ እዩ ማለት እዩ። ስለዚ መመግለፂና ከዓ ኣለና ኣብቲ ክስተያት ኣብ ኤርትራ። ቅድሚ ሕጂ ከማን ዝከረኒ ኣነ ምስ ኢትዮጵያውያን ክንራኸብ ከለና እንታይ እዩ ዘራኽበና? ንሕና ንስኹምን ሲ ስትራቴጂ ምስእዋእ ኢህወደግ እዩ ማለት እዩ። ስትራቴጂካዊ ምሕዝነት ኣለና ድዩ ዝብል ሕቶ ቀሪቡ ማለት እዩ። ምስ ዝሃቡና መልሲ ሽዑ በዓል በረኸት ስምኦን ይመስለኒ፣ ዋላ ስዩም መስፍን ኣይዝከረኒ። ንሕና ስትራቴጂካዊ ምሕዝነት የብልናን። ንስኹም ኣብ ሃገርኩም ዲሞክራሲያ ትደልዩ፣ ንሕና ከዓ እቲ ጎረቤት ሃገር ምሳና ዘሎ ከዓ ሰላም ክህበና ንደሊ። እዚኣ እያ ተራኽበና። ንሕና ሰላም ንደሊ፣ ንስኹም ከዓ ዲሞክራሲያ ኣብ ሃገርኩም ትደልዩ። ንኣብነት ኣብ ሱዳን ዘሎ መንግስቲ እስላማዊ መንግስቲ ኢሎም ንዓኸማ ንዝከረኒ እስላማዊ መንግስቲ እዩ፣ ግን ምሳና ሰላም ይነብር ኣሎ። ሰላም ስለ ዝሃበና ፅቡቅ ዝምድና ጌርና ንፈጥን ንነብር ኣለና። እንታይ ዓይነት ስርዓት ይህልዎ ናቱ ጉዳይ እዩ ዝብል መልሲ ሂቦምና ማለት እዩ። ስለዚ ትረኣያናስ ብከምዚ ዓይነት ክትሓዝ ኣለዎ። ንሕና ናህና ዕላማ ኣለና፣ ካልእ ከዓ ናቱ ዕላማታት ኣሎ። ዘራኽብ ክኸውን ይኽእል እዩ፣ ዘየራኽብ ከዓ ብዙሕ ከዓ ክህልወና ይኽእል እዩ ማለት እዩ። ስለዚ እቲ ግሬይ ኤርያ ዝበሃል ሲ ኣይንግደፎ ማለት እዩ። ወይ ቀያሕ ወይ ፃዕዳ ወይ ከዓ ፀሊም ወይ ፃዕዳ ኢልና ኣብ ክልተ ጥርዝታት ጥራይ ከፋፊልና እንተዘይረኣና ፅቡቅ እዩ ዝብል ርእይቶ ኣለኒ ማለት እዩ። Thank you። የቐንየልና ሓው መንግስተኣብ። تفضل أستاذ ግርማይ። حابدأ من سؤال، الرد لسؤال الأخ ጎይትኦም። نضال شعب تجراي هو نضال شعبي. بيقول طبعا أما هل في المعطيات اللي موجودة اليوم على الأرض، كثير من الاتجاهات ترى أنه في محفز لأن يتجهوا في اتجاه أنه أن يكونوا شعب مستقل من إثيوبيا. فبالتالي إذا كان جئنا من الحق، لهم الحق، حتى على الأقل حتى من خلال الدستور الفيدرالي أنه يحق لهم أنه أن ينفصلوا مستخدمين المادة 39 من الدستور الإثيوبي بإجراء استفتاء شعبي. ولكن أيضا يجب أن نفهم أنه الأحزاب المشاركة في الانتخابات واليوم اللي حاكمة في تجراي هي طبعا أحزاب مختلفة. في من ضمن هذه الأحزاب من ينادي بالاستقلال، ودهم يعني وهم موجودين ولهم صوت في داخل تجراي. أيضا الويانة طبعا بينادوا يعني ليس الرجوع إلى الوضع اللي كان سائد قبل 11 نوفمبر، ولكن ينادوا أيضا هم بنوع من الكونفدرالية. وأيضا في حزب عسيمبا يرى الحل في إطار إثيوبيا الموحدة. فعليه أنه هل يحق لهم أن يعملوا كل هذه الاتجاهات؟ يعني موجودة. وأما الحق ممكن القول أنه يعني لهم الحق. والسؤال هو يعني هل كل من يطالبه، كل من المطالب التي يطرحونها الاتجاهات المختلفة، هل يوافق عليها شعب تجراي؟ هذا هو يعني الكلام المفصلي هو لشعب تجراي ماذا يريد. أما دور تجراي هو واضح في إثيوبيا، وأيضا يعني له يعني دور كبير في تكوين إثيوبيا، حتى بشهادة أبي أحمد. ولكن انفصال تجراي، ماذا يحدث إذا كان هذا حصل؟ هذا قد يكون محفز للانفصال للآخرين، يمكن أن يحذو حذو التجراي، ولكن في كلام هل إذا هم انفصلوا هل إثيوبيا أن تظل موحدة أو تكون مفككة؟ هذا ما لا يمكنني الإجابة عليه. يمكن أن تكون موجودة بباقي مكوناتها، ويمكن أن لا تكون. هذا هو من الصعب الإجابة عليه. أما بالنسبة للرد للأخ صالح علي أحمد، نعم، نحن أرسلنا تهنئة لأنه هذا كان من إيماننا لما حصل على شعب تجراي، وإيماننا لما حصل هو يعني موقفنا من العدالة. وكنا إذا كنا مطالبين للعدالة، يعني إذا كان حصل هذا على أي شعوب من شعوب المعمورة كنا حنقف نفس الموقف. يعني كان هو يعني مسألة موضع، لأنه اللي حصل على شعب تجراي من انتهاكات وتجاوزات هو شيء لا يستهان به. فبالتالي كان هذا يعني مبدأ، يعني مبدأ وقوفنا مع المظلوم، ومبدأ من وقوفنا مع العدالة. هذا هو يعني في النهاية ممكن أن نسميه هذا الموقف كان موقف تضامن مع شعب تجراي من قبلنا. أما انتهاكات اللاجئين الإريتريين وتصريحات مسؤول الإعلام الإثيوبي وتماهي الآخرين مع تسريح هذا النظام، يعني النظام الإريتري ግርማይ. النظام الإريتري وتماهي بعد الاتجاهات مع تسريح هذا النظام. يعني الانتهاكات موجودة، لكن ليس بمقدورنا التأكد من فاعليها، ولهذا نحن ظللنا ولا نزال نناشد ونؤيد التأكد من قام بها، تقديمه للعدالة من خلال لجنة تقصي الحقائق محايدة. فهذا هو موقفنا، وليس التماهي أو الذهاب وراء أي تصريح ودعمه أو تأييده. هذا كان رد للأخ صلاح زين. إذا كان سؤالك أنا طبعا فهمته، الرد إذا كان فهمته جيدا. يقول الأستاذ المناضل منقستاب أسمروم، المشاركة إذا دعينا في أي اجتماع إريتري، هذا لا نرى فيه أي قضاضة لحضور الاجتماع، ولكن المهم والمشكلة هو ماذا نقول في هذا الاجتماع وماذا نطرح في هذا الاجتماع هو المهم. فبالتالي حتى في المستقبل إذا في اجتماع يعني طلبه الإريتريون وقاموا بإعداد له، سوف نذهب، لكن سوف نقول الشيء الذي نراه هو صحيح وهو يعني يتطابق ويتناسب مع مبادئنا والسياسة التي نتبعها. ففي هذا الاجتماع يجب أن نهتم بماذا قلنا في الاجتماع. أما في مسألة عدوي صديقي أو أنا، يعني هذا لنا عدو مشترك، هذا قد يكون هذا القول يعني أو هذه المفترضة مستخدمة كثيرا وتعتبر يعني هي عادية. النظام هو عدو لنا يعني وعدو للآخرين، لكن عداوتنا للنظام وعداوة الآخرين للنظام يعني تكون من مواقع مختلفة، وبالتالي ليس عدوا استراتيجيا لنا، ولا يمكننا التسمية أنه هو عدو مشترك وبالتالي عدو يعني استراتيجية موحدة، لأنه نحن خلافنا مع النظام هو موضوع سيادة قانون وديمقراطية، وخلاف الآخرين مع النظام قد يكون أنه لم يعني مسألة سلام أو مشاكل حدود وإلى آخره. وهذا كان حتى مع النظام اللي نظام زيناوي برضو كان يطرح هذه المسألة. فكل ما نقوله هو نحن ليس يعني لنا علاقة، يعني عداوة تربطنا استراتيجية بعداوة مع الآخرين، لأنه ما نعاديه من النظام هو يعني منطلقنا، وما لهم من عداوة منطلقاتهم تختلف تماما، ونحن يعني لا نرى أنه هذه هي عداوة، يعني لنا عداوة مع الآخرين، عداوة استراتيجية مع النظام في إريتريا. ንሶም እዮም ከምኡ ዝብሉና ነይሮም ግርማይ። ምሳኹም ዘለና ዝምድና ስትራቴጂካዊ እዩ ገለመለ ዝብል ሕቶ የልዕሉ ገለ ውድባት እሞ ንሳቶም ንዓና ዘራኽበና፣ ንስኹም ኣብ ሃገርኩም ዲሞክራሲያ ክትሰርሑ ትደልዩ፣ ንዓና ከዓ ሰላም ክበና ንደልዮ። ከምቲ ዝበልካዮ ኣብ ዶባትና ሰላም ክበና ከየዕገርግረና ንደሊ። أيوة، أيوة. ስለዚ በብመገድና ኢና። فبعض الجهات كان، بعض جهات إريترية هي كانت تطرح إنه نحن لنا يعني عدو استراتيجي، فهم كانوا يردوا لا، ليس عداوة استراتيجية، وليس لنا علاقة استراتيجية في عداوة النظام بيننا وبينهم. كان هذا يطرحونه هم، لأنه نحن نريد السلام والاستقرار من هذا النظام ولا أكثر، وأنتم تريدون من النظام العدالة والديمقراطية، فنحن يعني كل منا في عداوته مع النظام في وادي. ኦኬ፣ ሽክራን ኡስታዝ ግርማይ። የቐንየልና ኡስታዝ መንግስተኣብ ኣስመሮም። ቀጺለ ዕድል ክህብ እየ። ዳርጋ ካብ ንጅምር 3 ሰዓት ጌርና ኣለና። ሕጂ ደሓነይ ዕድል ናይ 3 ደቂቕ ንነፍሲ ወከፍኩም ክህብ እየ ኣነ። ሕቶ ዘለዎ ሕቶ የቕርብ፣ ርእይቶ እንተ ደኣ ኣለኩም ከማን ናይ 3 ደቂቕ ዕድል፣ ካብ 3 ደቂቕ ክሓልፍ ዝፍትን ግን ኣነ ጠጠው ከብሎ ክግደድ እየ ማለት እዩ። ኣብ ሪጋ ነይራ ሓፍትና ኡስታዝ ኣኽያር፣ በስ ወፂኣ መስለኒ። ዕድል ሕጂ ንኡስታዝ ማሕሙድ እድሪስ። طيب، السلام عليكم. عليكم السلام. شكرا، شكرا أخونا መንግስተኣብ. التحليل كان جيد جدا. أنا عشان ال3 دقائق تكفيني، داير أتحدث عن تقييمنا للأوضاع بتاعتنا نحن. الوضع في إريتريا، إذا رأينا القوى العسكرية للنظام ودخولها في هذه المعركة وفقدان عدد كبير جدا من مقومات الدفاع، إذا نظرنا للوضع في داخل شعبنا، المجاعة، الاعتقال، الظروف اللي قاعد يعيشها الشعب في الداخل، إذا نظرنا وضع اللاجئين الإريتريين، بمعنى لو كان في إثيوبيا الآن 200 ألف لاجئ إريتري مستقبلهم مجهول وما نعرف يعني شنو اللي قاعدين يواجهوه وإمكانية الدفاع عن مصالحهم. إذا نظرنا محطة الانهيار المجتمعي في المنطقة ذاتها، التجراي ضد الأمهرة، نظرة الأجاعزيان، يعني ظروف خطيرة جدا، يعني مخلفات الأوضاع في المنطقة، يعني مهددات أمنية تتجاوز الحدود. إذا نظرنا موضوع المعارضة بتاعتنا الآن، نقدر نقول إحنا خارج الملعب بالظروف اللي قاعدين نعيشها. بمعنى قراءتنا لهذه الأحداث والأوضاع اللي في إريتريا تكون أو لا تكون، يتطلب يعني التنسيق وبذل مجهود كبير جدا بين المعارضة الخارجية فيما بيناتها، وعمل جسر أو تواصل مع الداخل، هو شعبنا والجيش اللي قاعد يعاني، صاحب المصلحة الحقيقية بهذا التغيير. መንግስተኣብ بشكل يعني مهم جدا وعاجل، شنو ممكن يجمع المعارضة الإريترية والمقاومة وتعجل بها كعلاج طارئ للأوضاع الطارئة اللي قاعد تعيشها المنطقة، واللي وصل فيها وضع شعبنا يكون أو لا يكون، سواء كان في معسكرات اللجوء أو الداخل، واستمرار المعركة دي بكل المخاطر والاحتمالات اللي طرحها هو. دي يمكن مداخلتي، إن شاء الله ما تجاوزت ال3 دقائق أكون. شكرا. لا، لا، ما تجاوزت. شكرا لك الأخ محمود إدريس. ግርማይ፣ ትትርጉማ ቅድም ንካልእ ዕድል ከይሃብኩ። ብመጀመርያ እቲ ምእታው ናይ ሰራዊት ናብ ኤርትራ፣ ሰራዊት ኤርትራ ብዓብዪ እዩ ነይሩ። ስለዚ ብዙሕ ፀገማትን ብዙሕ ሽግራትን ብዙሕ ዘጓነፈ ነገራትን ክህሉ እዩ። ከምኡ እውን ከም ውፅኢት ናይዚ ውግእ እዚ ኣብ ኤርትራ ጥሜትን ዓፀቦን፣ ማለት እዚ ኢልካ ክትገልፆ ዘይትኽእል ቁጠባዊ ሽግራትን ኣሎ። ከምኡ እውን ናይ ስደተኛታት ኤርትራውያን ኣብ ፈቐድኡ ዘጋጥሞም ዘሎ ፀገም ኣሎ። ፀጥታዊ ጉዳያት ኣብዚ ከባቢ እዚ፣ ማለት ስግረዶብ ዝበፅሕ ፀጥታዊ ሽግራት ኣሎ። እዚ ኩሉ ኣብ ግምት፣ እዚ ኩሉ ክትሪኦ እንከለኻ ንኤርትራ ንገዛእ ርእሱ ኣብ ቀራና መንገዲ ዘቐመጠን ኣብ ህልውናን ዘይህልውናን ሕቶ ከልዕለልካ ኣብ ዝኽእል ኩነታት በፂሑ ኣብ ዘሎ እዚ፣ ካብዚ ጉዳይ እዚ ንምውፃእ፣ ካብዚ ሽግር እዚ ንምልቃቕ እቲ ተቃውሞ ማለት እንታይ ክገብር ኣለዎ? ማለት ነዚ ንክወፅእ እቲ ክግበር ዘለዎ እንታይ ትርኢ፣ እንታይ ክትብል ትኽእል ኣብዚ ጉዳይ እዚ? ምክንያቱ እቲ ዘለናዮ ኩነታት ብጣዕሚ ኣሰካፍን ኣሸጋርን እዩ። ብዓቢኡ ከዓኒ ንገዛእ ርእሱ ንህልውና ናይ ኤርትራ እውን ዝፈታተን እዩ ዘሎ ሽግር እዩ ኢልካ ክትገልፆ ይከኣል። ስለዚ ካብዚ ኩነታት እዚ እንታይ እዩ ተኣዋፅኦ? ሽክራን ኡስታዝ ግርማይ። ሓው ትኩእ፣ ትኩእ ትሰምዓ እንተለኻ ክፈታ ማይክ። ትኩእ። ኦኬ፣ ሓው መዓሾ ሰሎሙን፣ ዕድል ንዓኻ። ኣለኹ፣ ኣለኹ፣ ኣነ ኣለኹ፣ ኣለኹ። ሽክራን። ሓንሳብ ትኩእ ደሓነይ፣ ፀዊዕናካ እንዲና፣ መዓሾ ዝዛረብ ኣሎ፣ ድሕሪኡ ክበካ ዕድል። ኦኬ፣ ኦኬ። ኦኬ፣ ቴንክ ዩ ኣሚን። ቴንክ ዩ ወዲ ኣስመሮም። ኣዝ ዩዥዋል ኣብ ኩሉ ክሰማማዕ ጸኒሐ። ኣብ ሓንቲ ግን ቅዱብ ዘይተሰማማዕኩላ ኣላ እሞ ብሕቶ መልክዕ ገይረ ከቕርባ። ታሪኽና ከም ዝምስክሮ ምስ ወያነ ዛጊት ፍጹም ወያነ ስትራቴጂካዊ መሓዛና ኣይኮነን። ብኣንጻሩ እኳ ደኣ ኣብ ክንዲ ንሃገራዊ ሓይሊ ዝቐርብ ነቶም ትሕቲ ሃገራዊ ኣወዳድባ ዘለዎም ሓይልታት ናይ ኤርትራ እዩ ዝያዳ ናይ ውሻጠ ስራሕ ዝሰርሕ። ወያነ ክቕበጥ ዘለዎ ሓይሊ ክንሱ ተመክሮና ከም ዘረጋገጾ ክሳብ ሕጂ ኢፒዲፒ ዘይምቕባጹስ እንታይ እዩ? ኩሉ ሃሙን ቀልቡን ህዝቢ ተኮር ወይ ምጥርናፍ ኣብዚ ደንበ ተቃውሞ ክንዲ ዘውዕሎሲ ንምንታይ እዩ ሓገዝ ካብ ወያነ ዘቋምት? ካልኣይቲ ለንቅነ ዑስማን ነጋሽ፣ ነጋሽ ዑስማን ኣቦ ወንበር ፈጻሚ ሽማግለ ናይ ባይቶን ንምስሪ ተንቀሳቒሱ ንሰምዕ። መስፍን ሓጎስን ሃይለ መንቀርዮስ እውን ንሱዳን ተንቀሳቒሶም ንሰምዕ። በዓል መስፍን ሓጎስ ኣብ ባይቶ የለውን፣ ካልእ ውደብ ኣለዎም። ኢፒዲፒ ድማ ኣብ ክልቲኦም የለን። ኢፒዲፒ ናይ ዲፕሎማሲ ድሕረት ድሕሪት ተረፍነት ድዩ ዘጓንፎ ዘሎስ ዋላ ከም ሳልሳይ ሓይሊ ከዓ ኣብቲ ዞና መሊሹ ክኸይድ እዩ? እንታይ እዩ ዘበግሰኒ ዘሎ እዚ? እዚ ደንበ ተቃውሞሲ ሓንቲ ለመምታ ኣላ፣ ገጻ ንቕድሚት ትኸይድ፣ ኣክቹዋሊ እሳ ትስጉሞ ግን ንድሕሪት እዩ። ንጥርነፍ ንእከብ ኣለና እንዳበልናስ በብናህካ መገዲ ከዓ ተጀሚሩ። ስለዚ ከም ሳልሳይ ሓይሊ ድዩ ዝነጥፍ ዘሎ ዋላስ ናይ ዲፕሎማሲ ሂክ ኣባት ኣጓኒፍዎ እዩ ዘሎ ንኽብል እየ። Thank you. Thank you መዓሾ። Thank you. ኦኬ ሓው ትኩእ ትሰምዓኒ እንተለኻ ዕድል ናባኻ። ኦኬ፣ ሰምዑኒ ኣለኹም ዶ? ጉዕዞ ኣለኹ። ሰምዑኒ ኣለኹም ዶ? ኦኬ ያ፣ ኤኒወይ እቲ ክትዕ ኣብ መንጎ ኤፒዲፒ ነንሕድሕድና ከይኸውን መብዛሕትኡ ኩሉ ክገድፎ እየ። ኣብ ኣኼባ ናትና ክንረዳድኣሉ ንኽእል ኢና። ኩሉ ግዜ ከምኡ ዓይነት ኣፈታትሓ ኣለና። ስለዚ እታ ምናልባት ግን መንግስተኣብ ኣብረ ከብላ ዘለዎ ዝብሎ ኩሉ እቲ ሕቶታተይ ገዲፈሲ እቲ ንመንግስቲ ምቕያር ገለ ብታንኪ ተወፂሕካ ምምፃእ ገለ ዝበሃል ነገር እዚ ኣፀያፊ እዩ። ግን ዝብል ኣነ በቲ ናቶም ብናቶም ብናትና ዘይኮነ ንኣና ዘይኮነሲ እቲ ኩሉ ዝገበሮም ዕንወታት ኣብ ትግራይ ኣብ ግምት ብምእታው እቲ ኩሉ ዝገበሮም ዕንወት ዘርዚርካ ዝውዳእ ኣይኮነን። ምስ ኣምሓራ ኮይኑ ገለ ኮይኑ ዝገበሮ። ካልኣይ ከዓ እዚ ስርዓት እዚ እንተተሪፉ ቅድሚ ሕጂ መንግስቲ እንከለዉ ሓይሊ እንከለዎም ድሌቶም ገብርዎ ዝኽእሉ እንከለዉ ገዲፎሞ ሕጂ ተጠናኺሩ ካልኦት ዘራይቲ ሒዙ መፅኡ በዓል ዶክተር ኣብይ ገለ ሒዙ መፅኡ ስለ ዝጨፍጨፎም ከመይ ገይሮም እዮም ክገድፍዎ? ስለዚ ነዚ ክሃርሙ እንድሕር ኣትዮም ሲ እንታይ ርእይቶ ኮን ይህልወካ መንግስተኣብ ማለት እዩ? እንተደርዓሞ ብናቶም መገዲ ንኣና ቅይሩልና መንግስቲ ገለመለ ዘይኮነሲ ንሱ ክሃርምዎ መታን ኣብ ሕጊ ከቕርብዎ እቲ ሕጊ ናይ ዓለም ከዓ ርእይዎ ኣለዎም። ስለዚ ባዕሎም ሕጊ እንተወሲዶም ከመይ ይኸውን? እዚኣ እታ ሕቶ ናተይ። ኦኬ፣ የቐንየልና ሓው ትኩእ። ዕድል ንዓኻ መንግስተኣብ ኣስመሮም። ኦኬ፣ thank you ኣሚኖ። ኦኬ፣ ናይ ማሕሙድ እቲ መጀመርያ ኮሜንትስ እዩ ነይሩ ማለት እዩ። እታ ሕቶ ግን እንታይ እዩ እቲ መፍትሒ? ሕጂ ህዝቢ ኤርትራ ሲ ብብዙሕ ነገራት ይሳቐ ኣሎ። ስደተኛታት፣ ምፍልላያት ኣብ ውሽጡ ናይ ኣግኣዝያን ናይ ገለ ዝብል መፂኡ፣ ኣብ ውግእ ብዙሕ ይሃልቕ ኣሎ፣ ወዘተ ወዘተ ማለት እዩ። ስለዚ ሕጂ ሲ እንታይ እዩ እቲ ቁልጡፍ መፍትሒ ከምፃልና ዝኽእል ነገር ሲ እንታይ ኢልካ ትሓስብ ወይ እንታይ ኢልካ ትኣምን እዩ ዝብሎ ማለት እዩ። እወ ኣብ ልዕሊ ህዝቢ ኤርትራ ይኹን ኣብ ልዕሊ ተቃውሞ ኤርትራ ዘሎ ፀገማት ቀሊል ኣይኮነን ንምስጋሩ ማለት እዩ። ንኩሉ ከዓ ብሓደ ግዜ ክንፈትሖ ኣይንኽእልን ኢና። ስለዚ ካብ መጀመርያ ስጉምቲ ክንወስዶ ዘለና እንታይ እዩ? ዋላ ካብዚ ናይ ትግራይ ተመክሮ እንድሕር ወሲድካስ ሓደ ምዃን እያ ማለት እዩ። ሓደ ኮይንና ክንምክት ክንክእል ኣለና። ስለዚ እቲ ክውሰድ ዘለዎ እንታይ እየ ዝብል ኣነ ሕጂ ካብቲ ናይ ዘረባ ብዛዕባ ዘሎ ኩነታት ኣብ ትንታኔታት ምእታው ገለ ጥራይ ዘይኮነሲ ኣብ ግብራዊ ዝኾነ ናይ ስራሕ ክሳይ ክንኣቱ ኣለና። መሽሩዕ እናውፃና ብዛዕባ ስደተኛታት እዝን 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 ክንገብር ኣለና፣ ኣብ ዓለም ክንንቀሳቐስ ኣለና፣ ብዛዕባ ጉዳይ ናይ ስደተኛታት እዝን እዝን፣ ብዛዕባ እቲ ስርዓት ዝፍፅሞ ዘሎ ጥሕሰታት ገለመለታት ግህሰታት ሰብኣዊ መሰላት ወዘተ እዝን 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 ኣሎ፣ እዚ ኢልና ክንንቀሳቐስ ኣለና ብዲፕሎማስያዊ መዳያት እናበልና መሻርዕ ከነውፅእ ኣለና ባህለ ኣብ ግብሪ ንእቶ። ሽዑ እቲ ሓድነትና እውን ብግብሪ እዩ ዝፍተን ማለት እዩ። ኣብ ግብሪ ምስ ኣተኻ መን እዩ ዝሰርሕ፣ መን እዩ ዘይሰርሕ፣ መን እዩ ዝንቀሳቐስ፣ መን እዩ ዘይንቀሳቐስ እውን ይረአ ማለት እዩ። ብከምኡ ትመዛዘን ማለት እዩ። ሕጂ ግን ኩላህና ኮፍ ኢልና ምዝራብ ጥራይ ንኸውን ስለ ዘሎና ኣሰልቻዊ እናኾነ ይኸይድ ኣሎ እቲ ቃልሲ ንብዙሕ ሰብ ማለት እዩ። ስለዚ ኣነ እቲ ቃልስና ሕጂ ናይ መሻርዕ ቃልሲ ክኸውን ኣለዎ። ከምቲ ኢድሪስ መን እዩ ሽሙ? ኢድሪስ ሙሼ እዩ ሽሙ መስለኒ። ሓደ ግዜ ክብሎ ዝሰማዕክዎ ማለት እዩ። ማለት እቲ ዝኸይድ ዘሎ ቃልስታት ናይ መሻርዕ ቃልሲ እዩ ዝብሎ ማለት እዩ። ኣብይ ኣሕመድ እንድሕር ወሲድና መደመር ኢሉ ንኩላ ክድምራ ደሊ ኣሎ ማለት እዩ። እቲ ናይ ወያነ እንድሕር ኮንካ ከዓ ናቱ መሽሩዕ ኣለዎ፣ ክኸዶ ዝደሊ መሽሩዕ ገይሩ ይንቀሳቐስ ኣሎ ወዘተ። ስለዚ ንሕና ከዓ ናህና መሽሩዕ ክህልወና ኣሎ። ከምዝን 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 ንምግባር ሓቢርና ንቃለሰሉ ኢልና ናይ ህዝብና ተሳትፎ ዘረጋግፅ፣ ህዝብና ብገንዘቡ ብጉልበቱ ብካሊኡ ክሳተፎ ዝኽእል መሻርዕ እናውፃና ክንንቀሳቐስ ከለና እዩ ዘድምዕ ማለት እዩ። ኣብዚ ሓፂር እዋን እውን ንኣብነት ብይኣክል ዝተወስደ ስጉምቲ እንድሕር ርኢና ሲ ገንዘብ ኣዋፂኦም ነቶም ስደተኛታት ዝገበሩሎም ሓገዝ፣ ነቶም ንምሁራት፣ ነቶም ተምሃሮ ቤት ትምህርትታት ኣብኡ ዘሎ ዝገበርዎ ሓገዝ ርኢናዮ ማለት እዩ። ስለዚ እቲ ኤርትራውስ ክገብር ይኽእል እዩ፣ ዓቕሚ ኣሎ፣ ከወፊ ይኽእል እዩ። ግን መሽሩዕ ጌርካ እዝን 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 ክንገብር ኣለና። ገንዘብ ዘለዎ ብገንዘቡ፣ ናይ ዜና ማዕከን ዘለዎ ብዜና ማዕከናቱ፣ ናይ ካልእ ዲፕሎማስያዊ ዓቕምታት ዘለዎ ዲፕሎማስያዊ ዓቕምታት ብሓባር ክዋሳኣሉ ዝኽእል መደባት ኣውፂና ብሓባር እንድሕር ክንንቀሳቐስ ጀሚርና ክንቅይሮ ንኽእል ኢና ነቲ ኩነታት ዝብል እምነት ኣለኒ ማለት እዩ። ብዛዕባ ናይ መዓሾ ሕቶ ብዝምልከት እንተኮይኑ እቲ ወያነስ ናህና ስትራቴጂካዊ መሓዛ ኣይኮነን፣ ስለዚ ስለምንታይ ኢና ዘይንቆብፆ ትብል ማለት እዩ። ምሕዝነት ምስ ናትካ ስትራቴጂካዊ መሓዙት ጥራይ ኮንካ ትገብሮ ብዝተፈላለየ ኣገባብ ኢኻ ክገልፆ ፀኒሐ ሕጂ ማለት እዩ። ንሰላም ደሊኻ ዲኻ፣ ሓይሊ ስለ ዘይብልካ መሰጋገሪ ክትጥቀመሉ ደሊኻ ዲኻ፣ ብዝተፈላለየ ምክንያታት ምሕዝነት ክትገብር ኢኻ። እዚኣ ንስኻ ስትራቴጂካዊ ፀላኢና ኢኻ የለኻን፣ ክትጠፍእ ኣለካ ኣይተድልየናን ኢኻ፣ ንስኻ ስትራቴጂካዊ ፈታዊና ኢኻ ኢልካስ ዝኽየድ ኣይኮነን፣ ዘዋፅእ እውን ኣይኮነን ማለት እዩ። ስለዚ ምሕዝነት ንረብሓኻ ከረጋግፅ ዝኽእል ትኸዶ ማለት እዩ። ምስ ገሊኡ ናይ ኣረኣእያ ሓደ ምሕዝነት ክህልወካ እዩ፣ ከምቲ ዝተባህለ ስትራቴጂካዊ። ምስቲ ካልእ ከዓ ብዝተፈላለየ ኣገባባት ክትራኸብ ትኽእል ኢኻ። ብሰላም ጎረቤትና ብሰላም ክንነብር ጎረባብቲ ኮይና ስምምዓት ክንገብር ንኽእል ኢና፣ ዋላ ምስ ስትራቴጂካዊ ሓድነት ዘይብልና ውድባት ማለት እዩ። ከምኡ ከዓ እቲ ዲፕሎማስያዊ ዝምድና ዝበሃል ኣብ ክንዲ ብብረት ብፖለቲካ ጌርካ ነቲ ኣብ መንጎኻ ዘለዉ ፍልልያት እናኣለኻ ከም ክልተ ዝተፈላለዩ ሃገራት፣ ከም ክልተ ዝተፈላለዩ ክስታያት፣ ፓርትታት ወዘተ ሓቢርካ ክትነብረሉ ትኽእል ኩነታት ክትፈጥር ትኽእል ኢኻ። ዋላ ብሓደ ማልቲ ፓርቲ ሲስተም ክንገብር ከለና ስትራቴጂካዊ ምሕዝነት ዘለና ፓርትታት ዘይንክንከውን ንኽእል ኢና ማለት እዩ። ግን ማልቲ ፓርቲ ሲስተም ጌርና ተኸባቢርና እቲ ውሳኔ ንድምፂ ናይ ህዝቢ ገዲፍና ብሓባር ንነብረሉ ኩነታት ክንፈጥር ንኽእል ኢና። ስለዚ ፀላኢና እንተኮይኑ ክጠፍእ ኣለዎ፣ ስትራቴጂካዊ ፀላኢና፣ ስትራቴጂካዊ መሓዙትና ጥራይ ክነብሩ ኣለዎም ዝዓይነቱ ኣተሓሳስባ ዘዋፅእ ኣይኮነን፣ ኣብ ቃልሲ ከዓ ብግብሪ እውን ዝከኣል ኣይኮነን በሃላይ እየ ማለት እዩ። እቲ ካልእ ዝበልካዮ ሓበሬታ እዩ ንዓይ ማለት እዩ። ከም ሓበሬታ ሰሚዐ ክወስዶ እየ ማለት እዩ። እቶም ሰባት ከምዚ ተንቀሳቒሶም፣ ከምዚ ተንቀሳቒሶም በዓል እከለ ዝብል ማለት እዩ። ግን ኣብቲ ናህና ስምምዓት እንታይ ኣሎ ማለት እዩ? ንሕና ከም ዝተፈላለዩ ውድባት ኣብ ሓደ ከም መወሃሃዲ ሽማግለ ፈጢርና ብሓባር ንንቀሳቐሰሉ ኩነታት ኣሎ ማለት እዩ። እዚ ግን ብውልቅና ከም ውድባት ከዓ ክንንቀሳቐስ ዝኽልክል ኣይኮነን ማለት እዩ። ክሳብ ብሓደ ቻርተር፣ ብሓደ ሮድማፕ፣ ብሓደ ኮንስቲትዩሽን ዝኸይድ ምሕዝነት ንምስርት እቲ ነፃ ምንቅስቃሳትና እውን ክህሉ ከም ዘለዎ ርዱእ እዩ ማለት እዩ። ስለዚ ንሕና ብሸነኽና ምንቅስቃስ ክንገብር ከም ውድብ ዝኽልክለና የብልናን፣ ካልኦት ከዓ ክገብሩ ዝኽልክሎም የብሎምን ማለት እዩ። ግን እቲ ብሓባር ክግበር ዘለዎ ሲ ብሓባር ክግበር ኣለዎ። ንኣብነት ናይ ሰማእታት ብሓባር ኣብዒልና፣ በዓላት ናይ ኤርትራ ሲ ብሓባር ከነብዕለሉ ዘይንኽእል ምኽንያታት የብልናን ማለት እዩ። ኣብ ዲፕሎማስያዊ መዳያት ከማን ሓደ ጉዳይ ኣልዒልና ካብቲ ንብሎ ዘለና መሻርዕ እዝን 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 ከነዕውት ኢልና ብሓባር ክንንቀሳቐስ ንኽእል ኢና። ሽዑ ተሰማዕነት ከማን ንረክብ፣ ሓይሊ ንረክብ ማለት እዩ። ስለዚ እቲ ምርጫ ንኸምኡ ዝያዳ ክኸውን ንደልዮ ማለት እዩ። ብዙሕ ግዜ ከማን ንቁጠብ ኢና ማለት እዩ። ብሓባር ክኸይድ ኣለዎ ንብሎ ነገራት ስለ ዝበዝሕ ካብ በይንና ንገብሮ እስኪ ንጸበ። ኩሉ ግዜ ከዓ ክሱሳት ኢና ንሕና ማለት እዩ። ገለ ተጌርና እዚኦም ከይዶም በይኖም ወዘተ ወዘተ ዓበይቲ ኢና እዮም ዝብሉ ይበሃል ማለት እዩ። ስለዚ ካብ ከምዚ ነገራት ከዓ ንቁጠብ ኢና። ግን ዝኽልክለና ነገር የለን። ሕጂ ምንቅስቃስ ክንገብር ባዕልና ናህና ድኽመት ተዘይኮይኑ ክንንቀሳቐስ ንኽእል ኢና ማለት እዩ። ናይ ትኩእ ሕቶ ከዓ እወ፣ ትኩእ ዝበላ ከዓ እቲ መንግስቲ ናይ ትግራይ በቲ ኤርትራ ኣብ ርእሲ ህዝቢ ትግራይ ዝፈፀሞ ግፍዕታት ተበጊሱ ከይዱ ነዚ ስርዓት እዚ ተሓማሽሾ እንተኾደሲ ስለምንታይ ክኽልከል ኣለዎ ወይ ከዓ ስለምንታይ እዩ ከምዚ ክገብር ሲ መሰል ዘይህልዎ ዝዓይነት እዩ ማለት እዩ። እቲ ኣብ መንጎ ሃገራት ዘሎ ውዕላት ንፈልጦ ኢና ማለት እዩ። ሓደ ሃገር ኣብ ካልእ ሃገር ጣልቃ ክኣቱ የብሉን። ጣልቃ ኣብ ዘእትወሉ እዋን ከዓ በቲ ኣህጉራዊ ክሳይ ይሕተት ማለት እዩ። በቲ ሕቡራት ሃገራት ኣብኡ ተፈሪሙ ዘሎ ውዕላት ናይ ከመይ ምስ ጎረባብትኻ ትነብር፣ ከመይ ምስ ጎረባብትኻ ትሰርሕ፣ ብኡ ከዓ ትፍረድን ትቕፃዕን ማለት እዩ። ተዘይኮነ እቲ ዓለም ናይ ሓያል ዓለም እያ ክትከውን። ዝኾነ መፂኡ ይቕጥቅጠካ፣ ከምኡ ዝዓይነቱ ሕጊ ዘይብሉ ዓለም እንድሕር ክንገብሮ ፈቲና ሽዑ ተባላዒ ክኸውን ማለት እዩ። ስለዚ ኣሎ ነቲ ኣህጉራዊ ዝምድናታት ዝገዝእ ሕግታት ኣሎ ማለት እዩ። ዝኾነ ይኹን ሃገር ኣትዩ ኣብ ልዕሊ ካልኦት ግፍዒ ክፍፅም የብሉን። ስለዚ ከዓ እዩ ናይ ኤርትራ ሓይሊ ሕጂ ውፃእ ዝበሃል ዘሎ። ስለዚ ከዓ እዩ ኣብ ቅድሚ ሕጊ ክቐርብ ኣለዎ ዝብል ሕቶ እናበረኸ ዝመፅእ ዘሎ ማለት እዩ። ኣይተርፎን እዩ ከዓ፣ ከይተሓተተ ከዓ ኣይሓልፋን እዩ ዝብል እምነት ኣለኒ ኣነ ማለት እዩ። ስለዚ ግፍዒ ክፍፀም ከሎ ኩኑን እቲ ግፍዒ ዝፍፅም ዘሎ ኣካላት፣ ግን ነቲ ግፍዒ እቲ ብካልእ ናይ ከምኡ ዝመስል ግፍዒ ጌርካ ክትምልሾ ምፍታን ከዓ ንክልቴኻ የኽስሰካ እምበር ነፃ ኣይገብረካን እዩ ዝብል ርእይቶ እዩ ዘለኒ። ኦኬ፣ ግርማይ ንዓኻ። طبعا كان في سؤال من الأخ، ما أتذكر الاسم، ولكن الغاية محمود إدريس. أيوة. أخ محمود إدريس، المشاكل كثيرة موجودة في الأرض، والمشاكل كثيرة لا يمكن حلها إلا بالعمل الموحد والدخول في العمل الموحد. من خلال هذا، يعني، من خلالها يتم حل هذه المشاكل. وأيضا إذا دخلنا في عمل موحد وعمل مشترك نقوم به مع بعض، تبنى الثقة فيما بيناتنا، وأيضا كمان نعرف بعضنا البعض من هو الذي يعمل، من هو الذي يعمل، من هو الذي ممكن أن يكون عائق، ومن هو الذي يدفع العمل إلى الأمام. فهذه كلها يعني تفتح الباب أمام التقدم والإنجاز بما يطمح إليه شعبنا. ما قال بالعربي؟ ንሱ ብዓረቢ ይዛረብ። ዓረቢ ተዛሪቡ። ደሓነ ቀጽል ደሓነ። ኣለኹም? በስ ንናተይ ዝምልስ ዝትርጉም። ናይ መንግስተኣብ እዩ ዝብሎ ዘሎ። يمكن الكمبيوتر قاعد يحول إلى التجرينيا العربي، ما بعرف. يعني، ومن خلال هذا، يعني، ممكن أن نبني الثقة فيما بيناتنا، ونعرف بعضنا البعض، ونعرف أيضا من هو الذي يدفع العمل إلى الأمام، والذي لا يعمل. ولكن مثل ما قال الدكتور موسى، الصراع هو صراع مشاريع، فعليه نحن أولى أن نطرح مشروع نعمل لتحقيقه، وهذا يتم، ومن خلال هذا يتم تغيير النظام. فبالتالي هو، أنا يعني، كل ما أقوله هو يجب أن نعمل سويا، وأن نعمل بمشروع، أن يكون لنا مشروع في إزالة النظام، مشروع في حل مشاكل اللاجئين، مشروع كل المشاكل التي تواجه الإريتريين. فبالتالي، في إطار، إذا كان عملنا يعني مشاريع هكذا ونعمل بكل ما لدينا وموحدين لتحقيقها، بهذه الطريقة ممكن إنهاء معاناة الشعب الإريتري، وإنهاء معاناة الشعب الإريتري تعني إزالة النظام. بالنسبة للرد للأخ معشو، التحالف لا يتم فقط بين من لهم العلاقات استراتيجية، لكن يجب أن نفهم أنه التحالف لا يكون فقط هو استراتيجي، أيضا قد يكون، قد لا تتفق استراتيجيا، ولكن يجب يكون لك تحالف، يعني بمقدار المصالح التي تحققها من خلال هذه التحالف. وهذه هي يعني الطرق اللي، إذا كان كنا نعمل في السياسة، هذه هي الطريقة الذي نعملها. فبالتالي، لا تختزل التحالف مع من لك معه يعني علاقات استراتيجية. حتى لو لم تكن هناك علاقات استراتيجية، يمكن إقامة التحالف بقدر المصالح التي تريد أن تحققها وبقدر المصالح الذي يريد أن يحققها هو. فإذا اتفقت في هذه، ممكن أن يكون عندك تحالف أو اتفاقات معينة. وهذا ما نراه أنه بين اتجاهات تختلف في الرؤية وتختلف في الاستراتيجية وتختلف في الأيديولوجية، لكن تعمل تحالف فيما تتفق عليه وفيما تراه تحقق من خلال هذا التحالف المصالح. أما بالنسبة للمعلومات التي ذكرتها، أنا ممكن آخذها المعلومات، ويجب أن يكون واضح هنا، إذا كان نحن حتى الآن لم نكون جسم واحد، ففي غياب الجسم الواحد الكل له الحق للتحرك بمفرده كما لهم هم التحرك بمفردهم. نحن أيضا لنا الحق بمفردنا. وهذه طبعا يجب أن تكون واضحة. ولأننا نحن لسنا جسم واحد حتى الآن. أما بالنسبة للرد للأخ تكو، إنه إذا دخلوا ليس لإزالة النظام من أجلنا، ولكن لما فعل بهم، إذا دخلوا وأزالوا النظام، فأين هي مشكلتنا؟ الرد هو أن الاتفاقيات الدولية تنص عدم التدخل في شؤون الغير، فإذا كان أي جهة بدأت تأخذ الحق بيدها، فأصبح العالم أنه يحتكم بقانون الغاب، وهذا لا يجوز. فبالتالي، وطبعا نحن نطالب، وهم يجب أن يطالبوا، أنه من تجاوز على حدوده وتعدى على حدود الغير، أنه القانون الدولي هو كفيل، وهذا يجب، وهذا هو السؤال، النظام حيساءل أمام القانون الدولي، ولكن أخذ الحقوق بيدك ودون مراعاة إلى القوانين والاتفاقيات والعرف الدولية، هذه هي غير مسموح بها وغير معمول بها. وشكرا. شكرا، شكرا أستاذ ግርማይ፣ ከምኡውን የቐንየልና ተጋዳላይ መንግስተኣብ ኣስመሮም። ሓው መንግስተኣብ ኣስመሮም፣ ሓደ ካብቲ ግምታት ዘሎ ምስቲ ብዙሕ ዝዝረበሉ፣ እዚ ሓይልታት ምክልኻል ትግራይ ከም ምርጫ ኣብ ውሽጢ ኤርትራ ኣትዩ ንስርዓት ኤርትራ ንኸጥቅዖ ኢሉ ከም ምርጫ ወሲድዎ ውግእ ምስ ዝኸፍት ኣብ ውሽጢ ኤርትራ፣ ከምቲ ንሰምዖ እውን ኣብዚ ናይ ስርዓት ኣስመራ ኣብ الصوت ينقطع، أمين. قاعد ينقطع الصوت؟ كيف دحين؟ أظنه معاك يا جرماي، معانا كويس. أوكي، أوكي. أنا ما እወ፣ ከምቲ ዝበሃል እውን ንሰምዖ፣ ስርዓት ኣስመራ ኣብ ትግራይ ድሕሪ ምእታዉ፣ እሞ ኸዓ ኣብዚ እዋን እዚ ከዓኒ መዓት ኣፅዋር፣ ያዕኒ ከበድቲ ብረት ይኹን ታንክታት፣ ሮኬታት ከይተረፈ፣ ከምኡውን ዝተፈላለየ ኣፅዋር ካብ ትግራይ ናብ ኤርትራ ከም ደሰጋገሮ ይፍለጥ ማለት እዩ። እዚ ብሓደ ሸነኽ ክኸውን ከሎ፣ በቲ ካልኣይ ሸነኽ፣ እንተ ደኣኒ ሓይልታት ምክልኻል ትግራይ ናብ ኤርትራ ገጾም ከምርሑ እንተ ደኣ ኮይኖም እውን፣ ህዝቢ ኤርትራ ልኡላውነት ኤርትራ ንኸይድፈር ብዝብል ኣብ ጎኒ እቲ ስርዓት ጠጠው ክብል እዩ ዝብል ግምታት እውን ኣሎ። እስኻ ብወገንካ፣ ከም ንባብ እትሪኦ፣ እዚ ጉዳይ እዚ እንተ ደኣ ኣጋጢሙ፣ እንታይ ክርከብ ይከኣል ትብል? ያኒ ክሳብ ክንደይ ሓይልታት ምክልኻል ትግራይ ክዕወቱ ይኽእሉ? ክሳብ ክንደይ እቲ ስርዓት ኣብ ኣስመራ ዘሎ ንክገጥሞ ብቕዓት ኣለዎ? ብኸመይ ተንብቦ እስኻ ብወገንካ? እሳ ጥራይ ድያ ዋላ ካልእ? ያ፣ እዚኣ ጥራይ እያ ናተይ። ግን ካልእ ክንቅፅል ተደሊኻ ናብ ክልተ ሰባት ክወስድ ካልኦት። ኦኬ። ኦኬ፣ ኡስታዝ ኑሪ። زي ما قلت في الأول، بقدر الإمكان يكون ال3 دقائق عندكم فرصة. لا، لا، لا يهمك، ولا يهمك أمين، أنا 3 دقائق يكفيني يعني. شكرا لك. أهلا وسهلا. طيب، أولا يعني الواحد يشكركم طبعا، وعي مشترك، وبعدين برضو عبركم يحيي الأستاذ منقستاب. حقيقة أنا استمعت لأخونا منقستاب، المحاضرة كانت قيمة، وبالذات الخلفية التاريخية وغيره للمشاكل وكده. أنا بتفق معاه بالذات في قضايا أساسية، يعني هو يمكن جوابه كان واضح في مسألة إنه نحن مهمة إسقاط النظام دي مهمتنا يعني. فدي نقطة يمكن كانت أساسية وواضح يعني إنه فعلا دي أنا أتفق فيها معاه. لكن صراحة كان في برضو بعض الملاحظات في ما قالوا يعني. يعني أنا حبدأ من الآخر اللي قاله يعني. الآن في جوابه للأخ بتاع، كان يقول إذا كان دخلت الوياني وأسقطت النظام وكده، أنت رأينا شنو، وهم عملوا كده وسووا كده. فأنا أعتقد الجواب ما كان موفق أخونا منقستاب، إنه لجأ لقانون الدولي وما عارف وكده يعني، وكأنه هو زول محايد. ما نحن إريتريين في النهاية، بلدنا هي أصلا إريتريا يعني، وإذا في أي قوة جاتها نحن هندافع عنها. يعني المفروض أنا كنت أتوقع منه جواب زي ده، يعني ما يقبل حتى لو ما عندنا قوة ندين، نعمل، نظاهر، أي حاجة يعني. لكن القانون الدولي ما يسمح وكده، ما صح. بعدين أنا عايز أربط المسألة بتاعت إنه هو قبيل لما كان يشرح أسباب بتاعت الصراع في إريتريا قال الدافع بتاعت النظام هو الحقد. للأسف الشديد يعني ما أفتكر أنا هو ده كان برضو موفق فيه، إنه النظام ما أسبابه حقد يعني. بدون مضمون، ما في صراع في المنطقة، ما في كم سنة من صراع وفي حروب وغيره يعني مع ويانة تجراي يعني. عشان كده في دوافع أمنية وفي دوافع سياسية وفي دوافع عسكرية. فأنا ما أعتقد إنه هو دافعه كان بس مشي ينتقم يعني من تجراي عشان الكلام ده. هو أدى أسباب مبررات للصراع اللي كان موجود في شو اسمه، لكن في الحتة دي في أسباب تدخل النظام في تجراي أنا ما أعتقد برضو كان موفق، لكن هو في النهاية هي وجهة نظر يعني. بعدين يعني أنا شايفه برضو يعني أهمل القضية بتاعت اللاجئين، أنا ما شفته تكلم فيها الآن. حتى اللاجئين جوابه كان يعني خلي تبقى لجنة بتاعت التحقيق. إيش معنى الآن تبقى بالنسبة للاجئين الإريتريين هو إنه الناس تبقى لجنة محايدة وكده؟ ما قبل كده الناس ياما قالت وأخذت الأشياء كحقائق وغيره وإلى آخره بتاع. فحتى الكلام برضو في القضايا اللي تخصنا نحن كإريتريين حقه أنا أتوقع كنت من أخونا منقستاب يكون شوية واقعي. النقطة الأخيرة قال هو بيان بتاعتهم ده ما تدخل، هو تدخل بالمناسبة اللي عملوه حزب الشعب هو تدخل في الشؤون الإثيوبية، ما عنده هنا مكان يعني إنه ده إقليم هو، وما ممكن تعترف بإقليم وكده وبتاع. إذا كان المغرب وإسبانيا عشان الزعيم بتاع بوليساريو زارهم حصلت أزمة دبلوماسية يعني، لكن ده في النهاية يمثل حزب الشعب، عشان كده هم تنظيم سياسي يعملوا ما يعملوه، لكن من ناحية ما عنده علاقة لا بالعدالة ولا غيره ولا بالتضامن، هو تدخل في الشؤون الإثيوبية. وشكرا. شكرا، شكرا أستاذ نوري. أوكي، ዕድል ንሓው መዓሾ ኣስራት ክህቦ እየ። ترجمه ولا يعني خلينا نترجمه يعني. لا، حيترجم ግርማይ، مع الجواب حيترجم إن شاء الله. ሓው መዓሾ ኣስራት። شو اسمه، بالمناسبة أنا لا، ما في سؤال مطروح بقدر ما هو يعني وجهة نظر في مجمل الأجوبة التي حصلت، إذا لم أكن مخطئ، بالنسبة للأخ نوري، إذا كان ما في سؤال. ما أنا ترجمه، أنا وجهة نظري دي لازم أيوة، تصل للناس يعني. أيوة، أيوة، ما ده أيوة. أقول أنا وجهة نظر ممكن تترجمها، لكن اللي قال إنه سؤال ما موجود سؤال، ممكن نقول وجهة نظرك إذا كان. لا، ممكن احنا نجيب سؤال برضه، ممكن نضيف فيه سؤال، وممكن أقول أنا كلام. لا، لا، معلش، ما تدي سؤال مش طيب، طيب يا جماعة، أستاذ نوري بإمكانه يتحدث بالعربي، فقول رأيك بالعربي عشان برضه تساعدنا في الترجمة. ما هو قال بالعربي، يقولها بالتقرينيا. بالتقرينيا، بالتقرينيا ولا كيف تردي معناها؟ هو أمين، أنا بالتقرينيا أخبلوها يعني. يا. بس اديني دقيقتين. حقيقة أنا أول يعني ሓውና ሓይዩ يعني ሓውና መንግስተኣብ እቲ ብሓፈሽኡ እቲ ዝነበረ ኣስተምህሮ ብጣዕሚ ጽቡቕ ነይሩ። ኣነ ብዙሕ ይሰማዓሉ፣ ብዛት قضية مهمة جدا እዚ ጉዳይ ናይዚ ስርዓት ምልጋስ يعني ናትና ሆምወርክ ምዃኑ ስለ ዘረጋግጸ እዚኣ ብጣዕሚ ኣነ ይሰማዕ ምስኡ። ፍዕለን ናትና ምስ ካልእ ኮይና ምስ ካልእ ተደሪብና ገለ ገለ ዝብል ኣበሃህላታት ንሱ ኣይተቐበሎን እያ። ላኪን ኣነ ገለ ኣብቲ ካልእ ነጥብታት ምናልባት ንሱ ዝፈላለየሉ ንምለስ ንሕቶ ናይ መዓሾ ክምልስ እንከሎ እዚ ስርዓት እዚ ሕማቅ ገይርዎም ነቶም ተጋሩ ምትእትታው ገይሩ ነዚ ስርዓት እዚ ኣብ ሕጊ እንተቐረቦስ እንታይ ርእይቶኻ ምስ በሎ ሕጊ ኣየፍቅድን እዩ ገለመታት ገለ ኢልዋ። ኣነ እዚኣ መልሲ ኣዕገበትንን። ምክንያቱ ንሕና ትኩእ በል፣ ትኩእ። ትኩእ ድዩ? ንሕና እንድሕር ሃገርና ተወሪሩ ኣብ ሕጊ ገለመታት እዚኣ ድኽምቲ ኮይና ርእያ። ኣነ ካብኡ ዝፅበዮ ዝነበሩ መልሲ ሃገርና እንድሕር ተወሪሩ ንሕና ንሃገርና ንከላኸል ኢና ክብል ይግባእ ነይሩ ይብል። እዚኣ እታ መልሲ ዘይዓገብኩላ። ካልኣይ ብዛዕባ እቲ ጉዳያት ብዛዕባ እቲ ፀገማት ኣብ ትግራይ ክዘራረብ ከሎ እኒ ምእታው ናይዚ ስርዓት ናይ ኤርትራ ሓደ ትርጉም ዘይብሉ ወላ ፖለቲካዊ፣ ፀጥታዊ፣ ወላ አንዱ ወላ ዓስከሪ እኒ ወላሂ ሕነ ክፈዲ እዩ ኣትዩ ገለ ዝብል መልሲ ሂቡ። ኣነ እዚ ኣይሰማዓሉን እየ። ምክንያቱ في النهاية ንሕና ፈቲና ጸሊእና፣ እዚ ስርዓት እዩ፣ መንግስቲ ናይ ኤርትራ እዩ፣ ሕሳባት ኣለዎ፣ ጸጥታዊ ኣለዎ፣ ፖለቲካዊ ኣለዎ። ወምስ ትግራይ ነዊሕ ግዜ ዝወሰደ እዩ። ስለዚ መሬትና እውን ተወሪሩ ነይሩ፣ ሮኬታት ተተኩሱ። ስለዚ ናይ ሕነ ምፍዳይ ከምዚ ኣነ እዚኣ እውን ኣይተቐበልኳን። ካብኡ ሓሊፉ ምናልባት ኣብቲ ናይ ስደተኛታት በርዱ ክዛረብ ከሎ ሓውና መንግስተኣብ ክፃረ ኣለዎ ብእንታይ ዶ ገለ ገለ፣ ላኪን እቲ ብኤርትራውያን ተገይሩ ገለ ዝበሃል ዝነበረ ከም ቅቡል ወሲዱ ሰብ ብዙሕ ይዛረብ ዝነበረ፣ እዚኣ እውን እታ መልሲ ኣዕገበትንን። ብሰራሓ ይግበር ኣሎ፣ ከማን ዝወፀ ኣዋጃት ኣሎ ካብቲ ስታይ ክግበር ከም ዘይብሉን ከም ዘይነፍቅድን على الأقل ከም ውድብ عنده مسؤولية أدبية ናይዞም ስታያት እያ። ከም ራብዓይ ነጥቢ እዚ ምትእታው ኣይኮነን፣ ንሕና ንደናገፅ ምስ ህዝቢ ትግራይ ዶ ገለ ገለ ዝበሎ እዚ ምትእታው እዩ። ፈቲና ጸሊእና ትግራይ እቅሊም ናይ ኢትዮጵያ እዩ። ስለዚ እዚ ምትእታው ኣብ ካልእ ጉዳይ እዩ። ንሕና ማ ሙምኪን ነቲ ስርዓት ክእቶ እንከሎ ከም ናይ ስታይ ንወስዶ፣ ንሕና ክንተኣታቶ ንገዛእ። እዚ ከም ውድብ ጠብዓን ንሶም ሙሉእ መሰል ኣለዎም። ላኪን ብናተይ وجهة نظر እዚ ምትእታው እዩ። ኤግዛምፕል እንድሕር ክህብ ኮይነ ናይ ፖሊሳሪዮ ሓላፊ ኣብዚ ስፔን ከይዱ ነይሩ ቅድሚ ቁሩብ መዓልታት ምስ ሞሮኮ ክንደይ ፀገማት፣ ዲፕሎማስያዊ ፀገማት ፈጢሩ። ስለዚ እዚ ካልእ ትርጉም የብሉን። ኦኬ፣ ንሕና እቲ ውድብ እዩ፣ EPDP ይውሰዶ ከም ድላዩ ብሕሳባት ህዋ ብዙሕ ሙምኪን ፅባሕ ሙምኪን ይዕረቁ፣ ፅባሕ ሙምኪን ብዙሕ ነገር ይመፅእ። ኣብ ሜምቲ ኩነታት ኣብ ትግራይ እውን ሙቭ፣ ያኒ ኣብ ሓረካ እዩ ዘሎ። ስለዚ ንዖም ዝምልከት እዩ፣ ላኪን ምትእታው ከም ምዃኑ ምትእታው እዩ። ኣንተ ወይ ክሓታ ነይራ። እዚአን እየን መስለኒ እተን ነጥብታት። ከም ሕቶ እንድሕር ከቕርብ ኮይነ፣ ብዙሕ ይዝረብ ነይሩ ብዛዕባ ትግራይ። ኣነ ክሓቶ ዝደሊ ዘለኹ ትግራይ ኣለዋ ሙቃወማት ኣለዋ ሃገር ትኸውን ትግራይ? እኖ ኣነ ቅድሚ ሕጂ ይፈልጥ ናፃ ምስ ኣውፅእዋ ቅድም ንትግራይ ኢሎም እዮም ተበጊሶም። ላኪን ሙቃወማት ስለ ዘይብሉ እዮም ናብ ኢትዮጵያ ከይዶም ኣዲስ ኣበባ ዝኸዱ ያኒ። ስለዚ እንታይ ሙቃወማት ኣለዎ ትግራይ ሃገር ክኸውን? ታንክ ዩ። ሽክራን ኡስታዝ ኑሪ። ዕድል ክህቦ ንሓው መዓሾ መንግስተኣብ ወላ ኣብተን ዘለዋ ትምልስ? እዚአን ምልሽ መስለኒ። ኦኬ። ፕሊዝ በል ቅድም ሓራይ። ኦኬ። እታ ናትካ እዚኣ ነይራ፣ ናይ ኣሚኖ ሕቶ ነይራ ሓንቲ። ሓይልታት ትግራይ ኣብ ውሽጢ ኣትዩ ስጉምቲ ምስ ዝወስድ ትብል ነይራ ሓንቲ። እንታይ እዩ መርገፅና ኸውን ድያ? ኖ፣ መርገፅ ዘይኮነስ እቲ ንባብ ከመይ ኣሎ፣ ብኣኻ ወገን ከመይ ትሪኦ? መሰለን እቲ ናይ ሓይሊ ሚዛን ይኹን ናይ ህዝቢ ኤርትራ እውን ልኡላውነቱ ክከላኸል ኢሉ ምስቲ ስርዓት ጠጠው ምስ ዝብል፣ ድሕሪ እቲ ንሰምዖ ንሕና ኣፅዋራት ይኹን ገለ ኩሉ ኣጓሪቱ ንኤርትራ ከም ዝወሰዶ ፍለጥ፣ ንነዊሕ እዋን ከዓኒ ብናይ ኣገልግሎት ኣሳቢቡ መዓት ሰራዊት ከም ዘለዎ። ስለዚ ስኒ እቲ ሚዛን ናበይ ገፁ ይዝንብል ዝዓይነቱ፣ ያኒ ንባብ ናትካ ብኸመይ ትገልፆ እያ? ወል፣ እንድዕቲ ኩነታት ንምምዛኑ ኣፀጋሚ እዩ ማለት እዩ። ብሸነኸይ ክሪኦ ከለኹ፣ ኣፅዋር ስለ ዝወሰደ ሲ ሓይሉ ኣይብልኒ። ምክንያቱ ንምውጋእ ሲ ኣፅዋር ጥራይ ዘይኮነስ እቲ ወሳኒ እቲ ሰብ እዩ ማለት እዩ። እቲ ሰብ ክሳብ ክንደይ ክዋጋእ ይደሊ፣ ክሳብ ክንደይ ድልው ኣሎ፣ ሞራሉ ከመይ ኣሎ፣ መሰላቱ ይሕለወሉ ድዩ ወዘተ፣ እዚ እዩ ማለት እዩ። ስለዚ ዝሃለወ ኣፅዋር ይሃሉ፣ እቲ ህዝቢ ክብደል፣ ክዕፈን፣ ክቕተል እንድሕር ጀሚሩ ውዒሉ ሓዲሩ ምቅዋሙ ኣይተርፎን እዩ ማለት እዩ። ስለዚ ከምቲ ዓንቲ ወይ መን እውን ዘልዕላ ነበረ፣ ኑሪ ይመስለኒ፣ እቲ ጉዳይ ሲ ናብ ኣህጉራዊ ክስታይ ጥራይ መሊስካዮ፣ ዋላ እቲ ህዝብስ ክለዓል ይኽእል እንዲ ዝበሎ፣ እሱ እውን ፖሲብል እዩ፣ ሓቂ እዩ ማለት እዩ። ህዝቢ እውን ክለዓል ይኽእል እዩ። እንድሕር ናይ ግዳም ሓይሊ መፂኡ፣ ከምዚ ኣብ ወያነ ዝረኣናዮ ማለት እዩ፣ ናይ ግዳም ሓይሊ ምስ መፀ ንህላዌ ናይ ህዝቢ ትግራይ ሓደጋ ዝኾነ ኩነታት ምስ ተፈጥረ ሓደ ኮይኖም ማለት እዩ። ስለዚ ህዝቢ ኤርትራ ከዓ ሽዑ ግድን እቶም ውድባት ጥራይ ኣይኮኑን ክቃወሙ። እንድሕር ካብ ግዳም ሓይሊ መፂኡ ከዓ ምናልባት እቲ ህዝቢ ንኩሉ ገዲፉ ከማን ኣብ ሓደ ጠጠው ክብለሉ ዝኽእል ኩነታት ክፍጠር ይኽእል እዩ ማለት እዩ። እዚታት እውን ኣብ ግምት ክኣቱ ዘለዎ ጉዳይ እዩ ማለት እዩ። ግን እታ ወሳኒት እንታይ እያ? እቲ ስዕረት ወይ ምሕያል ኣብ ህዝቢ እዩ ዝምርከስ። ህዝቢ ይቕበሎ ድዩ ነቲ ስርዓት ኣይቅበሎን? እዚኣ እያ እታ ወሳኒት ሕቶ ማለት እዩ። ስለዚ በዚ ዘለናዮ ኩነታት ከዓ ኣብ ድኹም ኩነታት ኣለና ክብል ዝመርፅ ማለት እዩ። በቲ ስርዓት ዝሓዞ ፖሊሲታት ህዝቢ ኤርትራ ተዳኺሙ፣ ሓይልታት ምክልኻል እውን ተዳኺሙ ማለት እዩ። ሕጂ እውን ኣብዚ ኩናት እዚ ዝጠፍአ ቁፅሪ ውሑድ ኣይክኸውን እዩ ማለት እዩ። ስለዚ እቲ ዓቕሚ ናይ ኤርትራውያን ተዳኺሙ ምዃኑ ዘጠራጥር ኣይኮነን ማለት እዩ። ካልእ እቲ ናይ ኑሪ ዝበሎ እንተኮይኑ፣ ከምቲ ግርማይ ዝበሎ መብዛሕትኡ ርእይቶታት እዩ ማለት እዩ። እቲ መንግስቲ ኤርትራ ሲ ናይ ፀጥታዊ ሓደጋ ናይ ገለ ናይ ገለ ናይ ገለ ዘእተዎ ከማን ክኸውን ይኽእል እዩ። ቅርሕንትን ቂምን ጥራይ ምባሉስ ቅቡል ኣይኮነን ይብል። ናትካ ርእይቶ ከምኡ ክኸውን ይኽእል እዩ ማለት እዩ። ኣነ ግን ፀጥታዊ ሓደጋ ዘስግኦ ረኺቡ ኣይኮነን ነዚ ውግእ እዚ ኣትይዎ። እንታይ ደኣ ሕጂ እያ እታ ምችእቲ ኩነታት ተረኺባ ዘላ ዝብል እዋን መሪፁ እዩ ነዛ ኩናት እዚኣ ኣትይዋ። ድሓር ከዓ ኣብ 20 ሰነ ዝሃቦ መግለፂ ሲ ጌም ኦቨር ኢሉ እዩ። እዚኣ ወላ ሓንቲ ክስታይ የብላን ማለት እዩ። ፀጥታዊ ሓደጋ ከም ዘሎ ዝገልፅ ነገር የለን። ፀጥታዊ ሓደጋን ዘስግኦ ነይሩ እንተዝኸውን ንህዝቢ ኤርትራ ከማን ክገልፀሉ ነይርዎ ማለት እዩ። ህዝቢ ኤርትራ ከምዚ ከምዚ ዝኣመሰለ ሓደጋ ተፀሚዱልካ ኣሎ፣ ወያነ ዝን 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 ክገብረካ ይሓስብ ኣሎ፣ እዝን እዝን ዝን ጭብጥታት ረኺብና ኣለና። ስለዚ ንፀጥታኻ ንገሌኻ ክትሕሉ ተዳሎ ዓይነት ከማን ከዳልዎ ከማን ኣለዎ ነቲ ህዝቢ። እዚ ኩሉ ግን ኣይተገብረን። እዚ ኩሉ ኣይተገብረን ማለት እዩ። ምስጢራዊ ርክክባት ትግበር ነይሩ። ከምቲ ዓንቲ ወይ ዝጠቐስናዮ ናብ ማዓስከር ዘይግብር ነገራት ግበር ነይሩ ማለት እዩ። ኣብይ ኣሕመድ ማዓስከር ናይ ሳዋ ክርኢ ዕድል ተዋሂብዎ፣ ኢሳያስ ከዓ ናይ ኤር ፎርስ ማዓስከር ክበፅሕ ኣብ ደብረ ዘይቲ ዕድል ረኺቡ ማለት እዩ። እዚ ክገብሩ ከለዉ ይዳለዉ ኣለዉ ንማህረምቲ ማለት እዩ። ንህዝቢ ኤርትራ ግን ዘነፀሩሉ፣ ዝሓበርዎ፣ ዘጠንቀቕዎ፣ ርእይቱ ንምውሳድ ዝገበርዎ ኣኼባ ኣይነበረን ማለት። ዋላ ነቶም መሳርሕቱ ከማን ኣማኺርዎም ዶ ኣየማኸሮምን ኣብ ሕቶ ምልክት ዝኣቱ እዩ። ምናልባት ውሑዳት ካብቶም ሰባት ኣማኺርዎም ክኸውን ይኽእል። እንተዘይኮነስ ርኡይ ናይ ቅርሕንትን ናይ ቂምን እምበር ኣብኡ ዘእቱ ጉዳይ ኣይነበሮን። ዶብና የተሓንፀፅ ኢሉ ዶቡ ሓንፂፁ ብድሕሪኡ ሽዑ ዝመፆ ሓደጋ እንተልዩ ክፅበ ነይርዎ ማለት እዩ። ኣብታ ዶቡ ኮይኑ ሓደጋ ንዝመፆ ሓደጋ ክከላኸል ነይርዎ ማለት እዩ። እንተዘይኮነ ባዕሉ ኣትዩ ናብቲ ክስታይ ንዝፈጠሮ ነገራት ናይ ፀጥታ ሓደጋ ኣለኒ ክብል ኣይኽእልን እዩ። ድሓር ኣብ መጀመርያ ዝሃቦ መግለፂ ከዓ የለናን እዮም ዝብሉ ነይሮም። ዋላ ንሱ ኣይኣተናን ይብል ነይሩ፣ ዋላ ኣብይ ኣሕመድ እንተኾነ እውን ኣይኣተውን ይብል ነይሩ። ድሓር እዩ እቲ ተፅዕኖ ብደገ ምስ መፀ በዓል ኣሜሪካ ክዛረብሉ ከም ዘለዉ ፈሊጦም ክገልፅዎ ምስ ጀመሩ ሽዑ እዩ መፂኡ እቲ ጉዳይ። ካብ ውሽጢ ወተሃደራት ናይ ብልፅግና ከማን ዋላ ካብቶም ናይ ትግራይ ሰበ ስልጣን እውን ህላዌ ናይ ኤርትራ ምስ ተረጋገፀ ድሕሪ እዩ እዚ ጉዳይ እዚ ክስታይ ኮይኑ ማለት እዩ፣ ተቃሊዑ ናይ ኤርትራ ምትእትታው ማለት እዩ። ስለዚ ኣናብባና ክህልወና ይኽእል እዩ ብዝኣነ ማለት እዩ እምበር ዝረኣየኒ ንዓይ ዝረኣየኒ ናብታ ክስታይ ናብ ውግእ ንክኣቱ ዝረኣየኒ ዝኾነ ይኹን ጸጥታዊ ሓደጋ ኣይነበረን ኣብቲ እዋን እቲ ማለት። ብዛዕባ ስደተኛታት፣ ንሕና ብዛዕባ ስደተኛታት ኩሉ ግዜ ንጉዳይ ስደተኛታት ከም ቀንዲ ዕላማና ጌርና ንዋሳኣሉ እዩ ንብለሉ እዩ ማለት እዩ። እቲ ቀንዲ ስራሕ ናይ ዲፕሎማስያዊ ይኹን ናይ ማሕበራዊ ጉዳያትና ቤት ጽሕፈት ከዓ ነዚ እዩ ዝገብር። ስለዚ ንጉዳይ ናይ ስደተኛታት ናይ ኤርትራ ሲ ኣቃሊልና ርኢናዮ ኣይንፈልጥን ኢና ማለት እዩ። ሕጂ እውን እንተኾነ ኣብ ውሽጢ ክስታይ እቲ ዝፍጸም ዘሎ ግህሰታት ተመርሚሩ ክቐርብ ኣለዎ። ኦልሬዲ ብዩናይትድ ኔሽንስ ዝቐረበ፣ ብዝተፈላለዩ ወከልቲ ዝቐረበ ጸብጻባት ኣሎ ማለት እዩ። ሕጂ ከዓ ንሕና ይገበርናዮን እዚ እከለይ ገይርዎ፣ እከለይ ገይርዎ ዝብል ተሓላፍነት ንኻልእ ምስካም ስለ ዘሎ፣ ብሓፈሽኡ እቲ ኣብ ኢትዮጵያ ኣብ ርእሲ ስደተኛታት ድዩ ኣብ ካልኦት ድዩ ዝተፈጸመ ገበናት ክጽናዕ ኣለዎ ማለት እዩ። ኩሎም ከማን ዝፈጸምዎ እኮ ክኾኑ ይኽእሉ እዮም። ብደረጃ ይፈላለ ክኸውን፣ ግን ኩሎም ዝፈጸምዎ ገበናት ከማን ክኸውን ይኽእል እዩ። ስለዚ ሻራ ዘይብሉ ኣካል ወፂኡ ኣፃርዩ ነቲ ዝፈፀመ ኣካል መቕፃዕቲ ይወሃቦ ምባልሲ ኣብ ቦትኡ እዩ በሃላይ ኣነ። ቴንክ ዩ። ኦኬ፣ ሓው ግርማይ። طبعا هذا الرد هو للسؤال اللي كان طرحه الأخ أمين. الحرب ليس هي السلاح فقط، لا، يجب أن يكون الشعب مستعد لها كما الجيش أيضا مستعد لها، وأن يكون له إيمان أن يخوض هذه المعركة وهذه الحرب. ولكن إذا رأينا اليوم إلى الشعب الإريتري، هو في وضع لا يحسد عليه، وضع ضعيف، كما هو الحال أيضا الجيش. وأما إنه النظام أو إريتريا دخلت إلى هذه الحرب من منطلق إنه دواعي أمنية كانت تتوجس منها، فبالتالي دخلت هذه المعركة لحماية مصالحها الوطنية وتأمين الحدود. أعتقد ليس الأمر كهذا، لأنه هذه بالنسبة للنظام كان هو الوقت مناسب، رأى أنه ينقض على من لهم معه حساب ولتصفية حساباته. وإلا إذا كانت هنالك مشكلة أمنية لكان أوضح أنه هو يعني مستهدف أمنه ومستهدف استقلاله ومستهدف سيادته، فبالتالي يجب أن يقوم بالدفاع عليها، ولكن لم يقم بهذه المسائل، بل إنما في البداية كان في نكران إنه تواجد أو اشتراك القوات الإريترية في داخل الأراضي التجراي، ولكن بعد ما أن يعني فضحت هذه المسائل قوات، يعني الجهات أجنبية مثل الولايات المتحدة أو جنرالات النظام أيضا، يعني أبدوا امتعاضهم من التدخل الإريتري، فبالتالي يعني بعد كل هذا يعني اعترف النظام الإثيوبي بالتدخل الإثيوبي، وأيضا أفصح إنه حيخرج وطالب بالخروج، وإلى آخر القصة اللي كلنا نعلمها. أما بخصوص شؤون اللاجئين، نحن شؤون اللاجئين دائما هذه هي في صدارة قضايانا التي نتبناها والتي نناضل من أجلها، ومكتب الشؤون الاجتماعية يقوم في حزبنا بتتبع والحصول أو رفع معاناة اللاجئين إلى الجهات المختصة، وهذه دائما ما نفعله. ولكن نحن قلنا إنه التحري في التجاوزات التي حصلت يعني ضروري ولا بد أن تحصل، لأنه الكل يقول إنه أنا لم أفعل ذلك ويرمي التهمة إلى الآخر. فإحنا طالبنا إنه نحن مع الجهات التي تطالب إنه أن يكون في هناك تحري وتقصي للحقائق، وبعد ذلك يعني كل من اقترفت يده من هذه الجرائم أن يقدم إلى العدالة، وهذا أعتقد ليس أمر يعني غريب، بل يجب أن يكون موقف أي واحد، لأنه نحن لم نقل أن اتجاه بعينه هو اللي عمل هذه المشكلة، لا، هذه التجاوزات. والكل قاعد يطالب إنه أن يكون هناك لجنة تقصي الحقائق لهذه التجاوزات اللي حصلت، ونحن مع هذا الاتجاه. في كان شيء آخر؟ لا، لا، ጽቡቕ ተርጉምካ ኣላ። لا، لا، تقريبا ترجمت كله. ኦኬ፣ ብሕጂ ዳርጋ ሸውዓተ ሰባት ኢዶም ሓፍ ኣቢሎም ኣለዉ መንግስተኣብ። ናይ መወዳእታ ኹን እዚኣ እወ። ነዚኦም እወ መጨረሻ ዕድል ዝህቦ ስሌማን ክኸውን እያ ጀምዓ። ብሕጂ ኢዱ ሓፍ ዘብል ዕድል ኣይክህቦን እየ ማለት እዩ። ሓውና ኣሰፋው በርሄ ኣቐዲሙ እዩ ኢዱ ሓፍ ኣቢሉ ነይሩ፣ ግን ብገለ ምኽንያት ወሪዱ። ድሕሪ ሓው መዓሾ ኣስራት ክበካ ዕድል። ሓው ኣሰፋው፣ ሓው መዓሾ፣ ዕድል ንዓኻ። ኦኬ፣ የቐንየለይ። ብቐዳምነት ከም ዝገርኩም ኣዳሊኹም ክትራኸቡና ምኽኣልኩም ብጣዕሚ ንዓኻትኩም ከመስግን እፈቱ። ሓው መንግስተኣብ ከዓ ነቲ ዝቐርብ ዘሎ ሕቶታት ብህድኣትን ብስነ ስርዓትን ትምልሽ ብምህላውካ ከመስግነካ ደሊ። ናተይ ርእይቶ እንታይ እያ? ኣብ ንእሽተይ ታሽሚያ ክገብር። መጀመርያ ንኩልኹም ከዓ ብፆት ኣብ ዝደለኹም ነዊሕ ዓመት ብሓንሳብ ዝተጓዓዝና ኣስማት ርኢ ስለ ዘለኹ ሰላምታ የብፃሕኹም ብቐዳምነት ንኩልኹም። ኣብ ዝተፈላለያ ውድባት ንሃሉ ዕላማና ሓደ እዩ። እሱ ከዓ እዚ ፀላእ ህዝቢ ኤርትራ ዝኾነ ስርዓት ኢሳያስ እዩ። ኣነ ከም መዓሾ ፀላኢ ህዝቢ ኤርትራ ልዕሊ ኢሳያስ የለን። ካብ ንጅምር፣ ካብ ቃልሲ ጀሚርኩም፣ ንተጋድሎ ሓርነት ኤርትራ ክሃርም ከሎ ብዋጋ ባድመ ገሪኡ ንወያነ ዓዲምልና። ኣብ 94 ኣብ ዘይጉዳይና ክእቱ ኣብ ካርቱም ዲሞክራሲያዊ ስርዓት ክንተክል ኢና ኢሉ ኣብ ኣስመራ ኣብ ህዝቢ ዝተዛረቦ ምስ በዓል የመን ኣብ ሓነሽ ዘካየደ ኩሉ ተርኢና። ነዚ ኩሉ ክስተያት እዩ። ተመሊሹ ንባድመ ከብል ከሎ ከዓ ገለ ሰባት ሰዲዱ ምናልባሽ ከምዚ ድፈርዶም ዘሎ ንሞት እቶም ሰባት ኣብኡ ከይዶም በቲ ናይ ወያነ ፖሊስ ድዮም ዋላ ሚሊሻ ክቅተሉ እሞ ምክንያት ክኾኖ እዩ ሰዲድዎም እምበር ነቲ ውግእ ንሱ እዩ ታሽሙ ዝገብሮ። ሕጂ ብኢትዮጵያ ከይዱ ዝገብሮ ዘሎ ከዓ እንተርኢናስ ኣነ ንኤርትራ ኣይተቃለስኩን እዩ ዝብለና ዘሎ። ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ እዩ ዝብል ሲ ታሪክ ዘይፈልጥ እንድሕር ብለና ኣሎ እንታይ ንብል ኣለና ንሕና ከም ኤርትራውያን? እዚ ኩሉ መስዋእትና ብላሽ ክገብር፣ ደምና ብላሽ ክገብር። ስለዚ በቲ ሓደ ሸነኽ ንሱ በዝሓሰቦ ኣብይ ናይ ክልቲኦም ስምምዕ ብዝነበረ ኣብ መንጎ እዚኦም ክልቲኦም እዚኦም ወያነ ነታ ዝፈልጥዋ ናይ ልኡላውነት ኤርትራ ጠጠው ኢሎም። ስለዚ ዋላ እንተ ደይብሉ ነይሮም ከምቲ ክበሃል ዘምሰ ሓደ ንጉሳዊ ስርዓትን ሓደ ዲሞክራሲያዊ ስርዓትን እኮ ኣብ መንጎኦም ሰላም ይደልዩ። ስለዚ ንሕና ምስ ወያነ ክንበኣስ ክንፃላእ ኣይግባኣናን እዩ። ዝኾነ ርእይቶ ይሃልዎም እቲ ቀደም እዚ ናይ ብሄር ብሄረሰባት ክብሉ ከለዉ ንሕና ንዓና ዲሞክራሲያዊ ስርዓት እምበር ከምዚ ዓይነት ብሄር ብሄር ኣብ ኤርትራ ኣየድልን እዩ ዝብል ተኣሽሙ ስለ ዝነበረና ንቃወሞም እምበር ኣይንፀልኦምን። ስለዚ ሕጂ እውን ንሕና ህዝቢ ትግራይ ክብደል ስቕ ኢልካ ምርኣይ ኣይከኣልን እዩ። ማለት ሲ ክትወፍር ክትቃለስ ደምካ ክተፍስሰሉ ታሽሙ ኣይኮነን። ነቲ ዝወርዶ ዘሎ ግፍዕታት ምግላፅ ግን ናይ ኩሉ ሰብ ሰብኣዊ ተኣሽሙ ዘለዎ ሰብ ክገልፆ ዝኽእል እዩ። ውድብ ድዩ፣ ማሕበር ድዩ፣ ሰልፊ ድዩ፣ በዚ ጉዳይ እዚ ክገልፅ ከዓ ይኽእል እዩ እሞ ንሕና በጀካ ኢሳያስ ፀላኢ ህዝቢ ኤርትራ ከምዘየለን ንረዳእ። ካልኦት ኣብ ጎረቤትና ንኣሽቱ ንኣሽቱ ዋላ ኣብ ትግራይ ተጋሩ ኩሎም ክውን ከምኡ ክኾኑ ይክእሉ እዮም። ዝተፈላለያ ፓርትታት ኣለዋ። ንትግራውነቶም ክከላኸሉ ሓደ ኮይኖም ኣብ ኤርትራዊ ኣረኣእይኦም ገሊኦም እኮ ንዝክር ብባሕሪ ዝግደሱ ሰባት ከም ዘለዉ። ስለዚ ንሕና ከም ኤርትራውያን ኣነ ሓንቲ ዝብላ እንታይ እያ? ንሕና ከዓ ኣሕዋተይ ከመይ ኢልና ብሓደ ተጠርኒፍና ኣብ ሓደ ፅላል ኮይንና ነዚ ናይ ሓባር ፀላኢና ነልግሶ። ዝተፈላለየ ርእይቶ ዘለና፣ እቲ ርእይቶና እኮ እዚ ስርዓት እዚ ኣብ ዘልግስ እዩ፣ ኣብ ህዝቢ ኤርትራ እዚ ክጠቕመካ ይኽእል፣ ዕዳጋ ኢና ክነውርዶ፣ ሸመታ ኢና ክንደሊ። ስለዚ ንሕና ነዚ ስርዓት እዚ ከየልገስና እቲ ኩሉ ርእይቶ ቅኑዕ እንብሎ ኣብ ኤርትራ ክነዕውቶ ስለ ዘይንኽእል፣ ነዚ ንምልጋስ ናይ ኩላትና ሓቢርካ ምስራሕ ስለ ዘድሊ ተኸባቢርና ንኸይድ። ኣጆኹም ኣጆና። ንሕና ኸኣ እዛ መንግስተኣብ ዝበላ ኸኣ ንሕና እንተ ነፊዕና ቀልጢፍና፣ እንተ ሓሚቕና ደንጒና፣ ነዚ ስርዓት እዚ ግን ምውዳቕ ናቱ ናትና ናይ ኤርትራውያን እዩ። እቶም ተጋሩ ናይ ጌታቸው ረዳ ኢልዎ ዝበልዎ ሰሚዕና፣ እቶም ዝኣረምዎ ከኣ ኣሪሞም ኣለዉ። ንሕና ግን ኣነ ከም መዓሾ ነታ ዳሕራይ ዝኣረምዋ ንሳ እየ ዝቕበል። ህዝቢ ኤርትራ ባዕሉ እዩ ነዚ ስርዓት እዚ ከልግስ ዝግብኦ እሞ ኣብ ነዚ ክነቀላጥፍ እንተኾይንና እቲ ብሓባር ኮይንና ምስራሕ ሓደ ጽላል ናይ ምግባር ነቀላጥፎ፣ ንዕኡ ነዕኹኽ። Thank you, thank you. ብለኩም ደሊ የቐንየለይ። የቐንየልና። ወዲእ ኣለኹ። ኦኬ፣ ሓው ኣሰፋው በርሀ። ኦኬ፣ የቐንየለይ ኣሚኖ። Thank you. ኩሉ እቲ ነገር እኳ ተባሂሉ እዩ፣ ግን ቁሩብ ኣነ ኣብ ገለ ጉዳያት ክዛረብ እፈቱ ማለት እዩ። መጀመርያ በታ እስኻ ንሓው መንግስተኣብ ክትሓቶ ከለኻ ዘቕረብካያ ነጥቢ ክጅምር እደሊ። ንሱ ኸኣ እንታይ እዩ? ኣብ ደንበ ፍትሒ ዘይፈላለየሉ ክልተ ጉዳያት ኩሉ ዝሰማማዓሉ ኣለዎ። እሱ ኸኣ ሓደ እቲ ኣብ ህዝቢ ትግራይ ዝወርድ ዘሎ በደል ኩሉ ይቃወሞ እዩ። ካልኣይ እቲ ምትእትታው ናይ ኤርትራ ይቃወሞ እዩ እንዝብል ኩሉ እቲ ደላይ ፍትሒ ኣብዚአን እንተ ደኣ ክሰማማዕ ኮይኑ፣ እዚአን ብኸመይ እየን ዝትግበራ እንድሕር ክንብል ኮይና፣ ነቲ በደል ዝቃወም ነቲ በደል ዝፍጽም ዘሎ ኣካል ክኹንን ይህልዎ ማለት እዩ። ኣንጻር እዚ በደል እዚ እውን ወፂኡ ከእዊ ይህልዎ ማለት እዩ። እቲ ምትእትታው ናይ ኤርትራ ዝቃወም እውን ነቲ ተኣታትዩ ዘሎ ሰራዊት ናይ ኤርትራ ክወፅእ ከየቋረፀ ክቃለስ ክቃወም እውን ይህልዎ ማለት እዩ። እዚ እንተ ደኣ ዘይገይሩ ግን እቲ ምትእትታው ይቃወሞ እየ ምባል፣ እቲ ዝወርድ ዘሎ በደል ይቃወሞ እየ ምባል ትርጉም ዘለዎ ክኸውን ኣይክእልን። ነዚ በደል እዚ ዘውርዱ ዘለዉ ሽርክነት ናይ ኢሳያስን ናይ ኣብይን። ስለዚ እዚ ሽርክነት እዚ ክሰዓር እንተ ደኣ ኮይኑ፣ እቲ ኣብ ልዕሊ ህዝቢ ትግራይ ዝወርድ ዘሎ በደል የቋርፅ ኣሎ ማለት እዩ። እቲ ምትእትታው ናይ ሰራዊት ኤርትራ እውን ይቋረፅ ኣሎ ማለት እዩ። ስለዚ ብሲምፕል ሎጂክ ሓደ ንበደል ህዝቢ ትግራይ ይቃወም እየ ዝብል፣ ንምትእትታው ናይ ኤርትራ ይቃወም እየ ዝብል፣ ኣንጻር እቶም በደል ዘውርዱ ዘለዉ ድምፁ ዘይምስማዕ ትርጉም ዘለዎ ክኸውን ኣይክእልን። እዚ ሓደ ነጥቢ። ብዝተኻእለ በስ ኣሕፅር ኣብሎ፣ ግዜ ዳርጋ ሄደን እየን። ካልኣይ፣ እዚ ናይ ኢትዮጵያ ጉዳይ ርግፅ ናይ ካልእ ሃገር ጉዳይ ንዓና ንኤርትራውያን እንተኾነ ግን እቲ ንሕና ንቃወሞ ዘለና መንግስቲ ናቱ ጉዳይ ውሽጣዊ ጉዳይ ስለ ዝገበሮ ንሕና ነዚ ንቃወሞ ዘለና፣ ከነውድቆ ንቃለሶ ዘለና ደድሕሪኡ ክንከይድ፣ ኣብ ዘዝኣተዎ ክንቃለሶ እውን እዚ ግቡእ እዩ። ካልእ ኣብቲ ኣዋጅ ናይ ፈፃሚ ሽማግለ ብ3 ዝወፀ ብዙሕ ስለ ዝተዘርበ ኣነ ገለ ክብል ደሊ። እቲ ኣዋጅ እንኳዕ ደስ በለኩም ኢሉ። እንታይ ማለት እዩ እዚ? እቲ ንቃወሞ ዝነበርና ዝወርደኩም ዝነበረ በደል እንቋዕ ካብኡ ተገላገልኩም ማለት እዩ። ስለዚ ካብቲ በደልቲ ኣብ ዝተገላገልሉ እዋን እቲ ነቲ በደል ዝቃወም ዝነበረ ኣካል እንቋዕ ካብዚ ተገላገልኩም ምባል ንቡር ነገር እዩ። እቲ ዘይንቡር ዝኸውን ነቲ ኣብ ልዕሊ ህዝቢ ዝወርድ ዝነበረ በደል ይቃወም እየ ዝብል ኣካል ኣብ ዝተገላገልሉ እዋን ዝኾነ ይኹን ድምፂ ከየስምዐ ክተርፍ ከሎ እዩ። ኦኬ፣ ሓው ኣሰፋው፣ ዳርጋ 4 ደቂቕ ዕድል ሂበካ ንኻልኦት። ኦኬ፣ መዛዘሚ ክገብር እየ። ያ፣ መዛዘሚ። ካልእ ኣብቲ ኣዋጅ ልክዕ ከምቲ ቅድም ንልዑላውነት ናይ ሃገር ረጊፅኩምሉ ትኸዱ ዝነበርኩም፣ ሕጂ እውን እንተኾነ ንልዑላውነት ሃገር ሓሊኹም ክትከዱ ንምሕፀን ዝብል እውን ነይሩ ማለት እዩ። ወያነ ንልዑላውነት ናይ ኤርትራ እቲ እንኮ ሓይሊ ኣብ ኢትዮጵያ ዝኣምን እዩ ማለት እዩ። ስለዚ እቲ ምስ ወያነ ምልጋብ ወይ ከዓ ናይ ምስራሕ ምድላይ ካብዚ እምነት እዚ ክስታይ ዝገብር እዩ፣ ዝነቅል እዩ። ካልኦት ሓይልታት ኢትዮጵያ ነዚ ኣይኣምኑን እዮም። ወያነ ግን እንተወሓደ በቲ ኦፊሻል መርገፃት ማለት እዩ ንልዑላውነት ናይ ኤርትራ ዘይፃባእ እዩ፣ ህዝቢ ትግራይ ዘይፃባእ እዩ። ስለዚ ካብዚ ምምካት ነቲ በደላቱ ርኢኻ ኣንፃር በደላቱ ጠጠው ምባል ንቡር ነገር ገይረ ቆፅሮ ማለት እዩ። Thank you. Thank you. Thank you, ኣሚን። ክቡር ሓው። ኦኬ፣ ሓው ዘርኣይ ተስፋይ፣ መብዛሕትኡ ርእይቶታት እዩ ዘሎ መንግስታት። እወ፣ እወ። ያ። ዘርኣይ ክፈታ ማይክ። ሕጂ ኸ? ያ፣ ሕጂ ይስማዕ ኣሎ። ሰምዓኒ ኣለኻ? ኦኬ፣ የቐንየለይ ኣሚን። የቐንየልና ተጋዳላይ መንግስታብ፣ እዚ ናይ ሎሚ ዝሃብካና ኣስተምህሮ። ቀፂለ ኣነ ቁሩብ ሓንቲ ሕቶ ኣላትኒ ፕላስ ርእይቶ ኣለኒ። ኦኬ። ሕጂ እዚ እንታይ እዩ እቲ ርእይቶይ? ኣብዚ ዝሓለፈ ግዜ ኣብዚ ክሰምዖ ዘምሰኹ ኣብ ክልተ ነገራት ኣሎ። ሓደ እቲ ንሕና ታንክታት ናይ ዓዲ ሃገር ተወጢሕና ኣይንኣቱን ኢና ዝብል፣ እቲ ሓደ ከዓ ህዝቢ ኤርትራ ባዕሉ ዓቕምታት ኣለዎ ነቲ ለውጢ ባዕሉ ከምፅእ ዝብል እዩ። ስለዚ እዚ ክሪኦ ከለኹ ኣነ ምንታይ ኮይኑ ይስምዓኒ፣ ኣብ 1981 ወይ 82 ኣብ ኣውሮጳ ጉዳይ ኣቶም ወይ እውን እዚ ናይ ፐርሽን ካልኣይ ዝበሃል ኣፅዋር ውድድር ኣብ መንጎ ምብራቕን ምዕራብን ኣብ ዝካየደሉ ዝነበረ እዋን ኣብ ጀርመን ዝመርሑ ዝነበሩ ኣርባዕተ ውድባት ነይሮም። እቲ ዝነበረ ሽግር ግን እዋናዊ ፍታሕ ክረኽብሉ ስለ ዘይከኣሉ ኣብቲ ግዜ እቲ ካብ ፓርላመንት ወፃኢ ዝነበረ እዚ ናይ ሓምላይ ፓርቲ ዝበሃል ወይ ከማን ግሩፕ 68 ዝበሃል ይቃወሞም ነይሩ ማለት እዩ። ኣብ ብዙሕ ግዜ ኣብ ፅርግያ እናወፀ ዴሞንስትሬሽን ገለ ይገብር ነይሩ ማለት እዩ። ስለዚ ሓደ ካሪካቱሪስት እዚ ስእሊ ዝስእል ማለት እዩ፣ እንታይ ገይሩ ንኣርባዕቲኦም ጠጠው ኣቢሉ ኣብ ማእከሎም ሓንቲ ጎላዕላዕ ትብል ኣትክልቲ፣ ማለት እቲ ቆፅላ ብጣዕሚ ገፊሕ ዝኾነ ገይሩ ንሳቶም ቁሊሕ ኢሎም እናረኣይዋ እንታይ ይብሎም ንሱ እቲ ካሪካቱሪስት ኣብቲ ታሕቲ እንታይ ይፅሕፍ፣ ኣቱም ኣሕዋትና እዞም ትሪእዎም ዘለኹም ጎላዕላዕ ኢሎም ዘለዉ ፓርቲ ናይ ሓምላይ ፓርቲ ኣብ ፅሕፃሕኩም እዮም ጠጢዖም ይብሎም። ስለዚ ንሕና ከዓ ብመሰረቱ ሓድነትና ብመሰረት ብመንገዲ ናይ ህዝብና፣ ብመሰረቱ ብመንገዲ ናይ ህዝብና ምዕባለ ክንዲ ዝመፅእ ሽግርና ስለ ዘይፈታሕና፣ ሽግርና ስለ ዘይወዳእና፣ እዚ ዳይናሚክ እዚ ከዓ፣ እዚ ሕጂ ዝኸይድ ዘሎ ኣብ ትግራይ ይኹን ኣብ ካልእ ቦታታት ዝኸይድ ዘሎ ዳይናሚክ ከምዚ ዘለዎ እንተ ደኣ ከይዱ፣ እንተ ደኣ ሓኒኑ፣ ንሕና ክንቋፃፀሮ ዘይንኽእል ሓይሊ ክፍጠር ኢልካ ዶ ኣይትኣምንን። የቐንየለይ። የቐንየልና ሓው أمينو، ترجم الأخير، معلش. إيه، إيه. إن شاء الله ግርማይ حيترجم، يعني، لأن هذا السؤال اللي قدمه. ግርማይ ትርጉማ ቅድም ወላ ኣብቲ ምስ መልሲ ጌርካ ትርጉማ? ግርማይ ማይክ ፈታ። ና ደሓን፣ እታ ሕቶ እቲ ርእይቶ ናይ ዘርኣይ ከምቲ ክትሰምዕዎ ዝፀናሕኩም ርእይቶ እዩ። ግን ኣብ መወዳእታ እታ ሓንቲ ሕቶ ዘቐመጣ፣ ንሕና እንተ ደኣ ሓደ ኮይንና ብዓረብ። أها. طبعا، سؤال الأخ زرآي كان: نحن إذا لم نتحد ونأخذ قضايانا في أيدينا ونقوم بما يمكن القيام به، ألا تخاف أنه ممكن جهة خارجة عن السيطرة ممكن أن تأتي وتملأ الفراغ وتأخذ القضية إلى اتجاه ما لا يبقاه شعبنا وما لا نبقاه نحن؟ ኦኬ። ያ፣ ኦኬ፣ መንግስተኣብ፣ ካልእ ዕድል ክንህብ ወላ ትምልስ? ዝኾነ ሓንቲ እኮ እያ፣ ሓንቲ እያ፣ ናይ ዘርኣይ እያ ዘላ ሕቶ። ካልእ ናይ ዘርኣይ ጥራይ እያ ሕቶ፣ ካልእ ርእይቶታት እዩ፣ ምናልባት ርእይቶ ክትህለካ። ኦኬ፣ ሓው ኣስፋሃ፣ ኣስፋሃ። ሰር፣ የስ። ትስማዕ ዘለኹ? እወ፣ ትስማዕ ኣላ። ኦኬ፣ ታንክ ዩ። ሕጂ እውን ፍልልይ ኣለና። ኣነ ዝዝረብ ነዊሕ ነይሩ፣ ግን ግዜ የብልናን። ንሕናሲ ብዛዕባ ልኡላውነት ናይ ኤርትራ ክጥቀስ ጸኒሑ። ኣነ ሕቶ ናተይ መጀመርያ ከም ርእይቶ ከምጽኣ፣ እታ ቤተሰብ ትበሃል ኣብ ኤርትራ ጠፊኣ የላን። ቤተሰብ እንድሕሪ ጠፊኣ ሕብረተሰብ የለን። ሕብረተሰብ እንድሕሪ ጠፊኣ ከዓኒ ሃገር የለን። ነዚ ሪያላይዝ ብምግባር እንታይ እዩ እቲ ናህና ንሓፍነት ኣብ ልዕሊ እዚ ጨፍላቂ፣ ኣብ ልዕሊ እዚ ብጽልኢ ናይ ኤርትራውያን ብትዕቢት ተነፊሑ ነዛ ሃገር ከም ድላዩ ከም ቅጫ ዝገላብጣ ዘሎ? Do we realize ጽባሕ ንግሆ ነጊሩና ከኣ ኣሎ። ድሮ ሰራዊት ኢትዮጵያ ከም ድላዮም ኣብ ኤርትራ ከም ዘለዉ ንፈልጥ ዶ? ሕጂ ከይዳ ከም ዘላ ንፈልጥ ዶ? እንድሕሪ ወያነ ስዒሩ ኣንጻር ወያነ ዝኾኑሉ ምኽንያት መጀመርያ እንታይ እዩ? ወያነ ብመንጎና ከላ ሓንቲ ክንገብር ኣይንኽእልን፣ ክንዕንድር ኣይንኽእልን ካብ ዝብል ንወያነ ንምጥፋእ ዝነቐለ እዩ እቲ ነገር። ክምችኦም ምእንቲ። ሶ ንሕና ባዕልና ክንገብሮ ካብ ዘይከኣልና ንምንታይ ኣላያንስ ኮመን ኤነሚ ዘለና ሰባት ተጋሩ ከዓ ቦርደር እዮም ምሳና፣ ጓኖት እውን ኣይኮኑን። ካብዚ ዝረኸቦም ጭንቂ ከዓ ተማሂሮም ጽባሕ ንግሆ ምስ ኣሕዋትና ኤርትራውያን ምድዋብና ስለ ዘይተርፍ ብሓደ ክንነብር ኢና፣ ብፍቕሪ ክንነብር ኢና ይብሉ ኣለዉ። እንታይ እዩ እዚ ንሓፍነት? ባዕልና ኢና ነልግሶ፣ ሓደ ሰብ ከይቀርቦ። መጀመርያ ኤርትራ ናይ መጀመርያ ሃገር ድያ ካልእ መፂኡ ነፃ ከውፅኣ? ንምሳሌ እንተኮይኑ ክንደይ ሃገራት እየን እንድየን ግዲ ብካልኦት ሃገራት ነፃ ዝወፃ ቆፂርካ እውን ኣይውድኣን እየን። ስለዚ ንሕና ኣይተሓዙለይ፣ we are not being practical ንኸውን የለናን። ሃገርናን ህዝብናን ከም ጠፍአ ኣብዚ ንሕና ክንዘራረብ ንርኢ የለናን። ንሕና ዓይንና ቋሕ ነብል የለናን ባህላ እየ። Why is this going on? ትግራዎት ኣምሓራ ቀንዲ ጸላኢና ኣምሓራ እዩ። ደድሕሪ ኢሳያስ ማለት እዩ። ብናጽነትና ኣሚኖም ኣይፈልጡን እዮም። ትግረ ኢሎም እዮም ዝፅውዑና ንኩልና፣ ንተጋሩ ንኤርትራውያን ሽምና ትግረ እዩ። ሶ ትግረ ኣብ ኢትዮጵያ ክዝረብ ወይ ክህሉ ኣይደልዩን እዮም ብቀደሞም። You remember ቀዳማይ ወያነ መቐለ 1940 something፣ ነፈርቲ እንግሊዝ ካብ ዓደን ተላዒለን ንመቐለ ደብዲቦማ፣ ቆልዓ ሰበይቲ ብዕዳጋ። ሶ ብዓንተቦኦም ኣይደልዎም because they want to dominate፣ ክዕብልሉ ይደልዩ ኣምሓራ። ኢትዮጵያ ብሽምና እያ ተሰሪሓ፣ ብመልክዕና እያ ተሰሪሓ ኣብሉካ ኣለዉ። እሱ ከዓ ሓሶት፣ ፊክሽን። ሶ እንታይ ኢና ንጠራጠር? ኣየናይ መርገፅ ሃልዩና ንሕና ደሪቕና ኣብኡ ንሕና ኣይንትንከፍን ኢና፣ ሃገርና ኣይትትንከፍን እያ ገለመለ ንብል ዘለና? Why don't we be practical? ዓዲ ጠፊኣ የላን። ልኡላውነት፣ are you kidding me? ህዝቢ ኤርትራ ልኡላውነት ኣለዎ ክትብሉኒ ዲኹም ሕጂ? ወላ እቲ ሓመድ እምኒ ልኡላውነት ትብልዎ ዘለኹም? We have no ልኡላውነት፣ no country, no nothing. ኦኬ ሓው ኣስፋ፣ thank you። የቐኒልና ክቡር ሓው። ኦኬ፣ ርእይቶታት እዩ ዝኸይድ ዘሎ። ኣብ መጨረሻ ድሓን ጸሚቕካ መግለጺ ክትበሉ ትኽእል ኢኻ። ሓፍትና ኤልሳ ጋይም፣ ዕድል ንዓኺ። ማይክ ፈትያ ኤልሳ። ኤልሳ ጋይም። ኣነ ርእይቶ እየ ኢለ ነይረ። ክቕፅል? ሕራይ ወኒ ርእይቶ በስ 3 ደቂቕ እዩ ትዕድል ዘሎ። 3 ደቂቕ ዳ ይውሓድካ እንዶ? እቶኳ 3 ደቂቕ ኣሕሊፎም ወላ። ንኩሉ ከምኡ እዩ ዘሎ። ድሓን ጀምር ጥራይ። ኦኬ፣ thank you. By the way፣ ፍልይ ዝበለ ርእይቶ ዝሰማዕናሉ መዓልቲ። ታንክስ፣ thank you እኳ ኣድሚናት። ናብ ጉዳይ ክምለስ። እዚ ስፍሃ ወዲእዎ፣ ዘርኣይ ከዓ ተዛሪቡ ነይሩ ማለት እዩ። እንታይ እየ ዝብል ኣነሲ? እንታይ ሰሚዐ ነይረ? ኣንተወይስ ዝገረመትኒ ነገር እዚኣ እያ ከዓኒ። እሞ ህግደፍሲ ናብ ትግራይ ዝኣተወሲ ናይ ፀጥታዊ ኩነታት ጉዳይ ኣስጊእዎ ከይከውን ዝብል ርእይቶ ካብ ሓደ ሓውና ሰሚዐ ማለት እዩ። ምርሕሸ እንዲ ገለ ተዘይተጋግየ። ዋ፣ እሞ 365 ቤት ማእሰርቲ ኣብ ኤርትራ ተኸፊተን ዘላስ ናይ ፀጥታ ኩነታት ኣስጊእዎ እዩ ህግደፍ? ናይ ፀጥታ ኩነታት ኣስጊእዎ እዩ ህግደፍ? ምስ ጅቡትን ምስ የመንን ምስ ሱዳንን ኣልሸባብ ከይዱ ክሕግዝ ከሎን ናይ ፀጥታ ናይ ኤርትራ ኣገዲስዎ እዩ? ስለዚ ሓደ ሓደ ግዜ ክቱር ፅልእታት ኣብ ልዕሊ ወያነ ማለትሲ ንባህሪ ናይ ህግደፍ ረሲዕናዮ። ህግደፍ ፀላኢና ምኳኑ ንርሳዕ ኣለና ኣይኮነን? ንኤርትራ ሓደጋ ናይ ልኡላውነታ ደኣ ህግደፍ እዩ። ነቲ መዓስ ወያነ ኮይኑ? ካብ ዓደይ ደውፀኒ ደኣ እሞ ህግደፍ እኳ እዩ፣ ወያነ እኮ ኣይኮነን ኣውፂእኒ። ወያነ መሬቱ ኣለዎ። ካብ ዓደይ ዘውፅኣኒ ህግደፍ እዩ። ስለዚ ኣነፋፍራ ቆቋሕ ዘይፈልጥ ሰይሃዳናይ ዝብሎ ምስላ ንባህሪ ህግደፍ ቢኮዝ ወያነ ስለ ዝፀላእና ንባህሪ ህግደፍ ረሲዕናዮ። ህግደፍ ከማን ከም ፀላኢና ምቕማጥ ስኢናዮ። ኣብ ደንበ ተቃውሞስ ዘሰማምዓና ነገር ጠፊአን እንደ ዘሰማምዓና ነገራት ደኣኒ ፀላኢና ኣቐሚጥና ኣብ ወያነ 99 ፐርሰንት ግዜና ኣብኡ ክንጭፍጭፍ ምስ ወዓልና ደኣኒ ኣብ ደንበ ተቃውሞ ዘሰማምዓና ነገር ኣጥፊእናዮ ኮይና። ዓንዲ ሕቆ ናይ ፀላእትና ምኳንና ምስ ኮና ኮይና ደንበ ተቃውሞ ኣብ ሓደ ምኳኑ ጠፊእዎ ዘሎ። ስለዚ ሕጂ ዕግሽግሽ እናበልና ህዝብና ኢና ነጥፍእ ዘለና። ኣብ ደንበ ተቃውሞ ኣለኹ ዝብል ኣካልሲ ካሊእ እንተተረፈ ኤርትራዊ መንእሰይ ኣብ ትግራይ ከይዱ ክፀንት ከሎ ህግደፍ ካብ ኤርትራ ይውፃእ ካብ ትግራይ ይውፃእ ምባል ስእን ኤርትራዊ ኣብ ደንበ ተቃውሞ ኣለኹ ዝብል እንታይ እዩ ደልዩ ደኣ እሞኒ? ብዋጋ ፅልኡ፣ ብዋጋ ፅልኡ ወይ ኤርትራዊ መንእሰይ ይጥፋእ ኣይኮነን፣ ወያነ ከዓ ይጥፍኡ እዩ። እሶም ደኣ ኣበይ ክጠፍኡ? ህዝቢ ዝሓቆፈ ዶ ጠፍእ እዩ? ሰውራ ኤርትራ ዘይጠፍአ ምክንያት ዳ ተኮይኑ ድዩ? ሰውራ ኤርትራ ዘይጠፍአ ምክንያት ዳ ተኮይኑ ድዩ? ህዝቢ ስለ ዝሓቆፍና ኮይና ዘይጠፋእና። ሃገራዊ ናፃነትና ክነረጋግፅ ዝኸኣልና ዳ እንታይ ስለ ዝኾንና ኢና? ህዝባዊ ደገፍ ስለ ዘለና ኮይና። ስለዚ ወያነ ክጠፍኣሎም ዝፅበዩ ኣካላት እንተ ደኣ ሃልዮም ወያነ ከም ወርቂ ተተኮሊዑ ይወፅእ ኣሎ። ንሕና ግን መቃልስትና ዝኾነ ሓይሊ ክጠፍእ ንደሊ ተረኣሊና ንመን ሕቆ ነደልድል ኣለና? ንህግደፍ ነደልድል ኣለና። መዛዘሚ ግበርሉ ሓፍትና ኤልሳ። 3 ደቃይ ዳ ኣኺላ፣ 3 ደቃይ ጥራሕ ረኣየለይ። ወዲእኪ ኣለኪ፣ በስ መዛዘሚ ግበርላ። ስለዚ እንታይ ኣይንኹን መሰካ፣ ደንበ ተቃውሞ ፍቶ ፅላእ ዕጫኻ ብላዕ እያ። ወይ ህግደፍ ይፀላእ እየ ኢሉ ኣብ ህግደፍ ምጭፍጫፍ ክውዕል ኣለዎ፣ ወይ ከዓኒ ህግደፍ ላ ህግደፍ ኣነስ ወያነ ይፀላእ እየ ዝብል ተሃልዩ፣ ከም ኣንዲ ዝብል ዘሎ ከዓኒ ኣብ ጎኒ ህግደፍ ኮይንካ ምቅላስ እያ። ምክንያቱ ንደንበ ተቃውሞ ከይዕወት ዝገብር ዘሎ ኣካይዳ ፀላኢኡ ኣነፂሩ ስለ ዘይሃረመ እዩ። ህግደፍ ይፀላእ ኢለ ስለ ዘይሃረመ ኣብ ኣረኻ ኣይተጀመረን ሓቢርካ ፀረ ፀላኢኻ ምቅላስ። ዋ ባዕሉ ዶ መራሕቲ ህዝባዊ ግንባር ዶ ንጀብሃ ንፀረ መግዛእቲ ክቃለሱ ከለዉ ምስ ደርጊ፣ ንደርጊ ዶ ሻድሻይ ወራር ዶ ወያነ ኣትዮም ኣይተቃለሱን እዮም? ንሕና ኸ ኣብ ትግራይ ከይና ዘይተቃለስና ኢና ንደርጊ ከነጥፍእ። ሽዑ ሓላል ዝኾን ናይ ሕጂ እሞ እታ ዝበለፀት ሓላል እያ፣ እታ ዝተቀደሰት እግዚኣብሄር ዝፈትዋ ናብ መንግስቲ ሰማያት እውን ተእትወካ ኣይኮነን። ናይ ሓርነት ቃልሲ እያ እዚኣ እኳ። ህግደፍ ሓንሳብ ንሓዋሩ እቲ ድምስስ እያ። እዚኣ ናይ ሓርነት ቃልሲ እያ። እዚኣ ዝፃረር ኣካል ከዓ ፀረ ህዝቢ ይኸውን ኣሎ። የቐንየለይ። ደሓን ካልኣይ ይውስኸሉ ሪጋ ሒዘ። ኦኬ። ሓው ኣልኣሚን ዓብደላ። أيوة. تفضل حي. السلام عليكم. أولا أحيي المناضل منجستاب على هذه المحاضرة. طبعا أنا ما حضرت من الأول، المهم يعني، ولكن فعلا إجاباته سمعتها يعني. فبرضو أحيي الأخوان في مجموعة هواي الوعي المشترك في هذه الندوة. فعلا محتاجين لندوات مثل هذه، ولكن كنا حبذا لو ركزنا في أجندة الإريترية، تداعيات الحرب، عشان نضع أجندة إحنا كمعارضة أو كمقاومة يمكن، ولكن كثير من وقتنا يكون دائما في مواضيع يمكن شأن الإثيوبي، اللي هو أنا بتفق في الكلام اللي قاله الأخ المناضل أسمرون بما يخص إن إحنا إزاحة هذا النظام هو شأن إريتري، إحنا كمقاومة دورنا هو، ويجب أن هذه، وبرضه أيضا أحييه في أن هناك تقييم للمعارضة، للويانة بشكل عام، ولو أنه الآن ما في هناك ويانة الآن. الآن الموجودة TDF اللي هي قوات الدفاع تجراي هي الموجودة، لأنه وده يوري أنه هناك في داخل تجراي نفسها في ما جهة واحدة هي بنفسها، زي ما تفضل الأخ منجستاب، أنه في أكثر من جهة، في أكثر من توجه، وفي أكثر من مشروع. ويمكن هذا كلام ذكره بروفيسور تيدروس اللي هو من تجراي في إحدى محاضراته، وهو بيقول أنه خيار أنه تجراي تكون دولة خيار أصعب هو، وخيار شبه مستحيل يعني، ولكن هناك في خيارات أخرى زي ما تفضل الأخ منجستاب يعني. ويمكن ده كله شأن إثيوبي، ولكن ما بعرف أنا تساؤله هو فيش ليش هذه البيانات؟ أنا بقول الأخ طبعا حزب الشعب أخرج بيان في هذا الموقف، وليش هالبيانات؟ إنه النظام الإريتري أصلا إنه تدخلاته في الدول الجوار هذه ما أول ظاهرة، ولكن هناك شايفين ظاهرة البيانات هذه. في رأيه إيش هي ظاهرة البيانات اللي قاعد تظهر الآن في الوقت إنه هناك قبل كده ما كنا نشوف بيانات بما يخص تدخلات النظام، سواء كان في الصومال أو في السودان أو غيره، كان في تدخلات موجودة. ده سؤالي. وأيضا أنا بقول الأخ أنه أنا يعني بقول الشيء الثاني، هناك في الآن في عمل قاعد يمشي، وقد يكون هو أكيد لو عنده علم به، ولكن في هناك في شيء موجود. طبعا حتى الموضوع ده مسفن حقوس قبل كده كان مشى لتجراي، وكان في محاولات، وأيضا الآن زي ما تفضل الأخوان، واحد من الأخوان ذكر أنه في هناك زيارة له مسفن حقوس إلى السودان، وهيلو منقريوس الآن أيضا يتواجد من السودان على حسب المعلومات الموجودة. ففي توجه الآن موجود أن تجراي قاعد تحاول، طبعا هناك جزء من تجراي اللي بيقولوا إن هم يعني قاعد تحاول إن هي حتعمل مع الإريتريين، فوق مع قوى مقاومة إريترية عشان يضربوا هذا النظام يعني. فهل هناك، هل أي دعوة قدمت لكم أنتم كمقاومة، حزب الشعب، أو إلى لو قدمت لكم يعني دعوة بهذا الشكل، ما هو موقفكم منها؟ ده سؤالي. وبرضه أنا أحب أقول، يعني أستاذ الأمين، لأنه خلصت 3 دقائق، معلش. خلصت؟ أوكي. المهم، فيمكن ده اللي حبيت أقوله. المهم أقول كلام بالتقرينيا حتى الناس تتابع ولا يمكن لا، لا، اتكلم بالتقرينيا، ممتاز. ኣብዚ ክብሎ ዝደሊ፣ ኣብዚ መጀመርያ ግዜ ከመስግን ይፈቱ ተጋዳላይ መንግስተኣብ፣ ወከማን እቲኣ እውን እቲኣ ገዛ እዚ ትገብሮ ዘላ እዚ ናይ ሰሚናር፣ ዝግበር ዘሎ ሰሙናዊ ሰሚናር እናመስገንኩ ክሓልፍ ኣይደልን። ክብሎ ዝደሊ እቲ ሓውና ሙናድል ተጋዳላይ መንግስተኣብ ዝበላ ከስምረላ ይደሊ። እዚኣ ንሕና እቲ ጉዳይ ንዚ ስርዓት እዚ ምእላይ ናትና ዕዮ እዩ ዝበላ ኣብኣ ከስመረላ ይደሊ። ግን ከብላ ዝሓት ከም ሕቶ ትረኣየኒ ዘላ ንምንታይ እያ እዚ ናይ በያናት ምውፃእ፣ ምናልባት ስቴትመንት ምውፃእ ኣብዚ ግዜ እዚ፣ በያናት ምውፃእ ኣብዚ ግዜ እዚ ንምንታይ እዩ ከም ትርእዮ ተረኺባ ዘላ? እቲ ናይ ምትእትታው ናይ እዚ ስርዓት ኤርትራ ኣብ ሱዳን ይኹን ኣብ ሶማል፣ ኣብ የመን፣ ኣብ ዝተፈላለየ ልሙድ እዩ። ግን እዚ ናይ ኣዋጃት ምውፃእ ንምንታይ እዩ ኣብዚ ግዜ እዚ? ከማን EPDP እውን ኣውፅኣ እያ ኦረዲ ኣብዚ ጉዳይ እዚ። ከማን ንሕና ንርእሱ ነቲ ስርዓት እዚ ጣልቃ ኣትዩ ክንብል ከለና ንሕና እውን ኣብቲ ናይቲ ዘሎ ዝኸይድ ዘሎ ናይ ጉዳይ ናይ ሕድሕድ ከም ዝጠቐሶ ኣብኡ እውን ኢድና ምእታው ኣይስምዕን ድዩ? እቲ ናይ ንርእሱ እተን ጠለባት ካብቲ ጠለባት ኣብቲ ኣዋጅ ዘስፈራ EPDP ሓንቲ ካብቲ ጠለባት ወያነ ንርእሱ ወይ TDF ዘስፈራ እያ። ስለዚ እዚ ኣየሰምዕን ድዩ ኣብቲ ጣልቃ ምእታው? እቲ ምድንጋፅ እኮ ፅቡቕ እዩ። ሓደ ዝሸግር ኣይኮነን። ንሕና ኩሉ ግዜ ንዝኾነ ኣሕዛብ ክንደናጋፅ ንኽእል ኢና። ከምኡ እውን እዚኣ እያ። ግን እቲ ናይ ጣልቃ ኣይኮነን ድዩ? ድሓር ከዓ እቲኣ ናይ ካልእ እዛ መጨረሻ ዝበልኳ ከዓ ኦረዲ ገለ ይስራሕ እዩ ዘሎ። ከምቲ ቅድሚ ሕጂ ሓደ ሓውና ዝበለ መስፍን ሓጎስ ኦረዲ ኣብ ሱዳን እዩ ዘሎ። ከምኡ እውን ሃይለ መንቀርዮስ እውን ኣብኡታት ይበሃል እዩ። ግን እንተ ደኣ ተፃውዒት እውን ይሸባሸቡ እዮም ዘለዉ፣ ወያነ ወይ TDF ናይ ሕኒኦም ክፈድዩ እዚ ስርዓት እዚ ከልግስዎ ብቲ ናይ ብኤርትራዊ ሓይሊ ንዝብል ርእይቶ ኣብኡ እውን ይሸባሸቡ ይመስሉ እዮም ዘለዉ። ፃውዒት ተፃዊዕኩም ዲኹም ኣብዚ ጉዳይ እዚ? እንተ ደኣ ፃውዒት ተፃቂብኩም፣ እንተ ደኣ ተፃዊዕኩም ቅድሚ ሕጂ እውን ተተኣቅሪብልኩም፣ ድሕሪ ሕጂ እውን ተተኣቅሪብኩም ፃውዒት እዚ ኣብኡ ዝግበር ዘሎ እንታይ እዩ ርእይቶኹም ክኸውን እዩ እቲ ርእይቶኹም ዝብል እያ እቲኣ ናተይ ሕቶ። ኣብኣ ክመልሰለይ ይደሊ። Thank you. ሽክራን ኣልኣሚን። ኦኬ፣ እቲ ናይ መጨረሻ ዕድል ዝበልክዎ ስሌማን እዩ ተሪፉ ዘሎ። እተን ኣገደስቲ እየን ትብለን ወይ ከም ሕቶ ቀሪበን ዘለዋ እቲ ዕድል ንዓኻ ክበካ እየ ድሕሪ ስሌማን። ሶሪ፣ እቶም ኢድኩም ሓፍ ተብሉ ዘለኹም የውርደኩም ኣለኹ። መጨረሻ ዕድል ንስሌማን ምኾኑ ስለ ዝሓበርና። ስሌማን፣ ትፈደል። ኣሎ፣ ስማዕ ኣለኹ ዶ? ያ፣ ያ፣ ትስማዕ ኣለኻ። ኦኬ። መጀመርያ እንኳዕ ብደሓን መጻኻ መንግስተኣብ፣ ካልኣይ ድማ غرفة الحوار ድማ ብጣዕሚ ነመስግነኩም። እታ ሕቶይ እንታይ እያ? ኣብዚ ኩነታት ተጓነፈ ኣብ መንጎ ሴንትራላዊ መንግስቲ ኣብ መንጎ ወያነን ዝተኻየደ፣ ኣብ መጨረስታ ድማ ስርዓት እስያስ ዝኣተዎ ጉዳይ፣ ሕጂ መጨረስታ ብሓይሉ ስርዓት ናይ እስያስ ነቲ መሬትና ናይ ባድመ ክመልሶ ክኢሉ ማለት እዩ። በቲ ዕድላት ተጠቒሙ፣ እዚ ኩሉ ዓመታት ተጸብዩ ክገብሮ ዘይከኣለ፣ ሕጂ ግን ዕድል ረኺቡ ነቲ መሬትና ክመልሶ ክኢሉ። እዛ ሕቶይ እንታይ እያ ሕጂ ብወገንኩም ከመይ ትርእዮ እዚ መሬትና ምምላስ? ከምዚአን ካልኦት ዝብልኦ ዘለዋ ናይ ዓለም ክትምለስ ኣለዋ ኤርትራ፣ ነዚ ዶባታ መሬታ ገዲፋ፣ ወይስ ድማ ከምቲ ወያነ ትግራይ ዝብልዎ ዘለዉ ከምቲ ቅድሚ ኲናት ዝነበረ ከንስሕቡ ኣለዉ ዝብል ኣተሓሳስባ ድዩ ዘሎ? ወይስ እስኻ ብኸመይ ትርእዮ? ብሓይሊ እዚ መንግስቲ፣ እዚ ስርዓት ኤርትራ ብሓይሊ ምምላስ ነቲ መሬት ብኸመይ ትርእዮ? እታ ቀዳመይቲ። እታ ካልኣይቲ፣ እቲ ኩነታት ናይ ኤርትራውያን ንሪኦ ኣለና። ብሕልፊ ሮይተርስ ትማል ዝሃቦ ክሳብ 23,000 ኤርትራውያን ኣብ ማይ ጸብሪ ኣብ ሕማቕ ኩነታት ከም ዘለዉ፣ እዚ ድማ ብወገን ህወሓት ዝግበር ከም ዘሎ ሓቢራ ማለት እዩ። ከም ዝረኣኽዎ ድማ ንስኹም ይኹን ካልኦት ድማ ዮሃና ዝብል መልእኽትታት ኣመሓላሊፍኩም። ብዛዕባ እዚ ሓበሬታ ኣለኩም ድዩ? ነቲ ዮሃና ዝበለኩም ኣካል፣ ዝበልኩሞ ኣካል ክትሓትዎ ትኽእሉ ዶኹም ወይስ ከመይ ማለተይ? ምኽንያቱ ህዝብና፣ ህዝቢ ኤርትራ ኣብ ውሽጢ መዓስከር 23,000 ይጠፍእ ከም ዘሎ ብኹሉ ይረአ ኣሎ። ስለዚ ሓቲትኩሞም ዶ ትኾኑ በሃላይ እየ። ምኽንያቱ ብሕልፊ ንስኻ ሓደ ኣካል ናይ ኣወሃሃዲ ሽማግለ ስለ ዘለኻ ኣብቲ ናይ ጽላል ናይ ሓሙሽተ ውድባት ብኸመይ ርኢኹሞ ኣለኹም እዚ ማለት እየ። እታ ሳልሰይቲ ክልተ ሕቶ ጥራይ ኢና ነፍቅድ፣ ወተን 3 ደቂቕ ተጠቒምካለን ኣለኻ ስሌማን። ኦኬ፣ ሳልሰይቲ ሓፃር እያ ነይራ፣ ሳልሰይቲ ኖ ፕሮብለም። ኖ፣ ክልተ ክልተ ኢና ኢልና ነርና። ኸላስ፣ ኦኬ፣ ኦኬ። ኦኬ፣ ሓው መንግስተኣብ ኣስመሮም፣ እቲ ዕድል ንዓኻ ክበካ እየ። እቲ ገለ ሕቶታት ዘቕረብዎ ትምልስ፣ ከምኡውን ኮመንት እንተለካ ኣብቲ ርእይቶታት ዕድል ናባኻ። ኦኬ፣ ቴንክ ዩ ኣሚኖ። መብዛሕትኡ እቲ ርእይቶታት፣ እቲ ዝቐረበ ርእይቶታት እዩ ማለት እዩ። እታ ናይ ዘርኣይ ተስፋይ ንሕና ኣብቲ ከባቢ ክንቆፃፀሮ ዘይንኽእል ሓይሊ ክፍጠር ይኽእል ድዩ ኣይኽእልን፣ እንታይ ሚዛን ኣለካ ትብል እያ ማለት እዩ። እዎ ከከም ምሕያልና እዩ ማለት እዩ። ንሕና ሓይልና ሃገርና ክንከላኸል እንድሕር ክኢልና ፅቡቕ፣ ተዘይክኢልና ግን ክንቆፃፀሮ ዘይክእል ሓይሊ ክፍጠር ይኽእል እዩ። ዝደለዮ ከዓ ክገብር ይኽእል እዩ ማለት እዩ። ምስ ኣስፍሃ እንድሕር ኮይኑ እዋ ፍልልይ እውን ኣሎ፣ ይረአ ኣሎ ማለት እዩ። ቴንክ ዩ ኣስፍሃ ነቲ ዘቕረብካዮ ርእይቶታት። ኣብቲ ዝበልካዮ ኣብ ኤርትራ በቲ ስርዓት ዝፍፀም ዘሎ ተግባራት ኣብኡ ንፈላለን ኢና። ስድራ ቤት በታቲኑ፣ ሕብረተሰብ ፋሕ ኣቢሉ፣ ሰራዊትና ኣብ ዘየድሊ ውግእ ኣተእትዩ፣ ኣህሊቑ፣ ወዘተ ወዘተ፣ ኣብዚ ኩሉ ፀገም የብልናን ማለት እዩ። እቲ ሕቶ ግን ናይ ኣብ ልኡላውነትና ብዝምልከት፣ ኤርትራ ልኡላዊት ሃገር እያ ክንብል ከለና፣ ኤርትራ ናይ ዓለም ተፈላጥነት ዘለዋ፣ ህዝቢ ዘለዋ፣ ንፁር ዶብ ዘለዋ ሃገር እያ ማለት እዩ። እተን ኣርባዕተ ረቋሕታት ሲ ተማልእ ሃገር እያ ማለት እዩ። ልኡላውነት የብልናን ወይ ናይ ህዝቢ ልኡላውነት የለን፣ ስለዚ ልኡላዊት ኣይኮነትን ኤርትራ ናብ ዝብል መደምደምታ ይበፅሕኒ ኣነ። ሓደ ህዝቢ፣ ሓደ ሃገር ልኡላዊ ክበሃል ሲ ዲሞክራሲያዊ ክኸውን የብሉን ናይ ግድን። ኣብ ዓለም ክንደይ ሃገራት ኣለዋ ዲሞክራሲያ ዘይብለን ልኡላዊ ኮይነን ዝነብራ ዘለዋ ሃገራት ኩላህና ንፈልጠን ኢና ማለት እዩ። ካልእ እቲ ካልኦት ሃገራት መፂኦም ነፃ ዘውፅወን ሃገራት እኮ ኣለዋ ዝብል ኣሎ። ካልኦት ሃገራት መፂኦም መዓት ዕግርግር ዝፈጠሩለን ሃገራት ከ ኣለዋ እኮ፣ ከም በዓል ሊብያ ዝኣመሰላ፣ ከም በዓል ሲርያ ዝኣመሰላ፣ ከም በዓል ዒራቅ ዝኣመሰላ፣ ከም በዓል የመን ዝኣመሰላ ከዓ ሓመድ ዝኾነ ሃገራት እውን ኣለዋ ማለት እዩ፣ ናይ ካልእ ሓይሊ ምትእትታው ማለት እዩ። ስለዚ ፅቡቕ ጥራይ ኣይኮነን፣ ካብ ናይ ካልእ ሓይሊ ምትእትታው ሲ ፅቡቕ ጥራይ ኣይኮንካን ትፅበ፣ ሕማቕ እውን ክመፀካ ክእል እዩ ማለት እዩ። ከይዱ ከይዱ ከመይ ጌርካ ንስኻ ነታ ሃገርካ፣ ህዝብኻ ኣኪብካ ህላዊኣ ከተቐፅል ትኽእልን ኣይትኽእልን ኣብኡ እዩ ዝምርኮስ እምበር፣ ኣብ ካልኦት ሓይልታት ተመርኪስካስ ሃገርካ ነፃ ወፅያ ኣብ ልሙፅ ዝኾነ ጎደና ክትከይድ እያ ዝብል ኣረዳድኣ ኣነ የብለይን፣ ብኸምኡ ዝብል ኣረዳድኣ ማለት እዩ። ካልእ እቲ ናይ ኣልኣሚን እዩ፣ ናይ ኤልሳ ወይ ናይ ሙሉ ከዓ እቲ ርእይቶ እዩ ማለት እዩ። ናይ ኣልኣሚን፣ እዚስ ናይ መጀመርያ ምእታው ኣይኮነን፣ ምትእትታው ኣይኮነን ናይ ኤርትራ ኣብ ጉዳይ ኢትዮጵያ፣ ኣብ ካልእ እውን ትኣቱ ነይራ እንድያ ዝብል ሕቶ ኣሎ። እወ፣ ኣብ ኩሉ ትኣቱ ነይራ፣ ኣብ ኩሉ ከዓ ንኹንን ነርና። ኣብ ናይ የመን ኮኒንና፣ ኣብ ናይ ጅቡቲ ኮኒንና፣ ኣብ ናይ ሱዳን ኮኒንና፣ ኤርትራ ዝኣተወቶ ኩሉ ኮኒንና ኢና። ዋላ ከም ተሓኤ ሰውራዊ ባይቶ ኣነን ኣስፋሃን ብሓንሳእ ኣብ ዝነበርናሉ እዋን ማለት እዩ። ኣብ ተሓኤ ሰውራዊ ባይቶ ከይተፈንጨለ ከሎ፣ ዋላ ድሕሪ ምፍንጫሉ እውን እቲ ናይ ትግራይ ምእታው ናብ ኤርትራ ጠጠው ኢልና ተቃዊምናዮ ማለት እዩ። ብዛዕባ ናይ ዶብ ዘለኩም ሕቶ ኣብኡ ምስቲ ሰራዊት ክትገጥሙ ትኽእሉ ኢኹም። ካብኡ ሓሊፍኩም ግን ንኤርትራ ከይድኩም ስርዓት ክትቅይሩ ናትኩም ሓላፍነት ኣይኮነን ኢልና ዓው ኢልና መግለፂ ሂብና ኢና ንሕና ከም ሰልፊ ዲሞክራሲ። ስለዚ ሕጂ እቲ መርገፂ እቲ እየ ኣነ እውን ዘለኒ፣ ብኡ እየ ዝሪኦ እውን ሕጂ ማለት እዩ። ኣልኣሚን ዓብደላ፣ ናይ መጀመርያ ምእታው ኣይኮነን ዝበልካዮ፣ እወ። ስለዚ እዚኣ እታ መልሲ ማለት እዩ። ንኹንን ነርና፣ ሕጂ ከዓ እንድሕር ምትእትታው ኣልዮ ናይ ኤርትራ ናብ ወያነ ንኹንኖ ማለት ናብ ትግራይ ኮኒንናዮ። ምክንያቱ ዘይፍትሓውን ዘይቁኑዕን ስለ ዝኾነ፣ ኣብ ዘይመሬቱ ኣብ ዘይጉዳዩ ኣትዩ ስለ ህዝብና ዘህልቕ ወሰራዊትና ዘውድእ ዘሎ ስርዓት ስለ ዝኾነ ማለት እዩ። ናይ መስፍን ሓጎስ ስለምንታይ ናብ ሱዳን ከይዱ፣ እንታይ ክገብር ከይዱ፣ ዓንተወይ መሊሸያ እየ፣ ኣነ ዝፈልጦ የብለይን። ግን መሰል ኣለዎ፣ ናብ ዝኾነ ይኹን ከይዱ ክቃለስ፣ ዝመስሎ ነገራት ክገብር ማለት እዩ። ንሕና ከም ምውሃሃት ሓይልታት ኤርትራ ክሳብ ሕጂ ብሓደ ውድብ፣ ብሓደ ቻርተር፣ ብሓደ ሕጊ፣ ብሓደ ቅዋም ንመሓደር ስለ ዘየለና፣ ነፍሲ ወከፍ ውድብ ናቱ ምንቅስቃስ ክገብር የፍቅድ እዩ እቲ ክሳብ ሕጂ ዘለዎ ኣሰራርሓና ማለት እዩ። ስለዚ ናቱ ከማን ካብዚ ወፃኢ ገይረ ኣይወስዶን እየ ማለት እዩ። እንታይ ክገብር ከይዱ፣ እንታይ እዩ ዕላምኡ ግን ዝፈልጦ ነገር ስለ ዘይብለይ ክኹንን ድየ፣ ክድግፍ ድየ፣ ከብል ድየ ኣይክእልን እየ ማለት እዩ። ናይ ሱሌማን ነይረ መወዳእታ። ሕቶ ኣይተመለሰትን ኣብዚኣ። ኣነ ሕቶ እኳ ኣነ ይበልኩን ርእይቶኻ ኣይሓተትኩን ኣብኣ። ሓውና ዝሓተትክዎ ናተይ ክትበርሃልካ፣ እንተ ደኣ ተፃዊዒት ተገይርልኩም ድዩ ኣብዚ ጉዳይ እዚ? ፃውዒት ኣይተገብረልናን። ኦኬ፣ ከምኡ ስርሓት ይግበር ኣሎ፣ ይስማዕ ኣሎ ኢለ። ከምኡታት ይስማዕ ኣሎ። ኦኬ። ኣነ ዝፈልጦ እንተ ደኣ ተፀዊዕኩም፣ ድሕሪ ሕጂ እውን እንተ ደኣ ተፀዊዕኩም፣ እንታይ እዩ እቲ ናትኩም ርእይቶ ከም ኣብዚ ዝኸይድ ዘሎ በሃላይ? ዝተገብረልና ፃውዒት የለን። ፃውዒት ተመፂና ከዓ እቲ ትሕዝትኡ ምስ ፈለጥና ሽዑ ንምልሾ ማለት እዩ። ሕጂ ግን የብልናን፣ ንሕና ንፈልጦ ፃውዒት የብልናን። ናይ ሱሌማን እያ መስለኒ፣ እቲ ኣብ ልዕሊ ስደተኛታት ተፈፂሙ ተባሂሉ ወፂኡ ዘሎ ናይ 23,000 ጠፊኡ ዘሎስ ከመይ ትርእይዎ ዝብል እዩ ማለት እዩ። ንሕና እቲ ዓንተወይ ገሊፀዮ እኮ እየ። እቲ ኣብ ልዕሊ ኤርትራውያን ስደተኛታት ተፈፂሙ ዘሎ ግፍዒ ብኩሎም ሸነኻት ከም ተፈፀመ ተገሊፁልና እዩ ማለት እዩ። ብትግራይ ዝተፈፀመ ኣሎ ዝበሃል ኣሎ፣ ብኤርትራውያን ዝተፈፀመ ዝበሃል ኣሎ፣ ብቶም ኣምሓራ ዝተፈፀመ ዝበሃል ኣሎ። ስለዚ እዚ ኩሉ ብነፃ ዝኾነ እቲ ኣካል ተመርሚሩ ሕጋዊ ስጉምቲ ከዓ ክውሰደሉ ማለት እዩ። ኣብ ቤት ፍርዲ ቀሪቡ ገበነኛ ዝኾነ ብገበነኛ ዝፍረደሉ ዓይነት መስርሕ ክኸይድ ኣለዎ። ስለዚ እዚ ብዓለም ዝግበር ዘሎ ፃዕርታት ፃውዒታት ሕጂ ኣህጉራዊ ናይ ነፃ ዝኾነ ሻራ ዘይብሉ ኣካል ክኸውን ዝብል ንድግፎ ኢና ማለት እዩ። ብኡ መሰረት ሽዑ እቲ ዝውሰድ ውሳኔታት ክውሰድ ኣለዎ በሃልቲ ኢና። ሕጂ ግን ኣብዚ መዋእል እዚ ብዙሕ ዘረባታት እዩ ዝዛረብ። ገሊኦም ኣሎ ይብሉ፣ ገሊኦም የለን ይብሉ፣ ገሊኦም ኤርትራውያን ብትግራዎት ተቐቲሎም ይብሉ፣ ገሊኦም ከዓ ዝተቐትሉ የለውን ይብሉ። ዝተፈላለየ ሓበሬታታት ኣብ ዝመፀሉ ዘሎ እዋን በቲ ሓበሬታታት እቲ ኬድካ ክትኩንንን ክትብልን ዝከኣል ኣይኮነን። እቲ ኣብ ርእሲ ስደተኛታት ዝግበር ግፍዕታት ግን ኮኒንና ኢና ንሕና። ብዝኾነ ይኹን ሓይሊ ኣብ ርእሲ ኤርትራውያን ስደተኛታት መዕቆቢ ኢሎም መፂኦም ኣብ ርእሲኦም ዝፍፀም ዘሎ ገበን ብዝኾነ ይኹን ኣካል ኩኑን ንፁግ እዩ። እዚ ሕቶ ዘድልዮ ከማን ኣይኮነን። እቲ ሕቶ ንብሎ ዘለና ሕጂ መን ይፈፂምዎ፣ እንታይ መቕፃዕቲ ከ ክወስድ ኣለዎ፣ ኣብኡ እዩ ሻራ ዘይብሉ ኣካል ቆይሙ ናይ ምርመራ ኣካይዱ ነቲ ብገበን ኣንፃር ሰብኣውነት ዝኽሰስ ብገበን ኣንፃር ሰብኣውነት ይኸሶ፣ ነቲ ሰብኣዊ መሰላት ዝገሃሰ ብግህሰት ናይ ሰብኣዊ መሰላት ይኸሶ። በብቲ ዓለም ዝፈልጦ ሕጋዊ ናይ ገበን ዓይነታት ብኡ መሰረት ክፍረድን ክቕፃዕን ክኽእል ኣለዎ ዝብል ርእይቶ እዩ ዘለና ማለት እዩ። Thank you። እዛ ምትእትታው ትብል ናይ መግለፂ ደጋግምዋ ኣለዉ። መንግስታብ። ነጋሲ ፕሊስ። ብደይ ናተይ ሕቶ ኣይተመለሰትን ኣላ። ቀዳመይቲ ጉዳይ ቀዳመይቲ ሕቶይ ጉዳይ ናይ ባድመ ብሓይሊ ስለ ዝመለስዋ መንግስቲ ኤርትራ ብኸመይ ትርእይዎ ንስኹም? ንስኻ ብወገንካ ከመይ ትርእዮ? እወ፣ እዚ ክፍታሕ ኣለዎ። ሕጂ ክልቲኦም ተራኺብና ምስ መንግስቲ ኢትዮጵያ ክፍታሕ ኣለዎ እዚ ናይ ዶብ ሕቶ ባህላይ እየ ኣነ። ንዓና ተዋሂቡ ከሎ ወያነ ብሓይሊ ሒዞምዎ ጸኒሖም። ሕጂ ኸዓ እዚኦም ብሓይሊ ውፅኦምዎ። ጽባሕ ከዓ ወያነ ሓይሎም መፂኦም ብሓይሊ የውፅዎም። ስለዚ ኣብ ቪሽየስ ናይ ኩናት ህይወት ክንነብር ኣይንደልን ኢና ንሕና። ሓንሳእ ናይ መወዳእታ ፍታሕ ክረክብ እንድሕር ኮይኑ፣ እዚ መሬት እዚ ተዋሂቡና እዩ ንዓና። ሕጂ ምችእቲ ግዜ እያ፣ ዶባትና ይተሓንፀፅ ኢልና ንዓለም ይኹን ንስርዓት ኤርትራ ይኹን ኣብቲ ጫፍ፣ ኣብቲ ብልሒ ናይ ላማ ኮፍ ከነብሎ ክንክእል ኣለና ባህላይ እየ ማለት እዩ። እንተዘይኮይኑ እቲ ሓደ ብውግእ ብሓይሊ ወስዶ፣ ፀኒሑ ከዓ እቲ ብሓይሊ ወስዶ፣ ፀኒሑ ከዓ እቲ ምስ ሓየል ወስዶ። ቀደም እውን ከምኡ ኢልና እኳ ኢና። ሕጂ ወያነ ሓያላት ኮንኩም ወሲድኩም ኣለኹም። ፅባሕ ምድኻም ምስ ወፀ ከዓ ካልእ ሽግር ክመፅእ እዩ፣ ብሓይሊ ክውሰድ እዩ። ድሕሪኡ ከዓ ኢትዮጵያ ከዓ እዚ ሽግራ እዚ ወይ ትግራይ እዚ ሽግራ እዚ ወዲኣ ድሕሪ ሰላም ረኺባ መፅያ ከዓ ብሓይሊ መምክን ትወስዶ ማለት እዩ። ስለዚ ካብ ከምዚ ዝኣመሰለ ነገራት ክንወፅእ ክንክእል ኣለና። ስለዚ እቲ ጉዳይ ሕጂ ኣብዚ እዋን እዚ ናይ መወዳእታ ፍታሓት ክረክብ ክኽእል ኣለዎ ኢልና ክንሰርሓሉ ኣለና፣ ክንንቀሳቐሰሉ ኣለና ባህልቲ ኢና ንሕና። Thank you። የቐንየልና ሓው መንግስተኣብ ኣስመሮም። ነዚ ዝሃብካዮ መልስታት ሕጂ ግርማይ ክትርጉሞ እዩ እሞ ብድሕሪኡ ናይ መዛዘሚ ዝኾነ መደምደምታ እንተ ደኣ ኣለካ ዕድል ክበካ እየ። ኦኬ ግርማይ። ማይክ ተዓፅያ ኣላ ግርማይ። ግርማይ ትሰምዓኒ እንተለኻ ማይክ ተዓፅያ ኣላ። ምናልባት ርሒቑ ከይህሉ። ደሓን መዛዘሚ ዝኾነ ናይ መደምደምታ መልእኽቲ ተለካ ዕድል ናባኻ ክገድፎ መንግስተኣብ። ኦኬ፣ የቐንየልና። መወዳእታ ኣሚኖ፣ ንዝሩም በዚ ኣገባብ እዚ ብህዱእ ኣገባብ ክትዓት ንክካይድ ዝገበርካዮ ኣበርክቶ ክብ ዝበለ ምስጋና ያለኒ። እቲ ሩምኩም ከዓ ክብሪ ዝግብኦ ሩም እዩ። ሓባራዊ ንቕሓት፣ ሓባራዊ ተረድኦ ንምጥራይ ከዓ ዝፃወቶ ዘሎ ግደ ኣይነዓቕን እዩ። ዝተረፈ ከዓ ኩላትና ኣብዚ መፂና ብዛዕባ ሃገርና ጉዳይና ዘለና ርእይቶ ብናፃ ከነፍስስ ምኽኣልና ፅቡቕ እዩ ማለት እዩ። ኩላህና ከዓ ካብ ሕድሕድና ንወስዶ ትምህርቲ ክህሉ እዩ ማለት እዩ። ኩሉ እቲ ካልእ ዝብሎ ዝድርበ፣ ሓደ ዝብሎ ከዓ ቅቡል ዝኸውን የብሉን ማለት እዩ። ካብ ኩሉ ኣዋፂእና እቲ ንዓና ዝጠቕመና ብሓባር ከዓ ዘጓዕዘና ንድሕነት ህዝብናን ሃገርናን ይጠቅም እዩ ዝበልናዮ ሓሳባት እናዋህለልና ካብ ህልኽ ካብ ምጥምማት ወፂእና ንህዝብና ንምድሓን ክንቃለስን ክንፅዕርን ኣለና ባህላይ እየ። ስለዚ ኣብ መወዳእታ ኣነ ክብሎ ዝደሊ ንሕና ሕጂ ናብ ስራሕ ኢና ክንኣቱ ዘለና። ከምዚ ዓይነት ክትዓት፣ ከምዚ ዓይነት ትንተናታት ዓመታት ኣካይድና ኢና ማለት እዩ። 30፣ 40 ዓመታት ማለት እዩ። ግን እቲ ዝተርፈና እንታይ እዩ? ኣብ ግብሪ መደባት ኣውፂና ምንቅስቃስ ዝጭበጥ ነገራት እናመዝገብካ ካብኡ ከዓ ሽዑ ነቲ ዘይተጨበጠ ነገራት ንሓቀኛ ወይ ክውን ንምግባሩ ከዓ ዝያዳ ክእለትን ዓቕምን ኣጥሪኻ ትዋሳኣሉ ዓይነት ኩነታት ክንፈጥር ኣይከኣልናን ዘለና ማለት እዩ። እዚኣ እያ እታ ቀንዲ ሽግርና ዝብል ማለት እዩ። ነዚኣ ከዓ ሎሚ ካብ ከባቢና ከማን ተማሂርና ንህላዌ ናይ ኤርትራ ብሓባር ጠጠው ኢልና ክንቃለሰሉ፣ ንሃገርና ካብዚ ኣትያቶ ዘላ ዓዘቕቲ ከነውፅኣ፣ መወዳእታ ናይዚ ዲክታተር ከዓ ኣብዚ ኣብ ዝሓፀረ እዋን ክኸውን ኩሉ ዝከኣለና ግደታት ወይ ዓቕምታት ከነበርክት ኣለና በሃላይ እየ። ቴንኪዩ። መቸም ጽቡቕ ምሸት ኣምሲና ኣለና። ጽቡቕ ለይቲን ጽቡቕ መዓልቲን ይግበረልና። የቐንየለይ እየ ዝብል። ቴንኪዩ። ተጋዳላይ መንግስተኣብ ኣስመሮም፣ ዕድሜና ኣኽቢርካ ብምምጻእካ ይኹን ናይ ብሓቂ ውሕሉል ብዝኾነ ኣገባብ እውን ነቲ ሒዝካዮ ዝመጻእካ መግለጺ ይኹን ነቲ ዝሃብካዮ መልስታት፣ ነቲ ዝቐረበልካ ሕቶታት ብልቢ ነመስግነካ። ናይ ብሓቂ ጽቡቕ ምሸት ኣምሲና። ዕድል ንሓው ግርማይ ክህቦ እየ፣ ነቲ ናይ መጨረሻ ዝተዛረብካዮ ንዕኡ ንክትርጉሞ፣ ብድሕሪኡ ክንዓጹ ኢና ማለት እዩ። የቐንየልና። ቴንኪዩ። ደሓን፣ ኣሕፅር ኣቢለ እተን ኩለን ዝተባህላ ስታይ ከብለን እየ፣ ድሕሪኡ ክንውድእ። ظهور قوة لم نسيطر عليها، في إمكانية ظهور هذه القوة، لكن يتوقف في وضعنا نحن. إذا كان رتبنا بيننا ووضعنا، لا يمكن هذه القوة أن تظهر. أما إذا تمادينا فيما نحن عليه، فلا لا أستبعد هذا. طبعا أنا أتفق مع، طب بالنسبة للرد، هذا كان لأخ زرآي. بالنسبة للرد لأسفها، أسفها وين موجود؟ أسفها موجود، أسفها. أسفها موجود. أنا أتفق مع ما ذكره فيما يخص أن تفكك الأسرة، وإذا تفككت الأسرة لا يمكن أن تتوقع أن يكون هنالك مجتمع متعافي. ولكن أنا ما أقوله أن إريتريا هي دولة ذات سيادة، لها أرض وشعب وحكومة وحدود جغرافي، فبالتالي طالما تتوفر هذه الخصائص الأربعة للدولة لازم التعامل معها كدولة. لا أتوقع من دخول قوة أجنبية، لا أتوقع أن دخول قوة أجنبية ممكن أن تحقق كل ما نراه نحن أنه حيكون الأمور وردي، لأنه في كثير من الأمثال أمامنا، كثير من القوى دخلت في شؤون دول أخرى، ولكن وضعها اليوم لا يحسد عليه، فبالتالي يجب أن ننظر إلى كل هذه المسائل. بالنسبة للرد تبع الأخ الأمين، هذا النظام هو ليس هو التدخل الأول للنظام، ونتمنى أن يكون التدخل الأخير، ولكن في كل مرة تدخل النظام فيما لا يعنيه في دول الجوار القريبة والبعيدة، كنا دائما ندين هذه الممارسات النظام. طبعا طالبنا أن أيضا عندما كانت الحرب الأولى في بادمة، طالبنا النظام في إثيوبيا أيضا عدم التجاوز الحدود، هو بكل وضوح قلناها أمام الملأ ودون أي تحفظ، لأنه التعدي على سيادة إريتريا والتعدي على وحدة أراضي إريتريا هو غير مقبول. هذا قلناه في خدم المعركة التي كانت جارية في الحدود الإريترية في بادمة وعلى طول الحدود الشريطي في إريتريا. أما فيما يخص بأنه ذهاب مسفن أو غيره إلى السودان أو إلى أماكن أخرى، ليس لدي معلومات، هذه معلومات بالنسبة لي هي حديثة، ولكن أيضا له الحق أن يذهب وأن يعمل بما يراه صائب، لأننا حتى الآن لسنا تنظيم واحد أو ليس لدينا مظلة واحدة تحدد حركة مثل هذه الحركات، فبالتالي هذا من حقه. أما بالنسبة للرد، وأيضا إنه هل دعيت لكم أي دعوة لمثل هذه الزيارة معهم؟ لم تقدم إلينا أي دعوة، حتى الآن، لكن لو إذا تقدمت إلينا حتى دعوة ماذا حيكون موقفنا؟ كان هذا السؤال. بالنظر إلى الدعوة وفحوى الطلب المقدم لنا بعد أن دراستهم ممكن أن تحدد القبولها من عدمه. بالنسبة ل بالنسبة لمشاكل اللاجئين، هذا كان سؤال من الأخ سليمان عبد الله. بالنسبة لمشاكل اللاجئين 23,000، نحن المعلومات التي لدينا هي حصل على الإريتريين تجاوزات من كل الاتجاهات، فلذلك نطالب التحري والتأكد من جهات محايدة تقديم مرتكبيها وتقديمهم إلى العدالة. ولكن العمل الشنيع والغير إنساني هو مدان بغض النظر من مرتكبيه. السؤال الأخير كان يجب، ماذا هو موقفكم إذا أخذ النظام بادمة يعني بالاستفادة إلى الوضع الحالي اللي موجود في إثيوبيا؟ نحن نرى يجب أن يحل هذا بالقانون وليس بفرض أمر واقع بالقوة، لأنه هذا حيدخلنا في دوامة إنه من لديه القوة يأتي ويأخذ ثم يعود يتغول آخر ثم يأخذ. فلكن هذه المسألة طبعا هي مطروحة أمام المحاكم الدولية وتم النظر فيها، فيجب أن يتم بالقانون وأن نخرج من الدوامة أخذ بفرض أمر واقع ثم يأتي الآخر ويفرض أمر واقع، وهذا ليس نراه جيدا. فما أخذ يعني يجب أن يعاد بالقانون، وهذا موجود القانون. فبالتالي هذا هو رؤيانا. وفي الختام قال طبعا الأخ منجستاب، أنا كده كفيت من الأسئلة، هذه هي الأشياء التي أتذكرها. قال طبعا شكر الغرفة وعلى الأمسية وطالب وناشد الجميع أن الخروج من التراشق فيما بيننا ووضع برامج عمل نقوم بتحقيقها حسب أهميتها التراتبي حتى الوصول إلى مبتغانا، ويجب أخذ العبر مما يحدث في ضواحينا. وشكرا. شكرا كأجرمه، شكرا. لكن في شيء واحد ممكن أنا عن ክብሎ ዝደሊ ኣብ ዝሓለፈ ሰሙን ብርሃነ እኳ የሎን ይመስለኒ። ኢለዮም ኢለዮም ኣብ መጀመርያ ሓቢረዮም እየ። ኦኬ ኦኬ፣ ሓቢርካ ተዳኸም። ኦኬ፣ ኣብ ምጭራሽ ኣው ምድምዳም ናይ ሎሚ ምሸት ሰሚናርና ንኩልኩም እዞም ምሳና ዘምሰኹም እሞ ከዓኒ ነዚ ናይ ሎሚ ሰሚናር እውን ኣብ ሕቶ ይኹን ኣብ ዘቕረብኩሞ ርእይቶታት ኣብ ኩሉ እውን ዝተፃወትኩሞ ተራ ቀሊል ኣይነበረን። ኮታስ ሰሙናዊ ካባና ከይተፈለኹም ነዚ ገዛ ዓማር ንክኸውን ትፃወትዎ ዘለኹም ግደ ቀሊል ኣይኮነን። ንኩልኩም ከዓኒ ልባዊ ምስጋና ነቕርበልኩም። Thank you። የቐኒልና። ተፈደል ግርማይ። ኣነ ዳርጋ ኩሎም ካልኦት ኣብዚ ዘለዉ እኳ ክሪኦም ቀንየ እየ። ኣብ ዝሓለፈ እዋን ኣብ ዝተፈላለየ እዋን እውን ይሪኦም ነይረ። ሎሚ ዘይረአኽዎ ገጽ ሰላም ክብሎ ዝደሊ እንተ ደኣ ኣልዩ ስፋ እዩ ነይሩ። ስፋ ክንደይ ዲና ጌርና ካብ ንፈላለ? መዓሾ ከ ኣሎ። ካብ ድሕሪ መዓሾስ ኣሎ ምሳይ ድሕሪ ላይቭ ክንዓጹ ክንዲ ዝኣክል ግዜ ድዩ ወሲዱ? ክልቴና ጨጉርና ግራጫ መሲሉ። ክንደይ ዓመት ዲና ጌርና? እሞ حبيب أمين، يا ريت لو طلعت ክንዓጹ እቲ ናይ ላይቭ እሞኒ ከምቲ ልሙድ ከዓኒ መንግስቲ ኣብ ክትጸንሕ ትኽእል ኢኻ ፍቓደኛ ትኾንካ። ኖርማል ናይ ደርደሻ ኢልና ንገልጾ ንሕና ናይ ከም ዕላል ኮይኑ ነቲ ዘምሰየ ሰሚናር ንዕኡ ምግምጋም ይኹን ርእይቶታት ዘለዎም ዕድል ንህብ ኢና። እቲ ናይ ላይቭ ግን ኦፊሻሊ እቲ ሰሚናርና ዓፅዩ ከም ዘሎ ንሕብር ማለት እዩ። تفضل دكتور بكير. ايوه، اديني الهناي، اديني الاستضافه. الهوست حي.